ቆጸራ ጌርና ፋንየያ። ግዜያቱ ምስ ኣኸለ ደልየ ቀቢጸያ። ነዊሕ እዋን ኮይኑ ጭራሽ ምስታ ሓለልኩ። ናብ ሲነማ ኣትየ ሃንደበት 88.1 CKDU Voice of Eritrea. See, we have some difficulties to the Skype, I think. Also here has created another problem when they're trying to get in. I'm hearing some funny noises. Well, Meskerem, try again. We'll see how it works. 88.1, hello. Hello. Hopefully ኩላህና ኣቲና ተስፋ ክንከውን። Hello. ሃሎ፣ ሰምዓኩም ኣለኹ። ደሓን ህድእ ንበል እሞ ኣስማት ክትጽውዕ እየ። ዶክተር ገብረ ኣቲኻ ዘለኻ? እወ፣ እወ። መርሓባ፣ ከመይ ትቕኒ? ደሓን ዶ ቀኒኻ? ጽቡቕ። ዶክተር ኤርምያስ ኣቲኻ ዘለኻ? ዶክተር ኤርምያስ የለን። ዶክተር ኢዮብ? ኣቤት። ሄሎ፣ ሄሎ። ኣቲኻ ኣለኻ? ከመይ ትቕኒ? እግዚኣብሔር ይመስገን። ከመይ ቀኒኻ? ኣማን። ዶክተር ዘወልዲ ከመይ ትቕኒ? ሰላም፣ ሰላም፣ ኣትየ ኣለኹ። ኦኬ። ኣቶ ኢብራሂም መሓመድ ኣቲኻ ኣለኻ? ሰላም፣ ኣትየ ኣለኹ። መርሓባ ያ መዓልም፣ ከመይ ትቕኒ? أهلا وسهلا، كيفك؟ الله يبارك فيك، كله كويس، ما في مشكلة. ኦራይት፣ ክቡራን ሰማዕትና፣ ብመጀመርያ ይቕረታ ሓትት፣ ኮምፕሊኬሽንስ ናይ ስካይፕ ክንገብር ምእታው ስለ ዝሰኣና፣ ቁሩብ ደቃይቕ ኣሕሊፍና ማለት ናይ ሓደ 10፣ 15 ደቂቕ። ሴኮንዶ ካፖ እውን ደዊልካ ነርካ፣ ጽቡቕ ስማዕ ኣሎ፣ ኣብ ቦፋሎ ኢልካኒ፣ ሃይላ፣ ቴንክ ዩ። ክቡራን ሰማዕትናን ዕዱማትናን፣ ከመይ ትቕንዩ እናበልኩ፣ ናይ ሎሚ ምሸት መደብና መቐጸልታ ናይቲ ዝሓለፈ ሰሙን ዘለዓልናያ መደብ ብዛዕባ ቁጠባን ናይ ባጤራ ለውጥን ከምኡውን ምትዕራይ ደሞዝን ኣብ ኤርትራ ብመንገዲ ንጋባእ ዝቐረበ እዩ። እቶም ምሁራት የሕዋት ሒዝናዮም ዝቐረብና፣ ሕጂ እውን ንሳቶም ብድጋሜ ነቕርቦም ኣሎና። ዝኾነ ኮይኑ ሓደ ሰብ ኣብ ማእከልና ዶክተር ኤርምያስ ዘሎ ኣይመስለንን። ክኣቱ ኸኣ ንጽበዮ። እምበኣር ዶክተር ገብረ ገብረማርያም ኣሎ፣ ዶክተር ኢዮብ ፍሱሕ ኣሎ፣ ዶክተር ዘወዲ ኪዳነ ኣሎ፣ ዶክተር ኢብራሂም፣ ኣሚን፣ ሚስተር ኢብራሂም መሓመድ እውን ኣሎ። እዞም ምሁራት የሕዋት ከም ሃገራውያን መጠን ካብቲ ውህሉል ፍልጠቶም ሎሚ እውን ሰማዕትና ህሉው ኩነታት ቁጠባን መጻኢን ለውጢ ናይ ኤርትራ ከመይ ክኸውን ኣለዎ ብዝብል ከብርሁልና እዮም። ጽን ኢልካ ብምስማዕ ኣብ ግዜ ሕቶን ርእይቶን እንብለሉ ብመንገዲ 902፣ 494፣ 2487፣ 902-494-2487 ደዊልኩም ምስ ኣጋይሽና ክትራኸቡ ትኽእሉ። ከምኡ ንኸተዳምጹ እቶም ኩሉ ግዜ ብዘይሕለል ጸዓቶም ምሳና ማዕረ ማዕረ ዝሰርሑ ዘለዉ ኣቶ ዓለም ጎይትኦም ካብ መስከረም.net፣ ከምኡ እውን ኣቶ ዮሃንስ ጸጋይ ካብ ዓዲ እንግሊዝ፣ ስኒትና.com፣ ከምኡ እውን በቲ ናህና ናይ CKDU ዌብሳይት ጌርኩም ክትሰምዑ ትኽእሉ ኢኹም። ዓለም ጎይትኦም ሎሚ ፍክሪ ዘሎ ካልእ ዓይነት ገይረ ከም ዘየቋርጽ ገይረ ከስምዕ የብለና ኣሎ። We'll see how it works። ከምኡ እውን ከምቲ ሓውና ሓይለኣብ ዝገለጾ ብህዝቢ ርዝድኦ ቃላት ክጥቀሙ፣ ማለት ስቕለት ዝበለ ቃላት፣ ኢኮኖሚ ሳይንስ ስለ ዝኾነ ሓንሳ ሓንሳ ነቲ ተራ ሰብ ስለ ዝኸብሮ ንዕዱማትና በቲ ቅልል ዝበለ ቃላት ትግርኛ ተጠቒምኩም ክትምልሱ የላቦ። እርድኣኒዩ ኩላህና ነናህና ናይ ፖለቲካል ሲንድሮም ከም ዘለና። ይኹን እምበር ኣብዚ መደብ እዚ ክንመጽእ ከለና ድምፂ ኤርትራ ሌላን ጉሌላን ከይገበረ ደጋፋይ ወይ ተቃዋማይ ከይበለ ንኩሉ ብሓባር ዘቕርብ ስለ ዝኾነ ኣብዛ ሰዓት እዚኣ ክትቀርቡ ከለኹም እቲ ናታትኩም ፖለቲካል ሲንድሮም ንድሕሪት ገዲፍኩም በቲ ሃገራዊ ዓይነት መንገዲ ንኤርትራ እንታይ ይጠቅም እንታይ ይጎድእ ብሕልፊ እዚ ሕጂ ሓድሽ ምእትታው ናይ ባጤራ ስለ ንዛረብ፣ እቲ ካልእ ሲንድሮም ናይ ፖለቲክስ ኣዝሕል ኣቢልና እንተሓዝናዮ ይሓይሽ ይብል። ሓበሬታ እምበኣር ክጅምር ንዝመጽእ ዘሎ ሰንበት ዕለት 21 ፌብርዋሪ ማለት እዩ። ዶክተር ጸገዝኣብ ገብረ ገርጊስ ካብ ዓዲ እንግሊዝ ብዛዕባ እተን 20 ዝኾና ስደተኛታት ኤርትራውያን ብመራሕቲ ናይ ቤተ ክርስቲያን ተዋህዶ ኢሰን ዝበሃል ዘይተረጋገጸ ወረ ግልጽ ምዃኑ ንሕብር። ከምኡ እውን ኣቶ ሑሴን ከሊፋ ሓርበኛ ካብ ቤት ማእሰርቲ ሱዳን ምልቃቑ ሓጎስና ንገልጽ። ዝሓለፈ ሰሙን ብዛዕባ ባህርያዊ ጸጋ ዶክተር ገብረ ከምኡ እውን ኩላቶም ርእይቶኦም ሂቦም። ዶክተር ኤርምያስ ብዛዕባ ናይ ናቕፋ ለውጥን ሳዕቤኑን ገሊጹ። ዶክተር ኢዮብ ናይ ገንዘብ ናህሪ ዘምጽኦ ሳዕቤንን ጥቕሙን ገሊጹ። ዶክተር ዘወልዲ ብዛዕባ ግሮስ ዶሜስቲክ ፕሮዳክሽን ገሊጹ። ኣቶ ኢብራሂም ብዛዕባ ኣዋጅ ባጤራ ኣብ ሓጺር ግዜ ለውጢ ብምግባር ከምኡ እውን ኣብ ኩሉ ሰብ ኣብ ባንካ ገንዘቡ ከእቱ ከም ዘለዎም ገደብ ናይ ኣዋጻጽኦ ገንዘብ ካብ ባንካ ገሊጹ ነይሩ። ብመጀመርያ ንኩልኹም እዞም ዕዱማትና እንቋዕ ደሓን መጻኹም። ቀጺለ ብኢሜይል ዝመጸ መልእኽቲ ዳርጋ ንኹላህናን ብፍላይ ንዓይ ዝተጠቕሰ ክሪቲሲዝም፣ ኣውንታውን ኣሉታውን ዘለዎ መልሲ ክህብ ፍቐዱለይ። ስሙ ክገልጽ ዘይደለየ ምሁር ሓው ከም ኣጸሓሕፍኡ ሰራሕተኛ ናይ ኤርትራ ኤምባሲ ዝመስል ዝሃቦ ነቐፌታ ምዕዶን መብርሂ ክህብ ናይ ግድን እዩ። ኣብ ዝሓለፈ ሰሙን ብዛዕባ ውልቀ ሰባት መራሕቲ ኣብ ሂዩማን ትራፊክን ካልእ ግዕዘይ ስራሕን ተሳሚሮም ኢልካ ምእንቲ እዚ ጭብጢ እንተሃልዩካ ኣብ ቤት ጽሕፈት ናይ ኤርትራ ኤምባሲ መጺእካ ጭብጥኻ ኣቕርብ ይብል። እንተኾነ ግን ቦታ ወይም ሃገር ናይቲ ኤምባሲ ኣይገለጸን። ክቡር ሓው ንድሕሪት ሰለስተ ኣርባዕተ ዓመት ተመሊስካ ኣብ ሻዕብያዊት ወጺኡ ዝነበረ ብዛዕባ ሳምሶም ወይ ከዓ ብኻልእ ኣዘራርባ ናይ ሲቪል ከተማ ጀነራል ዝፍለጥ ነጋዳይ ኣብ መንጎ ክፍሊ ጸጥታን ዝተወስደ ስጉምቲ ምልስ ኢልካ ምርኣይ ከድሊ እዩ። ብሓጺሩ ሳምሶን ማእለያ ዘይብሉ US ዶላር ሒዙ ክሃድም ምስ ፈተነ ጸጥታ ኣብ መንገዲ ኣርኪቦም ጠጠው ክብል ድሕሪ ምእዛዝ ንሱ ግን ትእዛዝ ኣብዩ ክሃድም ስለ ዝመረጸ ተኹሲ ተኸፊቱ። ነቶም ናይ ክፍሊ ጸጥታ ብኻልእ ሸነኽ ዘይሓሰብዎ ተኹሲ ካብ ክልተ ፍሉጣት ሰበ ስልጣን፣ ሓደ ኮሎኔል፣ ሓደ ጀነራል ከም ተኮስሎም ተገሊጹ። እታ መኪና እውን ሓንቲ ካብተን ኣርባዕተ መካይን ናይ ሓደ ጀነራል ከም ዝኾነት ተሓቢሩ። እዚ ልዕሊ 150,000 US ዳላር ካበይን ብኸመይን መጺኡ መልሲ ናባኻ ክገድፎ እየ። ከምኡ እውን ነቶም ኣብ ሃገር ብብዝሒ ንስደት ዘምርሑ ዘለዉ እንተተሓቶም ክፍሊት ናይ ሂዩማን ትራፊኪንግ ኣብ ማእከል ኤርትራ ከም ዝጅምር እዮም ዝገልጹ። ምእንትዚ ኣብ ሂዩማን ትራፊኪንግ ዝተሰማሩ ውልቀ ሰባት መሪሕነት ኣስማታቶም ስለ ዝጠቕሱ ኣብ ጥቓኻ ዘለዉ ስደተኛታት እንተትውከስ ምሓሸ ይብል። ናይ ኤርትራ ዝለዓለ ሃብታ ህዝባ ምዃኑ ሓቢሮም ኩሎም ሰማዕትና፣ ኩሎም ዕዱማትና። እዚ ኸኣ ዘጠራጥር የብሉን። ብናትካ ኣረኣእያ እንተ ደኣ ኤርትራውያን ንስደት ዘምርሑ ዘለዉ ብጻውዒት ናይ ምዕራባውያን ኮይኑ ከም ዝበልካዮ፣ ኣነ እዛ ሕቶ እዚኣ ናብ ዶክተር ኢዮብ ከሕልፋ። ዶክተር ኢዮብ፣ ሓደ ምሁር ሓውና ከም ዝብሎ ዘሎ፣ ስደተኛታት ናይ ኤርትራ ካብ ሃገር ዝወፁ ዘለዉ ምዕራባውያን ስለ ዝድርኽዎም እዩ ዝብል። ብዛዕባ እዚ ፍልጦ ኣለካ ዶ? መጀመርያ፣ እንደገና ካልኣይ ግዜ ከምዚ ዕድል ስለ ዝሃብካና የቐንየለይ። ንኩሎም ኣብዚ ኮንፈረንስ ዘለዉ ድማ ከመይ ቀኒኹም? ክቡራን ሰማዕቲ፣ ብቴክኒካዊ ምኽንያት፣ ተጋባእቲ ክሳብ ተመሊሶም ዝመፁና ንግዚኡ በዚ ሙዚቃ እዚ ተዘናግዑ። 88.1 FM, Voice of Eritrea. Your host is Nas as usual. In few minutes, we're gonna go back to our issues. 88.1 ድምፂ ኤርትራ ካብ ከተማ ሃሊፋክስ ካናዳ። ናይ ሎሚ ምሸት ኣዘጋጃዊ ናዜማ ንበሃል። ድሕሪ ክልተ ሰለስተ ደቂቕ ኣብቲ ግቡእ ስርዕና ክንኣቱ ኢና። ናይ ደገ መንግስታት ገለ ዝበሃል እሱ፣ I think ኣብ ንቡር ኩነታት እውን ክህሉ እንዲ ኩሉ ግዜ። ግን እቲ ሕቶ ዘሎ ሕጂ ዝዓበየ ደፋኢ ሓይሊ ኣየናይ እዩ? ኣብ ናተይ ኣረኣእያ እቲ ዝዓበየ ደፋኢ ሓይሊ ኣብቲ ዓዲ ዘሎ ንሓደ ሰብ ንኽነብር ዘይምቹእ ኩነታት ዝፈጠሮ ኮይኑ ይስምዓኒ። ግን ምናልባት ኦኬ። ከምዚ ፐርሰንት ወይ ብከምዚ ምእታዊት ካብቶም ዝቖርጹ ኣለዉ፣ ብከምዚ ምኽንያት እዮም፣ ብከምዚ ኢልካ ክዛረብ ምናልባት ዘከራኽር ይኸውን። ግን ኦኬ። I think ዝበዝሐ ምኽንያት እሱ ኮይኑ ይስምዓና እዩ። ምናልባት እቶም ካልኦት ከዓ ክውስኹሉ ይኽእሉ ይኸውን። Thank you። ብሕጽር ዝበለ እዞም ፕሮፌሰራት፣ ነዊሕ እንዲኹም ትኸዱ ንሓንቲ ነገር ዝገልጽ፣ እተን ግዜ ከዓ ሊሚትድ እየን ዘለዋና፣ ሎሚ ኩለን ክንውድአን ስለ ንዝብል። ዶክተር ገብረ፣ ብዛዕባ እዚ ሕጂ ዶክተር ኢዮብ ክዛረቦ ዝጸንሐ ርእይቶ ኣለካ ዶ? ወይ ትውስኸሉ ወይ ትንክየሉ? ዶክተር ገብረ ወፂኡ ኣሎ ማለት እዩ። ኦኬ። ኣለኻ ዶክተር ገብረ? ኦኬ፣ እምበኣር ዶክተር ዘወልዲ። ኦኬ፣ የቐንየለይ ናዝ ተካይዶ ዘለኻ ድቃስ ዘይብልካ ነዚ ከተዳሉ ዓቢ ምስጋና ይግባኣካ። ሳይለንስ ገይረ ጸኒሐ። ኦኬ፣ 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 ደሓን፣ መሊሰልካ ኣለኹ በል። ደሓን፣ መለሰሉ በል። ቀጽል ዘወልዲ፣ ቀጽል ዘወልዲ ሓንሳብ ዶክተር ገብረ። ኦኬ፣ ክቕጽል። ኦኬ፣ ጽቡቕ። ሕጂ ናብዛ ዝሓተትካያ ሕቶ እቲ ክልተ ነገራት ክጠቅስ ይፈቱ። ሓንቲ እንታያ ናይ ኣቶ ቀለታ ኪዳነ ኣብዚ ቃለ መሕተት ዘካየድካሉ እዋን እንታይ ኢሎም ነይሮም? ናይ ቲፎዚ ኣይኮነን እዚ ንብሎን ንገብሮን ዘለና። ስለዚ እንታይ ኢና ንብል ንሕና? እቲ ሓቂ ክንገልጾ ንፍትን ኣለና። እቶም ደገፍቲ ኢና ዝብሉ ከዓኒ ክከላኸሉ ይፍትኑ ኣለዉ። ስለዚ ኣብ ቲፎዚ ዓይነት ንኣቱ ኣለና። ስለዚ ካብቲ ዲናያል ስቴት ወፂና ኩላትና እዚ ዋ ነቲ ኩነታት ዘሎ ፀገም ኣሎ። እቲ ህዝቢ ካብቲ ዓዲ ወፅእ ኣሎ። ኣሚን ብፍላይ እቲ መንእሰይ። ነዚ ከዓኒ ገደብ ክህልዎ እንተኮይኑ ብፍላይ ኣነ ከም ኣባል ንግባእ እዚ ተጋቢእና ብቐጥታ ኩነታትና ክንፈትሕ ክንክእል ኣለና። ብዙሓት እዮም እቶም ነቲ መንእሰያት ብቕልል ዝበለ እዚ ሓደ ካብ ደገ ዝመፀ እዚ መንቀሳቐሲ ይሕተት፣ ገለ ይሕተት። 200 ከፊሉ ብነፃ እንቀሳቐስ። እቲ ድፋጭኡ ዝሰቲ ዘሎ ግን መንቀሳቐሲ እንዳተባሃለ 500 ሜትሮ እውን ክኸይድ ኣይክእልን። እዚ እቲ ክሳይ ኣይኮነን። እቲ ኩነታት እቲ ካብ ዝኸፍአ ናብ ዝገደደ እዩ ዝኸይድ ዘሎ። ዶክተር ዘወልዲ፣ ዶክተር ዘወልዲ፣ ዝሰማማዕ ሓንሳእ ዶክተር ዘወልዲ ካብታ ሕቶ ወፃኢ ትኸይድ ኣለኻ። እዛ ርእይቶ ናይዚ ሓውና ዝሃባ እያ። እቲ ህዝቢ ካብ ኤርትራ ዝስደድ ዘሎ ብፃውዒት ናይ ምዕራባውያን እዩ ዝብል እዩ ዘሎ። ስለዚ ኣብኣ ገጽካ እንተ ደሃብና ምስ ናይ ኢኮኖሚ ዓይነታት ተሓሒዝና እንታይ ይብሎ ነቲ፣ ኦኬ፣ ኦኬ፣ ነቲ ሓታታይ እንታይ ይብሎ? እዚ ምንም ዘተሓሕዝ ኩነታት የብሉ። ዌስት እዚ ንዓውፃእ ኢሎም ዘገድድዎ መንእሰይ የለን። ብዝኾነ ጭብጢ እውን እዝን እዝን ኢልካ ክተምፅኦ ዝከኣል ኣይኮነን። በሺ ኸማን ዌስት እዚ ነቲ ሰብ ኣብ ዓዲ ጠጠው ክብል ንመንግስቲ እዚ ሓገዝ ዝህብዎ ኣለዉ ኸማን ንኸይከይድ ንሰማዕ ኣለና። እዚ ሕጂ እዚ ውዕላት ምስ ኢሮፕያን ዩኒየን ዝፈራረም ዘሎ ነው። ኦልሬዲ 200 ሚልዮን ተቐቢሎም። ሓገዝ ዝኣብዎ ኣለዉ ኢላ ሓቶ። የቐኒለይ። Thank you። ዶክተር ገብረ ሳይለንት ጌርካ ጸኒሕካ ነርና። እታ ሕቶ እንታይ እያ? ሓደ ሓውና፣ ሰራሕተኛ ናይ ኤርትራን ኤምባሲ ዝመስል ከም ዝጸሓፉ፣ ምኽንያቱ ንዓይ ስለ ዝዓደመኒ መጺኻ ጭብጢ ሃበና ኣብቲ ኤርትራ ኤምባሲ ስለ ዝበለ፣ ኣበየናይ ቦታ ከም ዝኾነ ግን ኣይገለጸን። ምእንቲ እዚ እንታይ እዩ ዝብል ዘሎ ንሱ? ኣብቲ ቀዳማይ ብኣሞይ ዝበልኩሞ ንስኻትኩም እቲ ቀንዲ ሃብቲ ናይ ህዝቢ ኤርትራ ሓይሊ እዩ። ህዝባ እዩ እቲ ሓይላ እዩ ዝብል ነይሩ። ካብዚ ተበግሶ ከዓ ንሱ እቲ ህዝቢ ካብ ሃገሩ ዝወፅእ ዘሎ ብኻልእ ምኽንያት ዘይኮነ ፃውዒት ናይ ዌስት እንዳሰምዐ ይብል። ይመስለካ ዶ ብናትካ ርእይቶ ዌስት ኣብ ናይ ስደተኛታት ዋሕዚ ኢድ ኣለዎን? ከመይ ናት ሰላም ከዓ ኩልኹም እሞ፣ መጀመርያታ ክብል ደሊ እቲ ከምኡ ዝብለካ ዘሎ ሰብ፣ ኣምስሉ እዩ፣ ሂፖክራት እዩ። ሜይቢ ሓደ ካብቶም፣ ኣሕዋቶም ደቆም ዘውፅኡ ዘሎ ክኸውን ይኽእል እዩ። ርኢናዮ ኢና እዚ ማለት እዩ። ፎርጌት ዛት ማለት እዩ። ግን መሰረት እቲ ልዕልካ ዘለኻ ሕቶ መሰረታዊ ሕቶ እዩ። ሕጂ ዋላ በሎ እዚ ዝብልዎ ዘለዉ ወፃእተኛ ፀዊዖም ንኤርትራ የውፅኦም ኣለዉ እንድሕር ዳኣ ተባሂሉ ሲ ናይ መን ድኽመት እዩ? ግደፎ ንሱ። እሱ ድይኮነን ካልእ ትሕቶ መግደፎ መመኽነይታ ክኸውን ኣይኽእልን። ወፃእተኛታት ሲ ንኤርትራውያን ንዑ ኢሎም የውፅእዎ። እንድሕር ከምኡ ኢሎም የውፅኦም እንድሕር ዳኣ ኮይኖም እቶም ወፃእተኛ ዝበሃሉ ዘለዉ ሲ ናይ መን ድኽመት እዩ? ስለዚ ሲ እቲ ስርዓት ካብዚ ድኽመት እዚ ክወፅእ ኣይኽእልን እዩ። እቲ ሓቂ ግን ንሱ ይኮነን። ከምቲ ክብልዎ ዝፀንሑ እዚ ዝደፍእ ኣሎ፣ ዝስሕብ ኣሎ። ኣየናይ እዩ ሓያል ዝበሃል ነገር እንድሕር ርኢናዮ ኣብ ኤርትራ እዛ ዝወዲ ዘምታ ዓንተቦ፣ ወፂኻ ዝበልካ ብጣዕሚ ኣገዳሲት እያ። ስለምንታይ መስለካ? ቅድሚ ሕጂ እቶም መንእሰይ ንዓይ ዝበሉኒ፣ እዋ፣ ስማዕ እንዶ ገብረ መስቀል፣ ንስኻ እኮ ካብ ኤርትራ እንድሕር ወፂኻ ኢኻ ዝያዳ ኤርትራዊ ትኸውን። ነታ ደው ስግር ምስ በልካያ ፓስፖርት ይቐብሉኻ። ኣብ ኤርትራ ፓስፖርት ይትረክብን ኢኻ። You are more ኤርትራ፣ outside ኤርትራ than in ኤርትራ። ስለዚ እዚ ዝበለካ ካብ ኤርትራ ወፂኻ ኣብ ኤርትራ ናጽነት ትገዝእ። ትወፅእ እዚ ዝገብርዎ ናይ ጣዕሳ ወረቐት መሊእኹም ንኤርትራ ክትከዱ ትኽእሉ ኢኹም፣ ንብረት ክትገዝኡ ትኽእሉ ኢኹም ዝብልዎም ማለት እዩ። ዋላ ካብኣ ዝደሊ ሰብ ከማንሲ ኣብ ኤርትራ ኮይኑ ስለ ዘይረኽባ ካብ ኤርትራ ወፂኡ ዝረኽባ እዚኣ ከማን ንባዕላ ደፋኢት እያ ማለት እዩ። ግን ብመሰረቱ ንሕና ክንሪኦ ዘለና ከምቲ ዝበልካዮ እዚ ሕጂ ናይ ሽፍሮ ዘይኮነ ገለ ኣይኮነን። እዚ ሕጂ ሳይንስ ሰብሲ ስለምንታይ ካብ ዓዱ ካብ ቤተሰቡ ይወፅእ? ምውፃእ ጥራይ ዘይኮነ ኸ ከምቲ ዓንተቦ እዮም ዝብሎ ዝነበረ ክንደይ ፀገማት ኣብ ቅድሚኡ ሞት፣ ሞት ጥራይ ዘይኮነሲ ብህይወት ከማን ኣካላት ዝልቆቕ ምዃኑ ከጋጥሞ ከም ዝኽእል ኣብ ባሕሪ ክጠልቕ ይኽእል ምዃኑ እዚ ኩሉ እንዳወሰደሲ ነዚ ኩሉ ሪስክ ስለምንታይ ይወስዶ? ሰብ እኳ እዩ ኣእምሮ ዘለዎ ዝሓስብ እዩ ኖ። ሕጂ ከምቲ ዝበሎ እቲ ኣብ ውሽጢ ዘሎ ኩነታት ካብኡ ዝበኣሰ እንታይ ንብሎ መስለካ? ሕጂ እዚ፣ ኣብቲ ትምህርቲ ስለ ዘለና ኢኮኖሚክስ ስለ ዝኾነ እዩ። ኦፍ ኮርስ ኖ፣ ሰብ ዝርድኦ ጌርና ክነቕርቦ ከዓ ኣገዳሲ እዩ። ግን ኣብ ኤርትራ ተኒኻ ናይ ግድን እታ ጸገም እታ ሞት ህያው እያ። እንድሕር ካብ ኤርትራ ወፂኻ ግን እታ ጸገም እታ ሞት ካብኣ ንኽትገላገል ዕድል ኣለካ። 50% ድያ? 10% ድያ? 20% ድያ? ሕጂ ካብ ደው ኢልካ ትመውት ዕድልካ ክትርኢ ኣብ ባሕሪ ክትጠልቕ ዲኻ? ክትወፅእ ዲኻ? ሓደጋ ክትከውን ዲኻ? ትወስድ ማለት እዩ። እዚ ከዓ ሳይንስ እዩ፣ ናይ ሰብ ባህሪ እዩ ማለት እዩ። ስለዚ ኣብ ገዛና ዘሎ ኩነታት ኣብ ክንዲ ነፅፍር ናብ ካልኦት፣ ዲክታተራት ከዓ ከምኡ እዮም ዝገብሩ። ዓብዪ ፀላኢ ቅድሚት ኮፍ ኣቢሎም እዚ እኮ ኢኹም ዝገብረና ዘሎ ይብሉ ማለት እዩ። ናይ እዚኦም ዝገርም ግን ን25 ዓመት ከምኡ ምባሎም እዩ። እቲ ህዝቢ ከዓኒ በዚ ክታለል ኢሎም ምሕሳቦም ከዓኒ እቲ ዝኸፍአ ማለት እዩ። ኣብታ ቶፒክ ነድህብ። ነገር እዩ ማለት እዩ። ስለዚ ከሕፅሮ እዚ መሰረታዊ ጠንቂ ኣብ ኤርትራ ዘሎ ኩነታት እዩ። ምስቲ ሎሚ ሒዝናዮ ዘለና ተተሓሒዙ ዝኸይድ እዩ። ስለምንታይ ሰብ ይወፅእ ዝብል ዘሎ ክፍሊት የብሉን። ሰብ ናይ ናቱ ጉልበት፣ ናቱ ዓቕሚ፣ ዋላ እታ ህይወቱ ከማን ወናኒ ስለ ዘይኮነ፣ ነዚኣ ክውንነላ ዝኽእል፣ ነዚኣ ናቱ ክገብረላ ዝኽእል ክገብር ባህርያዊ ስለ ዝኾነ ኣብ ኤርትራ ውሽጢ ከይትስፋ ምስቲ ስርዓት ኣብ ኤርትራ ዘሎ ገባትን ኣግላልን ዝኾነ ስርዓት ናይ ገባትን ናይ መጻኢን ናይ ኢኮኖሚያዊ ስርዓት ተኺሉ ዝኸይድ ዘሎ ንሱ እዩ። ናይዚ ኩሉ ጠንቂ፣ ናይዚ ኩሉ ሓሰረ መከራ፣ እዚ ኩሉ ኤርትራዊ ኣብ ባሕሪ፣ ኣብ ምድረ በዳ ዝጠፍእ ዘሎ ኤርትራውያን፣ ሉክ፣ ኤርትራውያን። ኦኬ፣ ዶክተር ገብረ፣ ማዕጾ ግበረለይ። ወላ እዚ ከብክየና ዝግባእ እኮ እዩ እዚ። ሕጂ ከዓ ናይ ወጻእተኛታት ካልኦት ሓይልታት እዮም ከምኡ ዝገብሩና ዘለዉ ኢሎም ክታልሉና ምፍታኖም ንዕቀት ነቲ ናይ ሰብ ኣእምሮ፣ ነቲ ኢንተሊጀንስ ናይ ኤርትራዊ ንዕቀት እዩ ከምኡ ዘብል እምበር ኣብ ነፍሲ ወከፍ ገዛ ኤርትራዊ ዘሎ፣ እቲ ዓሰብ ዝበለካ ከዓ ኣስመራ ዘይትኸይድ፣ እዚ ንህልካ ናይ ኩሊት መኪና፣ ናይ ኩሊት ገዛ እንዲ ዝበሃል፣ እዚ ዝፃልጡ ኣበይ ድዩ እዚ ኩሉ ናይ ሂውማን ትራፊኪንግ ገንዘብ ዶክተር ገብረ ኣስመራ እንዲ መን ይገብሮ? የሕፅራ ዶክተር ገብረ፣ ግዜ የብልናን። ስለዚ እዚ ዓይንና ሪኦም ከመይ ገይሮም ክጭፍኑና ይደልዩ። ኦኬ፣ ናብቲ ሰብ ጥራይ ነተኩር ዶክተር ገብረ፣ ኣብቲ ዝመለሰ ኢና ነተኩር ዘለና ሕጂ። ስለዚ እዚኣ ኣሕፅረለይ። ሂፖክራሲ ብእንግሊዝኛ ኣምስሉ እዩ። ኦራይት፣ ፅቡቕ። ኣብ ዶክተር ዘወልዲ ክምለሰ መሊሰ፣ እንተ ደኣ ካብዚ ንብሎ ዘለና ሓይሊ ናይ ኤርትራ እቲ ቀንዲ ህዝባ ኮይኑ፣ እዚ ሕጂ ዋሕዚ ናይ ስደተኛታት ስጋዕ ምንታይ ኤፈክት ይገብራ ይመስለካ ንኤርትራ? ኢኮኖሚካሊ ይዛረብ ዘለኹ ዶክተር ዘወልዲ። ኣለኹ። እወ፣ የቐንየለይ ናዘ። እንታይ ኣሎ መስለካ? ብቐዳማይ፣ ኣብታ ቀዳመይቲ ሕቶ ክትሓትት ከለኻ ዓቕሚ ናይ ሓንቲ ትዓቢ ቁጠባሲ ዓቕማት ህዝባ እዩ ተባሂሉ ብዙሕ ኣናላይዝ ጌርና ኢና ኣብ ዝሓለፈ። ሕጂ ድማ ሕሰቦ። እቲ መንእሰይ እቲ ኢንጂን ናይ ለውጢ ወይ ከዓ ሞቶ ናይ ለውጢ ኢና ኢኮኖሚክስ ተርም ኢና ንዛረብ ዘለና ሕጂ። ብዛዕባ ቁጠባ ተርም እዩ። እዞም ህዝቢ እዚኣቶም ናብኡ ዝኸይድ ዘለኹ፣ ናብኡ ዝኸይድ ዘለኹ። ሕጂ እንታይ ክኸውን፣ ኣብ ሓንቲ ሃገርቲ እንተ ደኣ እቲ መንእሰይ ደየለ ኮይኑ፣ ዝኾነ ኢንቨስትመንት ኢንቨስት ክትገብር እውን ኣይትኽእልን ኢኻ። ምኽንያቱ ቀዳማይ ኣብ ግምት ተእትዎ፣ እኹል ዓቕሚ ሰብ ኣሎ ዶ ኢኻ ክትብል። እዚ እንታይ እዩ? ስኪል፣ እቲ ሞያ ዘለዎ ይኹን ሞያ ደይብሉ ሰብ ተደይብልካ፣ ስለዚ ነቲ ትደልዮ ክትዓምም ስለ ዘይትኽእል፣ ንኢንቨስትመንት እውን ኣይትሕብን እዩ። ዋላ ሓደ ገንዘበይ ከውፍቕ እየ፣ ገንዘበይ ኢንቨስት እንተ ደኣ ኢሉ ሓሲቡ ይገድፎ እዩ። ካብቲ ቀንዲ መዐቀኒ ዝጥቀሙሉ እውን እቲ ናይ ሰብ እዩ። ኩሎም መብዛሕትኦም ኢንቨስተርስ። የቐንየለይ። ማንፓወር። ኦኬ። ኣቶ ኢብራሂም፣ ምስዚኣ ተሓሒዝካ እቲ ሓታታይ ከምኡውን ኢትዮጵያ ኣብ ናይ ስደተኛታት ካብ ሃገር ንምውፃእ ኢድ ኣለዋ ይብል። ብዛዕባ እዚ ገለ ፍልጦ ኣለካ ዶ? እዚኣ ምስ የነይቲ ክትምልሰለይ ደለካ ኣለኹ። እዛ ንዶክተር ዘወልደ ዝሓተትክዎ፣ መንእሰይ ካብ ሃገር ምውፃእ ኢኮኖሚካሊ እንታይ ፕሮብለም ይፈጥር? ኢትዮጵያ ኸ ኣብዚ ከምዚ ናይ ስደተኛታት ካብ ሃገር ንምውፃእ ኢድ ኣለዋ ዶ ይመስለካ? ወል፣ ጽቡቕ ሕቶ እንድዩ፣ የቐንየለይ። እቲ ቀዳማይ ሓታቲ ዝበሎ ምስዚ ሕጂ ዝበልካዮን ዝቀራረብ እዩ። ምክንያቱ ግዳማዊ ሓይሊ ብምዕራባውያን ይኩን ብኢትዮጵያውያን ዝመጽእ ጉዳይ እውን ኣይኮነን። እቲ ብኢድ ውሽጢ ሃገር እዩ። ኮንካ ዝግበር ዘሎ ኸዓ ከምዚ ዓይነት ፍልሰት ተራእዩ እውን ኣይፈልጥን። ስለዚ ብሓጺሩ እንታይ እዩ? ካብ ውሽጢ ብዝግበር ዘሎ ድፍኢት፣ ፑሽ ፋክተር ደኣ እምበር ካብ ግዳም ዝስሕብ ነገር የለን። ንኢትዮጵያ ዘኸይድ የብልናን፣ ንሱዳን እውን ዘኸይድ የብልናን፣ ካብኡ ሓሊፉ እውን ንምዕራባውያን ዘኽይድን ምኽንያት የለን። ስለዚ ሓደ እዋን ሓደ ኣንታ ናይ ዶክተር ገርበላ ሓደ ከምኡ ሪስክ ወሲድኩም ንምንታይ ትወፁ ኢለ ክሓቶ ከለኹ ንሓደ ኣብዛ ከይደ ከለኹ ዝረኸብኮም እዩ። ብሓፂሩ እንታይ ኢሉኒ፣ ተስፋ ካብ ዘይብሉ ህይወት ተስፋ ዘለዎ ሞት ይሓይሽ ኢልና ኢና እምበር ሞት ከም ዘሎ ሪስክ ከም ዘሎ እናፈለጥና ኢና። ኣብ ውሽጢ ግን ካብቲ ኣብ ግዳም ዘሎ ሞት ዝኸፍአ ሞት እዩ ኢሎም እዮም ዝመለሱለይ። ስለዚ ብሕፅር ዝበለ መገዲ ብግዳማዊ ሓይሊ ዝተደረኸ ኣይኮነን፣ ብኢትዮጵያ ይኹን ምዕራባውያን ክብል ይደሊ። ስለዚ ፖለቲካ ዝገበርካዮ ውሽጢ እቲ መንእሰይ ንክወፅእ እቲ ስርዓት ከዓ ብሰላም ንክነብር ኮነ ኢሉ ዝገበሮ ይመስል ኣነ ክሪኦ ከለኹ። ኦኬ። ዶክተር ኢዮብ፣ ዋላ እኳ ኢትዮጵያ ኢድ የብላን እንተበልና፣ ዋላ ኢድ እንተሃለዋ ኢትዮጵያ ናታ ጥቕሚ እዩ ኣብ ኤርትራ ዘይምርዳእ ንክትፈጥር፣ ናታ ኣድቫንቴጅ እዩ ህዝቢ ኤርትራ ፋሕፋሕ ክብሎ። እዚ እንተ ደኣ ንፈልጥ ኮይንና፣ ንኢትዮጵያ ንሓሚ ኮይንና ወይ ካልኦት ንወፃኢ፣ እቲ መንግስቲ ኸስጋ ሕጂ እንታይ ይገብር ነይሩ? ነዚ ክቋፃፀሮ ዘይከኣለ? ብዛዕባ እዚ ቁሩብ ርእይቶ ዶ ምሃብካና? Well, I think፣ እታ ሕቶ ሓቂ ዘረባ ሓይሽ ብዙሕ፣ ናብ ድሕሪት ክመልሰካ፣ እታ ናይ ፍልሰት መንእሰያት እዩ። ነቲ ናትና ናይ ቁጠባ ዕቤት ወይ ከዓ ናትና ኢኮኖሚስት ብኸመይ ይጸልዎ ትብል ንዓ ክምለስ፣ ኣብ ክንዲ እዛ ሕቶ እዚኣ ንዓ ክምለስ ደስ ይበለና። ኦኬ፣ go ahead። ምክንያቱ ብዛዕባ ግዳጅ ስለ ዝኾነ ማለት እዩ። ናይ ሓደ ሃገር፣ ብሕጽር ዝበለ ኣብ ሓደ፣ እቲ ዝፈሪ ፍርያት ወይ ከዓ እቲ እቶት ናይቲ ሃገር ሰለስተ ነገራት ክትብል ትኽእል ኢኻ ዝድርኽዎ። እቲ ሌበር ፕሮዳክቲቪቲ ኢልና ንጽውዖ እንታይ ማለት እዩ? ፍርያምነት ናይ ሓደ ጉልበት ሰብ ሰዓት ዋላ ቁጸሮ። ኣብ ሰዓት ሓደ ሰብ ክንደይ የፍሪ? ክሳብ ክንደይ ኤፈርት ወይ ከዓ፣ ናቱ ሓይሊ ኣብኡ የውፍር? እቲ ዘሎ ፖፑሌሽን ድማ ማለት እዩ። እዚ ከዓ እቲ ኢምፕሎይመንት ሬት ንብሎ። ክንደይ ሰብ እዮም ስራሕ ዝሰርሑ ዘለዉ? ሕጂ እንተ ደኣ ብፍርያምነት መጺና፣ መንእሰይ ካብ ዕብይ ዝበለ፣ ካብ ዓቢ ሰብ ዋላ ካብቲ ህጻን ንላዕሊ የፍሪ ኣብ ሰዓት፣ ሓቀይ ዶ? እቲ መንእሰይ ኣብኡ ኣውፊርካ ከተዕብዮ፣ እቲ ናቱ ኳሊቲ ወይ ከዓ እቲ ዓይነት ናይቲ፣ ሓይሊ ሰብ ኣመሓይሽካ ንቕድሚት ክትከይድ ዝሓሸ፣ ሰብ እዩ ካብቲ ኣብ ቆልዓ ስጋብ ዓቢ ዘሎ ዕድመ ተርኢናዮ ማለት እዩ። ሕጂ እቲ ሃስያ ኣዝዩ ከቢድ እዩ። ዋላ ብንሓዋሩ ከማን እንተርኢናዮ፣ ሓንቲ ሃገር መነባብሮ ዜርካ ዜርካ መነባብሮ ክንመሓይሽ፣ መነባብሮ ህዝቢ ክመሓይሽ ዝብል ዘረባ ብዙሕ ግዜ ይዝረብ እንድዩ። መነባብሮ ክተመሓይሽ ተኾንካ ናይቲ ህዝቢ፣ ዜሩ ዜሩ ምስቲ ፍርያምነት ናይቲ ሓይሊ ሰብ፣ ሓደ ብሓደ ዳርጋ እዩ ዝኸይድ። ሓደ ናይ ሓደ ሰብ ወይ ናይቲ ኣብቲ ሃገር ዘሎ ህዝቢ ብሓፈሽኡ ከዓ ዝዓዪ ዕዮ ዝዓዪ ፍርያምነቱ ከተመሓይሾ እናበልካ ግን ኣብ ክንዲ ከመሓይሽ ይወፅእ ተልዩ ናቱ ፍርያምነት እንታይ ክኸውን ማለት እዩ? ዜሮ ክኸውን ኣሎ ማለት እዩ። ሓቀይ ዶ? ክሰርሕ ዝኽእል ሰብ ክጎድለካ ኣሎ፣ ኣብቲ ዝሓሸ ክሰርሕ ዝኽእል ሰብ። እዚ ሃስያ ብጣዕሚ ከቢድ እዩ። ኣዝዩ ከቢድ እዩ ማለት እዩ። ኦኬ። ካብኡ ናብኡ ከማን እንተርኢናዮ እቲ ስደት ብብዝሒ፣ ቁሩብ ንክስደድ ከዓ ገንዘብ የድልየካ እዩ። ሓቀይ ዶ? ቁሩብ፣ ዓይነት ምንቋሕ ኣለካ። ኣብ ደገ እንታይ ከም ዘሎ ክትፈልጥ ወረ ክሰምዕ ትኽእል። ሬላቲቭሊ ካብቲ ዋላ እውን ብዓይኒ እቲ ስነ ምጣነ ሃብቲ ወይ ከዓ ብኢኮኖሚክስ ትሪኦ ከለካ፣ እቲ ዋላ ብናይ ኢኮኖሚክስ ኦፍ ማይግሬሽን ደሓን ዝኾኑ ዝተምሃሩ፣ ደሓን ዝኾኑ ብስል ዝኾኑ ሰባት ናይ ምውፃእ ናብ ስደት፣ ናብ ዝሓሸ ቦታ ናይ ምኻድ፣ ክሳይ ኣለዎም፣ ዝፍኢት፣ ድርኺት ኣለዎም። ስለዚ እቲ ሃስያ ኣዝዩ ከቢድ እዩ። ሕጂ ኦኬ። ከምቲ ሓንቲ እውን ዶክተር ገብረ ዝበሎ፣ ሓቂ ዘረባ ሓይሽ፣ እዚ ዝዓበየ ብድሆ ናይቲ ሃገር ዳርጋ ንሓዋሩ እውን ንድሕሪት ክንምለሰሉ ከም ዘይንኽእል ዳርጋ ክወዘና ዝኽእል ሓይሊ እዩ ወይ ከዓ ተረኽቦ እዩ ተረኺቡ ዘሎ። ስለዚ እሳ it's very important። ድሓር ከዓ በትን በትን ከይበልና ከምታ ዝበለዋ፣ ከምታ ኣነ እውን ዝሰማማዓሉ ማለት እቲ ደፋኣ ሓይሊ ኣብ ውሽጢ ዘሎ ኩነታት እዩ። ኦኬ። ሕጂ ንኢትዮጵያ፣ ካልእ ሃገር ገለ ምዝራብ ትርጉም ዘለዎ ይስምዓኒ። ምክንያቱ ኣብ ውሽጢ ነቲ ህዝቢ፣ ነቲ ሰብ ከም ሰብ ዋላ ንክግነፎ እሞ ኣብዚኣ ኣብ ዝነብረሉ ዓዲ ዘለና ንሪኦ ኣለና። ከም ሰብ፣ ከም ሰብ ክነብር፣ ባይታ ፈጢርካሉ ዶ? ከም ሰብ ክነብር ነይሩ ከዓ ሰብ እንዳነበረ ከሎ ሰሪሑ ተማሂሩ ናብርኡ ከመሓይሽ፣ ህይወቱ ክውንን ተዘይጌርካዮ፣ ኦፍ ኮርስ ሰብ ስለ ዝኾነ ከምዚ ሓንቲ ገብረ መስቀል ማለት ዝሓሸ ገይሩ ገሊፅዋ ነይሩ። እቲ ሰብ ኩሉ ግዜ ካብቲ ዘለዎ ኩነታት ካልእ ውሳነ ክውስን ከሎ እምባእ እስከ ዓይናዮ ሓይሽ፣ ኖ፣ እዚ ዶ ሓይሽ እዚ፣ ኖ፣ እንዳበለ ዝኾነ ዓይነት ክወስድ ሓደ ንድሕሪት ዝገድፎ ዘሎ ሲ ካብኡ ዝሓይሽ ነገር ብቕድሚት ስለ ዝርኢ ዘሎ ማለት እዩ። ዝኾነ ኦኬ። ይኹን መንገዲ። ሕጂ ኣይ ቲንክ እታ ኣገስታ ናይ ኢትዮጵያ ገለ ትበሃል ዘላ ኳይት ፍራንክሊ ኤቪደንስ የብለይን፣ ስለዚ ብዙሕ ክዛረብ ኣይደልን እየ። ግን ንግደፎ ናይ ደገ ባህላ፣ ናይ ደገ ንግደፎ፣ ኣብ ውሽጢ ስኒ ሓደ ሰብ ክሳዕ ሕጂ መልሲ ናይቲ ሓውና ኢና ንህብ ዘለና። ደሓን ኣሕጽር ቢልካ ንዑ ድዮም ምልሰሉ ዘለና፣ ምልሰሉ እንዲ ሕጂ እቲ ሃለውለው እዩ ባህላ እየ። ምክንያቱ ገዛኻ ኣጽሪ፣ ናይ ገዛኻ ግበር። ኣብቲ ሃገር ሰብ ንኸነብር እንታይ ኩነታት ፈጢርካ ኣለኻ? ከምታ ኣንተ ኣቶ እብራሂም ዝበላ እያ፣ ካብ ሞት ተስፋ ዘለዎ ሞት ዓይነት ወይ ብዛዕባ ካልእ ሰብ ኣይኮን፣ ብዛዕባ እቶም ኣዕሩኽተይ ምሳይ ዝዓበዩ ኢና ንዛረብ ዘለና። እቲ ፍሉጥ ነገር እዩ። ኣብቲ ሃገር ሰብ ንኽነብር ግዝኣት ሕጊ ግበረሉ፣ መጻኢኡ ባዕሉ ክውስን ግደፎ፣ ህይወቱ ክውንን ግደፎ። ብድሕሪኡ ብዛዕባ ምዕባለ፣ ብዛዕባ ናበይ ንገጽና ንኸይድ ክንዛረብ ማለት እዩ። ሕጂ እዚ ግን መሰረታዊ ነገር እዩ ማለት ብዙሕ ክርክር ዘድልዮ እውን ኣይኮነን። ዘጉሂ ከምዚ ገሬ ዝበሎ ከም ሃገር ዓው ኢልካ ክትበኽየሉ ዝግባእ ጉዳይ እዩ። ሰብ ከም ሰብ ክነብር ክኽእል ኣለዎ። ካብኡ ሽዑ ክንዛረብ ንምንታይ ኣዕበናን ብምንታይ ንዓቢ ማለት እዩ። Alright, thank you። እምበኣር ስቲል ኣብቲ መልሲ እየ ዘለኹ። ከምኡ እውን ምሁር ሓውና ኤርትራ ሓደ ካብቲ ባጤራ ምቕያር ዘገደዳ ኣብ ውሽጢ ሃገር ቁጽሪ ዘይብሉ ናይ ሓሶት ገንዘብ ስለ ዝተዘርግሐ እዩ ይብል። ምሁር ሓው ሕጂ እውን 40 50 ዓመት ንድሕሪት ክምልሰካ እየ። ኣብ ኣስመራ ፊት ንፊት ቤት ፍርዲ፣ ምናልባት ኣስመራ ትፈልጣ እንተኾንካ፣ ኮሪየረ ኤሪትሪያ ዝብል ብናይ ጋዜጣ ቤት ማሕተም ብጥልያን ዝሕተም መዓልቲ ነይሩ። ናይ ንግሆን ናይ ምሸትን ዝሕተመሉ ቦታ ነይሩ። እዚ ቤት ማሕተም እዚ ዋንኡ ኮማንዳቶሪ ካምፒተሊ ኢጣልያዊ እዩ ዝውንኖ። ኮማንዳቶሪ ካምፒተሊ ኣብቲ ግዜ ኢትዮጵያ ዝነበርናሉ፣ ምስ ኢትዮጵያ ዝነበርናሉ ናይ ሓሶት ገንዘብ ናይ ኢትዮጵያ ክሓትም ተረኺቡ ካብ ኤርትራ ከም ተሰጎ ክሕብረካ ይፈቱ። ከምኡውን እንደገና ኣብ ኣስመራ ኦፊቾ ቪያጆ ትበሃል ትፈልጣ ተኮይንካ ናይ ቱሪዝም መጓዓዝያ ብሲኞር ቶሲ እትውገን ዝነበረት ፊት ንፊት እንዳ ፖስጣ ቤት ዝነበረት ናይ ሓሶት ገንዘብ ከባዝሕ ተረኺቡ ካብ ኤርትራ ከም ዝተሰጎ ይፈልጥ። ንሰብዚ ምስ በዓልቲ ቤቱ ስጋዕ ዝሓለፈ 10 ዓመት ኣብ ኬንያ ይቕመጥ ነይሩ። እዚ ዝብል ዘለኹ ኣብ ዓለም ወይም ኣብ ኤርትራ ናይ ሓሶት ገንዘብ መጀመሪኡ ኣይኮነን። ይኹን እምበር መንግስቲ ኤርትራ ስለምንታይ እዩ ን20 ዓመት ዝኸውን ተጸቢዩ ሕጂ ድራስቲክ ሜጀር ዝወስድ ዘሎ? እዛ ሕቶ እዚኣ ናባኻ ክገድፋ እየ። ዶክተር ዘወልዲ ናይዚ ምሁር ሓውና ኣገላልጻ ንኤርትራ ሳንክሽን ጎዲእዋ እዩ፣ እዚ ኣድረስ ኣይገበርኩሞን ይብል። ክቡር ሓው ቅድሚ ዶክተር ናይ ዘወልዲ ምምላሱ ኣነ ምስቶም ክልተ ብጾተይ ንመጀመርያ ኣንጻር ሳንክሽን ዝተቓለስኩ እየ። ንሳቶም ከኣ መስከረም.ኔት፣ ዶክተር ጸገዝኣብ ገብረገርጊስ። ብናህና ዓይኒ ብተዘዋዋሪ መንገዲ ሳንክሽን ብሕልፊ ንተራ ህዝቢ ከም ዝትንክፎ ግሉጽ እዩ ነይሩ። ሳንክሽን እትረፍዶ ንሓንቲ ድኻ ሃገር ኤርትራ ንኣብ ከም በዓል ኢራን፣ ከም በዓል ኖርዝ ኮርያ፣ ከም በዓል ራሽያ እውን ናይ ኢኮኖሚያዊ ቅልውላው ፈጢሩለን እዩ። ይኹን እምበር ብኣንጻሩ ፕሬዚደንት ኢሳያስ ኣብ ድምፂ ሓሳሽ ቀሪቡ ንዓና ሳንክሽን ኣይትንክፈናን እዩ። እዚ በዓሉ ዝበሎ እየ ዝነግረካ ዘለኹ። ስለምንታይ ከምኡ ዝበለ? ስለምንታይ ሕጂ ሳንክሽን ኣብ ስእሊ ከነቕርቦ? ሕቶይ ግና ናባኻ ገድፋ እየ። ይኹን እምበር ንድምሑር ሓውና ዶክተር ዘወልዲ ብዛዕባ ሳንክሽን ኣፍልጦኻ ንኤርትራ ሳንክሽን ክሳዕ ክንምንታይ ጎዲእዋ? እቲ ሳንክሽን ሕጋዊ ድዩ ኣይኮነን? ነዚኣ ቁሩብ ክትገልጸልና ትኽእል ዶ? ኦኬ፣ ኖ፣ ሕጂ እንታይ ምስለካ፣ ዋላ እቲ ነቲ ግዜ ንምቁጣብ ናት፣ እወ። ኣብ መበል ሻሙናይ ክፋል ብፍላይ ነዛ ቶፒክ እዚኣ ኣብ ጉጅለ ንጋባእ ቀሪቦም ተኻቲዖምላ እዮም። ብቐጥታ ከዓ ንዓኣ ክሰምዓ ነቲ ሓታታይ ይዕድሞ። ብፍላይ ናይ ኪዳነ ሓጎስ መልሲ፣ ካብአን እውን ጠቐስ ከብል እንታይ እዩ? ቀዳማይ እንታይ ኢና ንብል ዘለና? በቲ ብዩኤን ዝመጽእ ፍታሕ የለን። ንሕና ግን ከም ህዝብታት ተጋቢእና እቲ ጸገማትና ባዕልና ንፍታሕ። ስለዚ፣ እቲ ሳንክሽን ሲ ክሳይ እዩ። እዚኣ ንዓኣ ክጠቕሳ ይፈቱ። እታ ካልኣይቲ ክጠቅስ ዝፈቱ እዚኣ ከዓ እንታይ እዩ? እንታይ ትብል ደሊ? ሳንክሽን፣ ኣብ ሰለስቲአን እንተ ደኣ ኣስተውዒልናለን ከዓ እንታይ ይብል? ነቲ ቁጠባ ዝትንክፍ ኣይነበረን። ሳንክሽን፣ ኢምባርጎ እንታይ እዩ? ናይ ኩናት መሳርሒ ከይዕድጉ፣ ይዕድጉ እውን ኣለዉ ንሰምዕ። ምክንያቱ ኤቪደንስ ስለ ዘይህልወኒ ግን ብልክዕ ኤቪደንስ ክህቦ ኣይክእልን። ካልእ ከይገይሹ እዩ ዝብል ሰበ ስልጣን ይገይሹ ኣለዉ። ካልእ ከዓ ገንዘቦም ኣብ ደገ ዝቕመጥ ከዓ ብፍሪዝ ክኸውን እዩ ዝብል። ስለዚ ንነዳዲ ይትንክፍ፣ ንኮንሳምፕሽን እውን ኣይትንክፍን እዩ እቲ ሳንክሽን። እዚኣ ክገልጸሉ ይፈቱ ነቲ ሓታታይ። ልዕሊ ኩሉ ግን እንታይ ንብል፣ ሳንክሽን ብውሕዱ እውን ከምዛ ዝበልካያ ፕሬዚደንት ኢሳያስ ኣይሃስየናን እዩ እንተ ኢሉ፣ እሱ ከዓ እንታይ እዩ፣ እቲ ቁጠባና እቲ ምስ ዓለማዊ ቁጠባ ስለ ዘይተሓሓዝ፣ ምክንያቱ ካበይ ካብ ሓረስታይ ናብ ዕዳጋ ኣቱ፣ ካብ ዕዳጋ ናብ ሓረስታይ ገጹ ስለ ዝኸይድ እውን ከይትንክፈና ይኽእል እዩ። ስለዚ ብዓብዩ ግን እቲ ውሽጣዊ ቅልውላው እዩ ነዚ ሰብ፣ ነቲ ዓድና ኣብ ዓዘቕቲ ዘእትዋ ዘሎ፣ ከምቲ ክንጠቕሶ ዝጸናሕና ናይ መንእሰያት ምውጻእ፣ እቶም ኢንጂን ኦፍ ናይቲ ኢኮኖሚ ዝኾኑ፣ ነዚ ኩሉ ክኸውን ከዓ ኢሚድየት ለውጢ ኣድልየና ኣሎ። ኢሚድየት ጽገና ኣድልየና ኣሎ፣ ክልወጥ ክኽእል ኣለዎ እዚ ኩነታትና። ከም ዘለናዮ ተቐጺልና ግን ከም ህዝብታት እውን ክንጠፍእ ስለ ንኽእል፣ ስለዚ ካብዚ ክንድሕን ከዓ ብቐጥታ ተጋቢእና ኩነታትና ንመንግስትና ክንሓቶ ኣለና። ንብምሉኦም ሰራዊትና ዝተኣሰሩ ናይ ፖለቲካ እሱራት ክፈትሑ እውን ንጽውዕ። የቐንየለይ። ኦኬ፣ ሓው እብራሂም፣ ብዛዕባ ሳንክሽን ዘለካ ርእይቶ ኣብ ልዕሊ ኤርትራ፣ ክልተ ዓይነት ሳንክሽን ኣሎ ከም ዝብሎ ጸማት፣ ኣብ ክልተ ሃገራት ክውዕል ዝነበሮ ሳንክሽን እዩ። ሳንክሽን ናይ ግድን እዩ ናብ ኤርትራ ኢኮኖሚካል ቅልውላው ከም ዝፈጥረ። እዚ ኣንዲስፒዩትድ እዩ፣ ምክንያቱ ኣብ ካልእ ዓለማት ዝተረኣየ ስለ ዝኾነ። ኣብ ኤርትራ ከዓ ዝስራሕ መድሃኒት ይኹን ዝስራሕ ማኑፋክቸር ካንትሪ ስለ ዘይኮነ፣ ኩሉ ካብ ወጻኢ ስለ ዝመጽእ፣ ኩሉ ንኽፍተሽ ኣዋርሕ ስለ ዝወስዶ፣ ብተዘዋዋሪ ንህዝቢ ኤርትራ ይጎድኦ። ብሕልፊ ብሕልፊ መድሃኒት ንቆልዑትን ንኻልኦት ሰባት ዝመጽእ። ምንም እኳ ንኸምስሉ እቲ ሳንክሽን ናይ ብረት ጥራይ ደኣ ኣይበሉ እምበር፣ ብመርከብ ስለ ዝመጽእ፣ ናይ ብረት ትኹን ናይ ሓርጭ ትኹን ንኤርትራ ትኣቱ ክትፍተሽ እያ። ብሰሙን ክትኣቱ ዝግባእ ዝነበረ ብ2 ወርሒ ከም ትኣቱ ትገብር። ኣምላኽ 2 ወርሒ ሂብዎ ነቲ ህዝቢ፣ ኣሚን፣ ሰሙን ሂብዎ ነቲ ህዝቢ፣ እቲ መድሃኒት ግን ኣብ ግዜኡ ስለ ዘይበጽሕ ኣብ መንጎ ብዙሓት ሰባት ከም ዝሞቱ ፍሉጥ እዩ። ብኣንጻሩ ግን እቲ ሳንክሽን ኣብ ክልተ ሰባት፣ ኣብ ክልተ ሃገራት ክኸውን ዝግብኦ ዝነበረ እዩ። ኢንፋክት ዓቢኡ እቲ ሳንክሽን፣ እቲ ፋይናል ኤንድ ባይንዲንግ ዝብል ኢትዮጵያ ብዘይምኽባራ ክሳብ ሕጂ ዝተወስደላ ስጉምቲ የለን። እቲ ዓዘቕቲ ናይ ሳንክሽን ኣብ ኤርትራ ጥራይ ወዲቑ። ሓው ኢብራሂም፣ ሳንክሽን ክሳብ ክንዲ ምንታይ ጎዲእዋ ንኤርትራ ይመስለካ? ኦኬ። ሳንክሽን ክንብል ከለና ብዙሕ ግዜ ምስ ካልኦት ሃገራት ኢና ነወዳድሮ፣ ከም ንበዓል ኢራን። ንበዓል ኢራን ቶታሊ ኣብ ናይ ነዳዲ ወይ ኣብ ናይ ሓደ ንደገ ዝኸይድ ዝሰድኦ ቁጠባዊ ሓይሊ እየን ዝምርኮሳ። ኤርትራ ግን ንደገ ትሰዶ ዓቢ ዝኾነ ፍሩይ ዝኾነ ምህርቲ ወይ ፕሮዳክሽን የብላን። ስለዚ እቲ ሳንክሽን ክግበር እንከሎ ከምዚ ሓው ዘውዲ ዝበሎ ኣብ ክልተ ዓይነት ዘተኮረ ይመስል። ሓደ ኣብ ናይ ኢምባርጎ እዩ። ንሱ እውን በቲ ኢልካ በቲ ኣይተኸልከለን። ብዝኾነ መልክዑስ ይኣቱ ከም ዘሎ እቲ መሳርሒ ንሪኦ ኣለና። ካልእ ሰበ ስልጣን ከይገሹ ይገሹ ኣለዉ። ፍሪዝ ዝኾነ ገንዘብ እውን ብዕሊ ኣይተራእየን። ስለዚ ኤርትራ በቲ ዘሎ ስርዓት ደኣ ሳንክሽን ዝወረዳ፣ ምክንያቱ ነጋዶ ካብ ደገ ንኸይምፅእ ወላ መድሃኒት ይኹን፣ ፊኖ ይኹን ሽኮር ይኹን ነጋዶ ካብ ደገ ንኸይምፅኡ ሳንክሽን ተገብረሎም በቲ ስርዓት እዩ። ስለዚ ኣነ እዛ ዝወረደት ሳንክሽን ናይ UN ንኤርትራ ከም ኢኮኖሚያዊ ነገር ክትሪኦ ከለኻ፣ ፍሉይ ዝኾነ ጸገም ኣየምፅአን። እኳ ደኣ እቲ መፍትሒ ብዝገበሮ እዩ እምበር መድሃኒት ንኸይኣቱ ኣይተኸልከለን። ፊኖ ካልእ ነገር ምግቢ ንኸይኣቱ ኣይተኸልከለን። ግን እቲ መንግስቲ ነጋዶ ንኸየእትዉ ስለ ዝኸልከለ ኣብ ውሽጢ ሃገር ሕፅረት ናይ ምግቢ ይኹን ሕፅረት ናይ መድሃኒት ንኽፍጠር ዝገበረ ስርዓት ጥራሕ እዩ ክብል ይኽእል እምበር ሳንክሽን ከም ሳንክሽን ኣነ ብዙሕ ንኤርትራ ፍሉይ ዝኾነ ማህሰይቲ ኣየውረደላን። ማህሰይቲ እቲ ስርዓት ጥራሕ ወሪድላ ዘሎ ክብል ይደፍር። ኦኬ። ዶክተር ገብረ ሓውና ከም ዝበሎ እዚ ምሁር ሓው። ኦኬ። ናዝ ዕድል ተሂብካኒ ክውስኸሉ ንባሂን። መን ክብል? ሓንቲ ንእሽተይ መደ ዘወልደ። ኦኬ፣ ዘወልደ፣ go ahead። እወ፣ ሓንቲ ንእሽተይ ሓበሬታ ሲ ኣብዛ ኢብራሂም ክብላ ዝጸንሐ ሲ፣ እንተ ደኣ ሰሚዕካዮ እውን ትኾኑ ንስኻ፣ ባዕሉ መንግስቲ ሲ፣ ኣብ ባጽዕ ወደብ ዝኣትወ፣ መግቢ ይኹን ኣስቤዛ ይኹን ንኸይወጽእ ብሓንቲ ለይቲ ከልኪልዎ እዩ። ኣብ መወዳእቱ ከኣ ትብሎ ዘለኻ መድሃኒታትን መግብን ተበላሹ ከም ዝተጓሕፈ ንሰምዕ። ስለዚ እዚ እንታይ እዩ? ደስ ነቲ ህዝቢ ሲ ከጋግዮ። ስለዚ እንታይ ንዓይ ኮይኑ ዝስምዓኒ፣ ብሰንኪ ሳንክሽን ሲ መግቢ ኤተናን መድሃኒት ኣይኣትዎን ክብል ስለ ዝደለየ እዩ ኮይኑ ዝስምዓኒ። ኣነ ካልእ እዚ መመኽነይታ ትብሎ ኣይኮነን። ዘለኻ ጭቡጥ ነገር ኣሎ ድዩ? ኣነ ሰሚዐ ኣይፈልጥን እየ እዛ እወ፣ ትብላ እወ፣ ዘለኻ። ብጭቡጥ እዩ እዚ። ብጭቡጥ ከም ዝኸልከሉ፣ ብኢመይል ዝረኸብናዮም ሰባት፣ ካብ ወጻኢ ዝመጽእ ኣኺሉ ክመጽእ ዝኹሉ ከፊሎም ኣምጺኦሞ ኣብ ዶብ ናይ ባጽዕ ኣእትዮሞስ ኣብ ባጽዕ ምስ በጽሐ ከልክልዎ ንኸይወጽእ። ተኸልኪሉ፣ ተኸልኪሉ። እዚ ብጭቡጥ እየ ዝብለካ ዘለኹ ቅድሚ ክልተ ወርሒ ቢሉ ይኸውን። ኦኬ፣ ዶክተር ገብረ፣ ሕልፍ ኢልና ዓንተወይ ከም ዝገለጽናዮ፣ ኣብ ኤርትራ ነዚ ናይ ባጤራ መለወጢ ዘገደዶም መንግስቲ ኤርትራ፣ ብዙሕ ሓሶት ገንዘብ፣ ፋልሶ ዝኾነ ገንዘብ ስለ ዝተሓትመ እዩ ዝብል ርእይቶ ሂቡ ነይሩ። ናይ ፋልሶ ገንዘብ ምሕታም ኣብ ሓንቲ ሃገር እንታይ ዓይነት ቅልውላው ዝፈጥረላ መስለካ? ወይ ንኢኮኖሚያዊ ሽግር እንታይ ይፈጥረላ ትብል? መጀመርያ ኣለዋ እውን ኣብተን ናይ ኢትዮጵያ ናይ ሳንክሽን ናይ መንእሰይ ዝተባህላ ክውስኸለን እየ። ደሓን በዛ ዝበልካያ ክጅምር። መጀመርያ ነገር እቲ ዝበሃል ዘሎ ሓቂ ድዩ ምባል፣ ደሓን እንታይ ከምጽእ ይኽእል? መታን እሱ ሓንሳእ ዶክተር ገብረ፣ እዚ ሓቂ ክኸውን ይኽእል እዩ። ኤርትራ ዩኒክ ሃገር ኣይኮነትን፣ ናታ ገንዘብ ዘይኣብኡ ፋልሶ ዘይስራሓሉ። ኣብ ሙሉእ ዓለም ስራሕ ዘሎ እዩ፣ ዋላ ንበዓል ኣሜሪካ ዘሸገረን እዩ። ተረዲኤካ ኣለኹ ናት። እወ። መጀመርያ ሲ ማዕረ ክንደይ ሓቂ እንታይ ማለት እዩ ዝብል ሕቶ ምርኣይ ኣገዳሲ እዩ። ምኽንያቱ እቲ ሰብሲ ክሪኦ ስለ ዘለዎ እየ። ብቲዮሪ ክግለጽ ይከኣል እንድዩ፣ ግን ምስቲ ህይወት እስኪ ንእሰሮ። ሕጂ፣ እሱ እንድሕር ደኣ ኮይኑ፣ ብኣማ እውን ጠቒስና ነርና። ሓደ ምኽንያት፣ ገንዘብ ዘለውጠካ ምኽንያት ካውንተርፊት ተተምኒ እዩ ማለት እዩ፣ እዚ ትብሎ ዘለኻ እዩ፣ ኖ? ሕጂ እሞ እሱ ከዓ ክትልውጦ እንድሕር ደኣ ደሊኻ፣ ነቲ ሰኪሪቲ ፊቸርስ ማለት እዩ፣ ንዕኡ ለዊጥካ፣ እንደገና ታእሽሙ ጌርካ፣ ከም ዘይትምነይ ጌርካ ኢኻ ተውፅኦ ማለት እዩ። ሕጂ እዚ ኤርትራ ዘሎ ግን እዚ እዩ። ኣይተተምነየን ኣይኮነን ትሕቶ ሕጂ። ማዕረ ክንደይ እዩ ተተምንዩ ዝብል ክትርኢ ትኽእል ኢኻ። ግን ብመሰረቱ ንኸይትምነ ድዩ ሓድሽ ወፂኡ ዘሎ ዝብል ሕቶ ንርኣዮ ማለት እዩ። እቶም መጀመርያ ክትምነ እንድሕር ኮንካ፣ 1 ናቕፋ ወይ 10 ናቕፋ ወይ 5 ናቕፋ ኣይኮንካን ትምነ። ሚእቲታት እዩ። እቲ ናይ 100 እቲ ዝዓበየ ዶኖሚኔሽን ንብሎ ማለት እዩ። ናይ 100 ናይ 50 ኢኻ ትትምነ ማለት እዩ። ሕጂ ረኣይዎ፣ እዚ ሕጂ ኣብ ሲርኩሌሽን ኣምፂኦሞ ዘለዉ ናይ 100ን ናይ 50ን 2011፣ 2011፣ 12 ዝተሓትመ እኳ እዩ። እንድሕር ደኣኒ ቀይሮም እንድሕር ሓቲሞሞ ነይሮም ኮይኖም፣ ተተምኒ እንድሕር ነይሩ ኮይኑ ሲ ኣርባዕተ ሓሙሽተ ዓመት እንታይ ክገብሩ ኮፍ ኢሎም ዝብል ሕቶ ይመጽእ ማለት እዩ። ሕጂ ብመሰረቱ እቲ ምኽንያት ምኹኑይ ኣይኮነን። ሓደ ማለት እዩ። ንናቕፋ ሓቲምካ ኣብ ዑደት ምባል ዘሎ ኩሉ ካረንሲ ባጤራታት ይትምነ እዩ። ዋላ ናይ ኣሜሪካ ከይተረፈ ይትምነ እዩ። ምኽንያቱ እቲ ዝዓበየ ቫልዩ ዘለዎ እንድሕር ኮይኑ ዝያዳ፣ ግን ንሱ ስርሖም ኣለዉ። ነቲ ዝተተምነየ ገንዘብ ንዕኡ ካብ ሲርኩሌሽን እንዳውፁ ዲስትሮይ ዝገብሩ ከዓ ማለት እዩ። እዚ ቀጻሊ ዝኾነ መስርሕ እዩ ዝካየዶ ማለት እዩ። ብመሰረቱ ግን ሓንቲ ዝተተምነየት ገንዘብ ኣብ ዑደት እንድሕር ውዒላ እንታይ እዩ እቲ ክሳራ ዝብል ሕቶ ንሓንቲ እቲ መንግስቲ ከሕትማ ዝግብኦ ዝነበረት ናይ 100 ናቕፋ፣ እንድሕር ደኣ ተተምንያ እንድሕር ኣትያ ንበላ ማለት እዩ። ነታ ናይ 100 ናቕፋ እቲ መንግስቲ ከሕትማ ዝግብኦ ዝነበረ ንዓኣ ሕጂ ተኣሽሙ ትገብራ፣ ሪፕሌስ ትገብራ ኣላ ማለት እያ። ንዓኣ ክንደኣ ትወፅእ ስለ ዘላ ማለት እዩ። ሕጂ ሓደ ስርዓት ገንዘብ ክሓትም ከሎ እንታይ እዩ መኽሰቡ? ግደፎ፣ እቲ ገንዘብ ሲ ነቲ ቁጠባ እንድዩ ዘንቀሳቕስ፣ ካብኡ ሓሊፍካ እቲ መንግስቲ ማለት እዩ። ሕጂ ብመሰረት እንታይ ንሓንቲ ናቕፋ ክትሓትም ከለኻ፣ ኣነ እቲ ሓበሬታ የብለይ፣ ክንደይ ገንዘብ እዮም ዘውፅሉ? ክትሓትማሲ ክንደይ ገንዘብ ኢኻ ተውፅኣላ? ሓንቲ ናቕፋ ክንደይ? ኢኻ ተውፅኣላ። ደሓር ዕድላ እንድሕር ኮንካ ግን፣ ናይ ሓንቲ ናቕፋ ጉልበት፣ ናይ ሓንቲ ናቕፋ ኣቕሓ ኢኻ ትገዝኣላ። እቲ መንግስቲ ስቕ ኢሉ ኣይህበካን እዩ፣ ከምኡ ዝገብር ማለት እዩ። ሕጂ፣ ናይ ኣሜሪካ እንድሕር ወሲድና፣ ንሓንቲ ዶላር ኣሜሪካ፣ ናይ ኣሜሪካ መንግስቲ ወይ ከዓ እቲ ማእኸላይ ባንክ ናይ ኣሜሪካ 7 ሳንቲም እዩ ዝኸፍለላ። 7 ሳንቲም ከፊሉ የሕትማ፣ ናይ 100 ሳንቲም ኣቕሓ ወይ ጉልበት ከዓ ይገዝኣላ ማለት እዩ። እቲ ተረፍ ሕጂ 93 ትርፊ ማለት እዩ ናይ መንግስቲ። ሲኖሬጅ ይበሃል ብእንግሊዝኛ። እቲ መንግስቲ ዘኻዕብቶ ካብ ገንዘብ ምሕታም ዝረኽቦ ገንዘብ ማለት እዩ። ስለዚ ብኡ መጠን፣ እንድሕር ደኣ እቲ ገንዘብ ተተምንዩ፣ እዚ ትርፊ መንግስቲ ክረኽቦ ዝግብኦ ዝነበረ ክረክብ ኣይኽእልን እዩ ማለት እዩ። ካልኣይ ዘይትቆጻጸር እንድሕር ኮንካ ከዓ፣ እቲ ኣብ ዕዳጋ ዘሎ ገንዘብ ክበዝሕ ይኽእል እዩ፣ ናብ ዝቕባቤ ክወስድ ይኽእል እዩ ማለት እዩ። ግን ምስኡ ተታሒዙ ዝኸይድ ነገር ኣሎ። ምኽንያቱ ገንዘብና ሲ ኣብ ኤርትራ ዘይኮነስ ካብ ኤርትራ ወጻኢ እዩ፣ ሲርኩሌት ዝገብር ዝበሃል እውን የምጽኦም ማለት እዩ። እዚ ኸ ጉድኣት ኣለዎ ድዩ? ብዓይኒ ቁጠባ ክትሪኦ እንድሕር ኮንካ ማለት እዩ። እዚ ብኣንጻሩ መኽሰብ እዩ ዘለዎ። ገንዘብካ ካብ ወጻኢ ዓዲ እንድሕር ደኣኒ፣ ኣብ ዑደት እንድሕር ኣሎ ኮይኑ መኽሰብ እዩ ነቲ ሃገር። ስለምንታይ መኽሰብ ከዓኒ? ነታ ገንዘብ ከምታ ዝበልኩኻ ሳናቲም ሂብካ ኢኻ ተሕትማ። ዝኾነ ሰብ ነታ ገንዘብ ክረኽባ እንድሕር ደኣ ኮይኑ ግን ክንድቲ ፌስ ቫልዩ፣ ሓንቲ ናቕፋ፣ ኣቕሓ ክሸጠልካ ዝኾነ ወጻእተኛ፣ ክንድኡ ኣቕሓ እዩ ክሸጠልካ ዘሎ። ሕጂ ብሳናቲም ናይ ብዙሕ ዋጋ ዘሎ ኣቕሓ ኢኻ ትገዝእ። ስለዚ እቲ ገንዘብካ እንድሕር ደኣኒ ካብ ኤርትራ ወጻኢ እንድሕር ኣሎ ኮይኑ ልክዕ ከምዚ፣ ተኣሽሙ ብልቃሕ ብዘይ ወለድ ትልቃሕ ካብ ወጻእተኛታት ትልቃሕ ከም ዘለኻ እዩ ዝኸውን ማለት እዩ። ባይ ዘ ወይ፣ ምስዚኣ ተሓሒዘ ግን ጽናዕ፣ ኣብኣ ከለኻ 60% ናይ ኣሜሪካ ገንዘብ ካብ ኣሜሪካ ወጻኢ እዩ ዝዘውር። ስለዚ ከዓ መኽሰብ እዩ ንኣሜሪካ። ስለዚ እዚ ካብ ኤርትራ ወጻኢ ይዘውር እዩ ገንዘብና ጸገም ኣለዎ ዝበሃል እዚ፣ ብዓይኒ ተኣሽሙ ትኽክል ኣይኮነን ማለት እዩ። ግን ኣብዚኣ ዶክተር ገብረ ሓንሳ ኣብዚኣ ናይ ኣሜሪካ ገንዘብ ካብ ኣሜሪካ ወጻኢ ክንቀሳቐስ ከሎ ወርልድ ዋይድ ፍሉጥ ዝኾነ ገንዘብ እዩ። ኣብ ዝኾነ ኸድካ ክትሸሽፎ ትኽእል ገንዘብ፣ ኣብ ዝኾነ ኸድካ ከተቐምጦ ትኽእል ገንዘብ እዩ። ናይ ኤርትራ ናቕፋ እንድዒ ኣብ ኢትዮጵያ እውን እንተሰሪሑ፣ እቲ ጸገም ዘምጽእ ዘሎ ግን ብዙሓት ሰባት ብክሻታት ኣብ ኢትዮጵያ፣ ብክሻታት ኣብ ሱዳን፣ ብክሻታት ኣብ ዱባይ ከይተረፈ ዘቐመጥዎ ሰባት ኣለዉ። ዋላ ናብቲ ባንካ ናይ ዱባይ እውን የቐምጥዎ፣ ዋላ ናብቲ ባንካ ናይ ኤርትራ እውን የቐምጥዎ። ኤርትራ ካብዚ ናብኡ ኮፍ ኢሉ ዘሎ ገንዘብ እንታይ ክትጥቀም ትኽእል? ኦኬ፣ በል ሓዘለይ በል ሕጂ። እወ። ሕራይ ገመድ ቀሪበ ኣለኹ። እዚኣ ትዕግስቲ ተድልያ እንድያ። ሕጂ እቲ መሰረቱ እምበኣር እቲ ከርሰ ነገሩ ክነብሎ። ኦኬ። ሕጂ ንውሰድ። ሕጂ እቲ ዝበልኩኻ እዩ። ሓደ ሰብ 100 ሚልዮን ናቅፋ ኣብ ዱባይ ሕጂ እንድሕር ኣሎ፣ ካብኡ ንጀምር። 100 ሚልዮን ናቅፋ ኣብ ዱባይ ሕጂ ኣሎ። ነዘን 100 ሚልዮን ናቅፋ ክረኽበን ግን ናይ 100 ሚልዮን ናቅፋ ኣቕሓ ክሸይጥ ኣለዎ፣ ጉልበት ከፍስስ ኣለዎ ወይ ካልእ ክገብር ኣለዎ። ብጥርሑ ክረኽበን ኣይክእልን። ሓደ። ሕጂ ነዘን 100 ሚልዮን ናቅፋ መንግስቲ ኤርትራ ክሓትም ከሎ ክንደይ ኣውፂኡለን? 700,000 ማለት እዩ። 700,000 ገፅ ውፅኡ ኣሎ ማለት እዩ። ውሑድ እዩ፣ ውሑድ እዩ። ብሳናቲም ማለት እዩ። ከምኡ እዩ። ከምዚ ዝበልኩኻ ናይ ኣሜሪካ ሕጂ ንሓንቲ ዶላር 7 ሳንቲም ዝኽፈላ፣ ን100 ዶላር 10 ሳንቲም ዝኽፈላ። እቲ ካልእ ሕጂ ትርፊ እዩ ማለት እዩ። ሲኖሎጂ ዝበሃል ማለት እዩ። ስለዚ መንግስቲ ኤርትራ ነዚ ንክሓትም ክንድኡ ዝኸውን እቶት ረኺብሉ እዩ ማለት እዩ። ሰብ ጥርሑ ይረኸቦን ማለት እዩ። ሓደ። ሕጂ እዚ 100 ሚልዮን ናቅፋ ኣብ ዱባይ ሕጂ ዘሎ ሰብ ነቲ ናቅፋ እንታይ እዩ ክገብሮ? ሕጂ ኣብ ዱባይ ዝነብር ናቅፋ ከዓ ዝበልካዮ ካልእ ክገዝኣልካ ይኽእልን እዩ። ናይ ኤርትራ ኣቕሓ ጥራይ ክገዝኣልካ ዝኽእል፣ ካልእ ክገብረልካ ይኽእልን እዩ ማለት እዩ። ንናቅፋ ሕጂ እዚ 100 ሚልዮን ናቅፋ ሕጂ ዘሎ ኣብ ዱባይ ዘሎ ሰብ ነተን ናቅፋ ክሸጠን ኣሎ። መን እዩ ዝገዝኣሉ ንበል? ኣነ ንስኻ። ስለምንታይ ንገዝኣሉ ናቅፋ? ምኽንያቱ ቤተሰብ ኣብ ኤርትራ ስለ ዘለውና ንቤተሰብና ክህበልና ዶላር ዝሰደሉ ናቅፋ ናብ ቤተሰብና ከዓ ይሰድድ ማለት እዩ። ሕጂ እዚ ሰብ እዚ ግን 100 ሚልዮን ናቅፋ ናብ ዶላር ለዊጥዎ ንበል። ሕጂ እዚ ሰብ እዚ ዶላር እዩ ዘለዎ። እተን ናቅፋ ኩለን ናብ ኤርትራ ተመሊሰን ኣለዋ ወይ ናብ ካልእ ከይደን ኣለዋ ንበል። እዚ ሰብ እዚ ሕጂ ዶላር ጥራይ እዩ ዘለዎ። ሕጂ እዚ ሰብ እዚ ነዘን ዶላር ከመይ ገይሩ እዩ ናብ ናቕፋ ዝልውጠን? ምኽንያቱ ናይ ናቕፋ ነጋዳይ እንድሕር ኮይኑ ነተን ዶላር ከዓ ናብ ናቕፋ ክልውጠን ኣሎ። ሕጂ ናይ 100 ሚልዮን ናቕፋ ኢኩቫለንት ዶላር ሕጂ ኣሎ ኢልና ንብል ኣለና። ነዘን ዶላር ሕጂ ከመይ ገይሩ ዶላር ዝገዝኣሉ ክረክብ ኣለዎ። ናቕፋ ብናቕፋ ዶላር ዝገዝኣሉ ክረክብ ኣለዎ ማለት እዩ። ሕጂ መን እዩ ዝገዝኣሉ ዝብል ሕቶ ንመልስ። ሓደ ክልተ ነገር ከምቲ ናይ ቀደም ዝነበረ እንታይ ነጋዶ ዶላር ዘድልዮም ካብ ዱባይ ኣቕሓ ገዚኦም ናብ ኤርትራ ክኸዱ ዝኽእሉ። ስለዚ ሕጂ እዞም ነጋዶ ነዚኦም ድሕር ሸጡሎም፣ እቶም ነጋዶ ነተን ዶላር ነቕሓ ይልውጥወን፣ ድሓር ናብ ኤርትራ ወሲዶም ነተን ኣቕሓ ናብ ናቕፋ ለዊጦም እንደገና ካልኣይ ዙር እተን ናቕፋ ገይሮም ከዓ ዶላር ይገዝኡ እሞ ኣቑሑ የእትዉ። ከምዚ ነይሩ። እዚ ኣሎ ድዩ ኤርትራ ሕጂ? እዚ ሕጂ የለን። ምኽንያቱ ኢምፖርት ምግባር ክልኩል እዩ። ብህግደፍ ጥራይ እዩ ዝኣቱ። ሓደ እቶም ዘለዉ ውሑዳት ዝበሃሉ ከዓ ከምዚ እዮም ክገዝኡ ዝኽእሉ። ሕጂ እንታይ ዝገብር እዚ ዱባይ ዘሎ ሰብኣይ ናይ 100 ሚልዮን ናቕፋ ኢኩቫለንት ዶላር ሒዙ ዘሎ ነተን ዶላር ንመን ይሸጠሉ መስለካ? ሳድሊ ንመን ይሸጠሉ? ንህግደፍ ንሂምቦል እዩ ዝሸጡ። እዚሃኒ ስለዚ ሂምቦል ይገዝኣሉ። ሂምቦል ከዓ ንካበይ የምፀት ናቕፋ? ኤርትራ መንግስቲ ይሓትት። ስለዚ ሕጂ እቲ ሰብኣይ ናብ ናቕፋ ለዊጥወን ኣሎ። እንደገና ካልኣይ ዙር ሕጂ በተን ናቕፋ ገይሩ ከዓኒ ንዓይ ንዓኻን ይሸጠልና። ድሓር እተን ናቕፋ ለዊጡ ዶላር ምስ ኣከበ ከዓ ነተን ዶላር ንሂምቦል ይሸጠሎ። ስለዚ ሂምቦል ኣብ ኤርትራ ሲ ዝኣክል ፎሬን ካረንሲ ስለ ዘየሎ ካብዞም ከም ዝኣመሰሉ ነጋዶ ትገዝእ ማለት እዩ። ኖ ዋትኤቨር። ስለምንታይ ከምኡ ኮይኑ ካልእ ሕቶ እዩ። ግን እቲ ኣልቲሜት ገዛኣይ መንግስቲ ኤርትራ ምዃኑ እየ ክሕብር ደልየ ዘሎ። ናቕፋ ኣልቲሜት ዝሸይጥ ሰብ መንግስቲ ኤርትራ ምዃኑ እዚ ክርሳዕ ዘይብሉ እዩ። እዞም ኩሎም ናቕፋ ዝሕውሉ፣ እዞም ዶላር፣ እዞም ዝሕውሉ፣ ሓዋላ ዝሕውሉ ኣልቲሜት መጨረሻ ንመን እዮም ዝሸጥዎ? እቲ ዝኣከብዎ ሃርድ ካረንሲ ንመንግስቲ ኤርትራ እዮም ዝሸጥዎ። ኢዘር ወይ ብቐጥታ ወኪል ናቱ እዮም ወይ ከዓ ንዕኡ ብኮሚሽን ዝሰርሑ ወይ ከዓ ንዕኡ ዝሸጡ እዮም ማለት እዩ። ኣነ ኤክስፒሪየንስ ኣለኒ። ኣብ ዱባይ ዘለዉ ሰባት ገንዘብ ሃቡ ምስ ተባህሉ ሲ እንታይ ደኣ ደም ዝኹን ገንዘብ ምስ ተባህሉ ኣንታ መሊቕዎም ማለት እዩ። ከምኡ ኢሎም ክዛረቡ ይነበሩ። ኣታ እቲ ሓጎስ ክሻኒ ደንጉና ኢሎም። ሰብ ሕጂ ኣይፈልጥን እዩ እንታይ ምዃኑ። ጥራይ ኣብ ዱባይ ዘሎ ዝሕውል ምዃኑ ናብ ኤርትራ እዩ ዝፈልጥ። ገንዘቡ ናብኡ ምስ ሰደደ ሕጂ ደንጉ ማለት እዩ። ነቶም ቤተሰቡ ከይሃቦ እንታይ ደኣ ኮንካ ገለ ተበለስ ሲበልዎ ከዓ ኣታ እቲ በዓል ሓጎስ ክሻኒ ደንጉና ኢሎም። ሕጂ እቲ ፕራክቲካል እዚ ዝግበር እዚ ሎጂክ ማለት እዩ። ስለዚ እቲ ኣብ ደገ ሲ ብገንዘብ ናይ ኤርትራ ኣብ ደገ ይዘውር ገለ ገለ ዝብሎ እንታይ ክገብር ኣብ ደገ ክዘውር? ዘሎ ተኣኪቡ ናብ ኤርትራ እዩ ዝኣቱ። ካብ ኤርትራ ከዓ ተመሊሱ ዝመፅእ ከዓ ናብ ዶላር እዩ ዝልወጥ። ዶላር ግን ስለምንታይ ልወጥ እንድሕር ኮንካ ንሕና ኢና ንገዝኦ። ምክንያቱ ቤተሰብና ሆስቴጅ ተታሒዞም ኣለዉ። ምስ ጉልበቶም ምስ ዓቕሞም ከሎ ክሰርሑ ይክእሉን። ስለዚ ካብዚ ተፀጊምካ ዲኻ ከፊኡካ ትሰድ እሱ ከዓ ገብሩ ማለት እዩ። ኢን ዘ ሚን ታይም ዶላር ናቕፋ እንዳሓተሙ እንዳሓተሙ ከዓ ኣብ ዑደት የእትውዎ። ንሱ ከዓ ናብ ዝቕባበ ይኸይድ ማለት እዩ። ስለዚ ዝቕባበ ከዓ ትሪኦ ዘለኻ ማለት እዩ። ሰብ ስኩዝ ዝኸውን ማለት እዩ። ብኸምዚ ዝሰርሕ ብሓቂ እዚ እዩ። የሕዋት ሓቂ ክንሰግሮ የብልናን። ነቲ መንግስቲ ዝድግፉ ሰባት እንድሕር ኣለዎ ኮንኩም እቲ መንግስቲ ዘ ራይት ቲንግ ክገብር ግበሩ። ኤርትራውያን ናቶም መሰል እንድዩ። ዶክተር ገብረ ንስኻ እንዳረገፅካ ኣይኮነን ዝኸውን ማለት እዩ። ዶክተር ገብረ ንስኻ ክትቃወም ናትካ መሰል እዩ፣ ንሳቶም ከዓ ክድግፉ ናቶም መሰል እዩ። ስለዚ ነዚኦም ናይ ግድን ስለምንታይ ኢልና ክንወቕሶም ኣይንኽእልን። ነንስ ናይ ወዲ ሰብ መሰል ኣሎ። ኖ ኖ ሕጂ መሰል እንደ መሰል ኣይኮነን። ዋ ኣነ ዳ ስምዓኒ። ኖ ኖ ኣብ ካልእ ኣይትኺድ ዶክተር ገብረ፣ ኣብ ካልእ ኣይትኺድ። ኣብ ካልእ ዛረብ ዘለኹ መሰልኩም ኣይኮን ክትድግፉ እኮ ኣይኮንኩን ዝብል ዘለኹ። እወ። ድግፉ እንድሕር ኮይኖም ግን ሓቂ ፀቒጥካ ኣይኮነን። ግርም። እቲ መንግስቲ ትኽክል ነገር ክገብር ፅቡቅ ነገር ክገብር እዮም ክሕግዙ ተጋጊስ ተጋጊኻ ክብልዎ ኣለዎ ኢኻ ትብል ዘለኻ። ኣብኣ ዘላ ተጋጊኻ ትጋገለኻ ክብሉ ክብሉ ኣሎ። ኣነ ደጋፋይ ዝብሎ ከምኡ ተጋጊኻ ዝብሎ ነቲ ስርዓት እምበሪ ዘዝበሎ ዝደግም ዳ እንታይ ኦኬ፣ ታንክ ዩ ዶክተር ኢዮብ። ንምዃኑ ገንዘብ ናይ ኤርትራ ኣበይ ዝሕተም? እቲ ሓድሽ ገንዘብ ዝሕተም ከ ብኸመይ እዮም ዝትምንዎ? ገለ ፍልጦ ኣለካ ዶ? ብዛዕባ ኣነ ኣበይ ኣብ ደገ ከም ዝሕተም ይፈልጥ። ከምዚ ዝበሎ ገሬ ንሓንቲ ከምዚ ዝበሎት 00 እቲ ገንዘብ ዋጋ እታ ፌስ ቫልዩ ዝብላ እታ ናይ ምግዛእ ዓቕማን እታ ንምሕታማ ተጥፍኣላ ገንዘብን ኩሉ ግዜ ዝተፈላለየ እዩ። ከምኡ ዘይኮይኑ ኦፍኮርስ ትርጉም ስለዘይብሉ እታ ዲኖሚኔሽን ተጥፍኣ ማለት እዩ። ከምዚ ሕጂ ንኣብነት ኣብነት ንምሃብ ናይ ካናዳ ዝክ ተኾንካ 10 ሳንቲም ቅድሚ 2 ዓመት ኣጥፊእናዮ ማለት እዩ። ምክንያቱ ዋጋ መሕተሚኣስ ካብቲ ናታ ክትዕድጎ ትኽእል ዓቕሚ ንላዕሊ ስለ ዝኾነ ጠፊኣ ዋላ። ሕጂ ኣይ ቲንክ ኣነ እንታይ ኮይኑ ይስማዓኒ እቲ መሕተሚኡን እቲ ዋጋ ናይቲ ገንዘብን ፍልይ ሃልይዎ መክሰብ ከም ዝረኽብሉ ኮይኑ ይስማዓኒ ማለት እዩ። ግን ብልክዕ ፍሉጥ እዩ። ኣበይ ኮይ ኣበይ ዘሕትሞ ብኸመይ የሕትሞ ገለ ግን ዝፈልጦ ነገር የብለይ። ምናልባት ክዛረቦ ዝኽእል ኣብቲ ክንደይ መጠን ይሓትሙ ግን ዝኾነ ይኹን ሕጊ ወይ ከዓ ስርዓት ከም ዘየለ ኣጸቢቐ እፈልጥ። ዝሓለፈ እውን ሓቢረኩም ነይረ። ኣብ ዝቐረበ እዋን እውን ናብ ባንኪ ኤርትራ ዝሰርሕ ነበረ ሰብ ከምኡ ንዕልል ነርና ማለት ትፈልጦ እንታይ እዩ እቲ ማኒተሪ ሳፕላይ እቲ ዓቐን ገንዘብ ኣብቲ ኢኮኖሚ ኣብቲ ምጣነ ሃብቲ ዘሎ ሲ ብኸመይ ይቆጻጸርዎ? እዚኣ ኢሉኒ ወላ ሓደ ሰብ ኣይፈልጥን እዩ። ጥራሕ ተሓተም ይበሃል ሕተም። ደን ከምዚ ብገሬ ዝበሎ ቀዳይ ሞኔታይዝ ስደት ይበሃል። እቲ መንግስቲ ሰብ ሓቲሙ ዕድኡ ከፍል ይኽእል እዩ። ኣብ መጨረሽኡ ግን እንታይ ኢኻ ትርኢ ማለት እዩ? ተደሪቡ ተደሪቡ ካብቲ ዕቤት ናይቲ ፍርያት ወይ ከዓ እቲ ኢኮኖሚ ንላዕሊ ዝዓበየ ስለ ትሓትም ዘለኻ እቲ ሚእታዊት እቲ ኢኮኖሚ ብቀዳማይ ጠቂሰ ነይረ 2 ፐርሰንት ዓቢ ኣሎ። 2 ሚእታዊት ዓመት ዓመት ትዓቢ ዘሎ እቲ ገንዘብ ከዓ ንስኻ በብ20 ብ10 ፐርሰንት ትዕብዮ ኣለኻ ዓመት ዓመት። ዜሮ ዜሮ ንሪኦ ዘለና ናብ ዝለዓለ ናህሪ ዋጋታት ወይ ከዓ ምውሳኽ ዋጋታት ወይ ኢንፍሌሽን ንብሎ ናብ ከምኡ ገፁ እዩ ዝወስደካ። ዝኾነ መፍትሒ የብሉን፣ ናብ ሽግር የእትወካ ማለት እዩ። ኦኬ። ብዛዕባ ኣበይ ሓትሞ ብኸመይ ሓትሞ ግን ኮይት ፍራንክሊ ትፈልጦ ነገር የለን። ዶክተር ዘወልዲ ፍልጠት ኣለካ ብዛዕባ እዚኣ? ኖ ኖ፣ ዋላ ሓደ ፍልጠት የብለይን ኣበይ ሓትሞ። ኣብ ጀርመን ሕተም ምበሃል ጌጋ እዩ። ኣነ ብልክዕ ኣብዚኣ ዘይብለይ ከምዚ ክብል ኣይክእልን እየ፣ ግን እንታይ ክብል እደሊ፣ እቲ ሓድሽ ዝወፀን ምስቲ ናይ ቀደም ግን ከዕልሉኒ ከለዉ ንዓዲ ዝብለሉ ምንም ለውጢ ከም ዘይብሉ፣ ስቕ ኢልካ ናይ ምግጋይ ኣብ ዘይኮነ ይልወጥ ከም ዘሎ ኣምሲልካ ነቲ ሰብ ኣብ ፓኒክ ምእታው ብዝኾነ መንገዲ ቁኑዕ ኣይኮነን። ሕጋውነት እውን ኣይህልዎን እዩ፣ ሕጊ ተዝህሉ ኣብቲ ዓዲ ማለት እዩ። ስለዚ እዚኣ ክብል ደሊ፣ እታ ዓንቶይ ምስታ ገበይ ክብላ ዝፀንሐ ክውስኸሉ ዝደሊ እንተፈቒድካለይ ግን ኖት ኦንሊ እንታይ እዩ ዝኸውን ዘሎ፣ ዋላ እቲ መንግስቲ ካብቲ ሕጊ ዘይምህላው ድኸሰቦ ነገር እንታይ ኢሉ? ሰባት እቲ እንታይ ይኸውን ኣሎ? ነተን ዶላር ካባና ዝኸዳ ሲ እቶም ነጋዶ ሒዞሞ ናብ ዱባይ ኣቕሓ ሒዞምለን እዮም ዝመፁ እኮ። ካብ ዱባይ ኣቕሓ ሒዞም ከኣ ናቕፋ ሸጡ። እቲ ናቕፋ ከኣ ስለ ዘየድልዮም ነቲ ህዝቢ ነቲ ናብቲ ዝስደድ ዘሎ ዝበፅሖ ዘሎ ቤተሰብ ይኸይድ። እዚ ከዓ ካብቲ ሓደ ጠንቂ ናይ ኢንፍሌሽን ዝኾነ እዩ። የቐንየለይ ከይንውሓልኩም። ራይት። ናዝ ኣብዚኣ እታ ምተራይ ፋንክሽን ንእሽተይ ርእይቶ ክህብ ዋላ እዮብ። ኦኬ፣ እዮብ፣ ጎ ሄድ። ሕጂ ብዙሕ ግዜ እንዳተዘረበ እዛ ናይ ሳንክሽን፣ ኣብኡ ሕጂ እንታይ ዓይነት ኢምፓክት ኣለዎ ኣብቲ ኢኮኖሚ፣ እንታይ ዓይነት ፅልዋ ኣለዎ ገለ፣ I think it's a secondary issue፣ ካልኣይ ኢሹ ኮይኑ ይስምዓኒ። እቲ ዝዓበየ ኣንተይ እውን ገሊፀ እየ ነይረ። ነታ ሃገር ክትዓቢ ተኮይናስ እንታይ እንታይ እዩ እቲ ደራኺ ሓይልታት ኢልካ ርኢኻ፣ እቲ ኣብ ውሽጢ እቲ ብዘሎ ኣካይዳ ኣንቢርዎ ዘሎ ሳንክሽን ይዓቢ። ብዛዕባኡ ምዝራብ ሓይሽ። ምክንያቱ ከም እቲ ከፍሪ ዝኽእል፣ ከም ኣቦ ሓጎዋትና ዝብሎ ማለት እዩ። ነጋዳይ ነጊዱ፣ ሓረስታይ ሓሪሱ፣ ተምሃራይ ተማሂሩ፣ ድሕሪ ነብሎ ኮይኑ ሃገር ብዛዕባ ንቡር ዝኾነ ዕቤት ናይ ምጣነ ሃብቲ ወይ ናይ ኢኮኖሚ ወይ እውን ካልእ ካልእ ነገራት ክዛረብ ከቢድ እዩ። ሕጂ ከም ዝሪኦ ዘለና ኩሉ ጉዳይ ክልዓል ከሎ ኣናላይዝ ትገብሮ፣ ትንታነ ክትህበሉ እውን ይኸብድ። ምክንያቱ ብስርዓት እዚ ዝግበር፣ ብከምዚ ከምዚ ኣገባብ ዝግበር፣ እዚ ከምዚ ጌርና ዝብል ነገር ስለ ዘየልቦ ማለት እዩ። እዚ ብዛዕባ ናይ ሳንክሽን ከምዚ ኮይኑ ባ ጉድኣት ኣውሪዱልና ገለ ክትብል ከለኻ፣ I think ጓል መንገዲ እዩ። ምክንያቱ ንምንታይ መፂኡ ሓደ፣ it's another story። ግን ንቕድም ኣብ ውሽጢ እንዶ እቲ ኩነታትና እሞ ነዕርዮ፣ ከምዚ እቲ ህዝቢ ሲ፣ እቲ ሃገር ናይቲ ህዝቢ እንድያ። እቲ ህዝቢ ከዓ ዝለዓለ ሃብቲ ጸጋ ናይቲ ሃገር ኢልና ቀዳይ ተዛሪብና ነርና። ሕጂ እቶም ጸጋ ናይቲ ሃገር እዚ ብግቡእ ይምዝመዝ ኣሎ ዶ እንተኢልካ፣ ኣነ ኣይምዝመዝን እዩ ዘሎ። ምክንያቱ ሰብ ከም ዝበልኩ ዓንተወይ ኪ ፋክተር ናይ ሓደ መነባብሮ ናይ ሓደ ሃገር ክተመሓይሽ ኮንካ ፍርያምነት ናይ ሓይሊ ሰብ እዩ። እሱ ከዓ ብምንታይ እዩ ዝመሓየሽ? ብትምህርቲ ወይ እቲ ሰብ ክእለት ደሊቡ ነብሱ ከመሓይሽ፣ ኣብ ርእሲኡ ምስኡ ከሰብ መሳርሒ ዝኾኖ ወይ እዚ ኣቑሑት ወይ ማሽነሪ ንኣብነት ሓረስታይ ኣብ ክንዲ ብብዕራይ ዝሓርስ ትራክተር ከም ዝሓርስ ዝገብሮ፣ ነዳቓይ ኣብ ክንዲ ማርቴሎ ዝሃርም ብማሽን ጋን ገጹ ከምዚ ኣውቶማቲክ ጋን ዝብሎ ምሻ ኣሎ መንደቕ ክሰርሑ ከለዉ ብከምኡ ከም ዝገብር ዝገብሮ። ሕጂ ኣብ ሰዓት ዘፍርዮ ፍርያት ምስኡ ውስኽ፣ ብኡ ኣቢሉ እቲ ኣታዊ ይውስኽ። እሱ ከዓ ከይዱ ቀልጢፉ እቲ ዕዳጋ፣ እቲ ዝሸይጥ ሰብ ከዓ ብመጠን ብዙሕ ክሸይጥ እዩ፣ ሰባት ክቆፅር እዩ። ሕጂ እቲ ንቡር ኩነታት ንቕድም ናብ ንቡር ኩነታት ክምለስ ክኽእል ኣለዎ። እቲ ሰብሲ እቲ ሰብ ዝብሎ እቲ ዓብዪ ሃብቲ ናይቲ ዝኾነ ኢኮኖሚክስ ብንቡር ክሰርሕ ወይ ክነብር ወይ ክዋሳእ ኩነታት ከይፈጠርካ ብዛዕባ ሳንክሽን ባ ናይ ወፃኢ ሓይሊ ባ ኣሜሪካ ባ እንግሊዝ ተበልካ ስእልካ ምትዕሽሻው ወይ ከዓ ፀርፊ ከምዚ ፀርፍነት ናትና ሕልና ኮይኑ ይስምዓና እዩ። ኦራይት ዶክተር ኢዮብ፣ ኣብዚኣ ቅድሚ ብሬክ ምኻድና ሓንሳእ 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 ሓደ ሰብ ጸሚዎ ኮፍ ዝበለሉ ንበይኑ መስኪናይ። ቅድሚ ብሬክ ምኻድና፣ ኣቶ ኢብራሂም ርእይቶ ኣለካ ዶ ናብዚ? ወል ኣብዛ ናይ ገንዘብ ክመፅእ ደለ ዘለኹ፣ እዛ ገንዘብ ዘይሕጋዊ ገንዘብ ኣብቲ ሃገር ይዘውር ከም ዘሎ ከም ምክንያት ገይሩ ቆፂርዎ። ግን እንተ ደኣ ርኢና ብሓቂ እዚ ስርዓት እዚ ቅድሚ መንግስቲ ምዃኑ ከይተረፈ ብብዝሒ ገንዘብ ይሓትም ከም ዝነበረ ፍሉጥ እዩ። ኣነ ኣብ ኢትዮጵያ ስለ ዝነበርኩ ብብዝሒ ስርዓት ህግደፍ ወላ መንግስቲ ምስ ኮነ ኣሕቲሙ ነቲ ናይ ኢትዮጵያ ገንዘብ ይጥቀመሉ ከም ዝነበረ ኣብ ኢትዮጵያ ዝዘረበሉ ጉዳይ እዩ ነይሩ። ሕጂ ከዓ ብደገ ይኹን ኣብ ውሽጢ ዘለዋ ሓተምቲ ከሕትሞ ዝኽእሉ ወይም ክሓትም ዝኽእል እቲ ስርዓት ጥራሕ እዩ። ካልኦት ክህሉ ኣይክእሉን እዮም። ስለዚ እቲ ናህና ገንዘብ ኣብ ደገ ኣብ ኢትዮጵያ ይኹን ኣብ ሱዳን ኣብ ካልኦት ከም ዝብላ ሓንቲ ናይ ቀድሚ ከምቶም ካልኦት ኣብኣስ ክሕተም ይከኣል እዩ። ሓው መሓመድ ክእርመካ እብራሂም፣ ኣብ ዝኾነ ይኹን ገንዘብ ናይ ዝኾነ ትኹን ሃገር ኣብ ዝኾነ ቦታ ኮንካ ባዕልኻ if you are smart enough ክትሕትሞ ትኽእል ኢኻ። ኤግዛክትሊ፣ ንሱ እኮ ይኽለካ ዘሎ። ወላ ኣብ ኣስመራ እውን ክሕተም ይኽእል እዩ። ኤግዛክትሊ፣ እወ። ዘለዋ ምዕቡላት መካይን ወይ ፕሪንቲንግ ፕሪንት ክገብሮ ይኽእሉ እዮም። ስለዚ ካብ ደገ ይኹን ካብ ውሽጢ ክሓትም ዝኽእል እቲ ስርዓት ጥራሕ እዩ። እዚ በዚ ከዓ ክእለት ዘለዎ ቅድሚ መንግስቲ ምዃኑ ይጥቀመሉ ነይሩ፣ መንግስቲ ምስ ኮነ እውን ይጥቀመሉ ነይሩ፣ ሕጂ እውን ዝጥቀመሉ ንሱ ጥራሕ እምበር ካልእ ደፊሩ ኣብ ውሽጢ ዓዲ ሰርኩሌት ክገብር ዝኽእል ኣካል የለን ክብል ይኽእል። ኣይምሰልካ፣ መዓት ጨካናት ክህልዉ ይኽእሉ እዮም። ዝኾነ ኮይኑ ደሓን ርእይቶኻ እንድያ። ዶክተር ገብረ ክትእትው ደሊኻ ነርካ። ኦንሊ ሃቭ ሓንቲ ደቂቃ ኣለሃኒ ንዓኻ ሕጂ ቅድሚ ብሬክ ምኻደይ። እወ፣ ሓንቲ ደቂቃ እኳ ኣይትኣኽለኒ እንድያ፣ ግን ክጅምር። እወ፣ መጠና ደኣ። እወ፣ ማለት ኣንተ ወይ ኢለ ነረ እንድየ ተኣሽሙ ከይድና እምበር፣ ብዛዕባ ኢትዮጵያ ዝተላዕለ ነይሩ፣ ብዛዕባ መንእሰይ ዝተላዕለ፣ ብዛዕባ ሳንክሽን ዝተላዕለ ነይሩ ማለት እዩ። ሕጂ ነዚአን ኣጠቕልል ኣቢለ ሲ ክሪኦ እንድሕር ኮይና፣ ስለምንታይ ሕጂ ብዛዕባ ሳንክሽን ምዝራብ፣ ብዛዕባ ኢትዮጵያ ምዝራብ ዘገድሰና ሕጂ ንዓና እውን ማለት እዩ፣ ነቲ ህዝቢ ክበርሃሉ ስለ ዘለዎ፣ ነቲ ስርዓት ከም መማሳመሲ ስለ ዝጥቀመሉ፣ መንጠልጠሊ ስለ ዝገብሮ፣ ክጸሪ ስለ ዘለዎ፣ እቲ ህዝቢ ክበርሃሉ ስለ ዘለዎ ኢኻ ትዛረብ ማለት እዩ። ሕጂ ብመሰረቱ ማለት እዩ፣ እቲ ጂኦፖለቲክስ ናይቲ ከባቢ ኣብ ግምት ምእታው ኣገዳሲ እዩ። ኢትዮጵያውያን ናይ ባዕሎም ሃገራዊ ረብሓ ኢሎም ዘቐምጥዎ ኣሎ። ንሃገራዊ ረብሕኦም ዘገልግሎም ነገር ክገብሩ ከዓ ባህርያዊ ጽበዮ ነገር እዩ። ንሕና ከዓ ከም ኤርትራውያን ከም ሃገር ናሽናል ኢንተረስት ሃገራዊ ረብሓ ናይ ኤርትራ ኣቐዲምና ክንሰርሕ ከዓ ባዊ እዩ። ስለዚ ሕጂ ኢትዮጵያውያን ንኤርትራ ዘዳኽም ነገር እዩ እንድሕር ደኣ ተባሂሉ እሞ ናይ ኤርትራ ምድኻም ንርብሓና እንድሕር ዝብሉ ኮይኖም እሱ ካብ ምግባር ዓዲ ይውዕሉን እዮም። ሓቂ። ስለዚ ሕጂ ንሕና ኢትዮጵያውያን እዮም ዘውፅኦም ዘሎ መናእሰይ እንድሕር ንብል ኮይና ሲ እቲ መንግስቲ ነዚ ንኽዓግት እንታይ ገይሩ ዝብል ሕቶ ነቲ ደፊኡ ዘውፅኦ ዘሎ ነቲ መንእሰይ እንታይ ክሓትት ተሓታታይ ኣገዳሲ እዩ በሃላይ እዩ ማለት ሓደ። ካልኣይ እወ እቲ ዝፀገም ኣብ ውሽጢ ምዃኑ ከለሊ ማለት እዩ። ኢትዮጵያውያን ብካልእ በዚ ሕጂ ንሕጅናዮ ዘለና ዘይኮነሲ ወስታታት ናይ ኢትዮጵያ ወይ ከዓ ባህሪ ናይ ኢትዮጵያ ተዋርድ ናብ ኤርትራ ዝቐንዐ እንታይ ዝመስል እንታይ ጂኦፖለቲካል ኢምፕሊኬሽንስ ኣለዎ ዝብል ካልእ መዓልቲ ነዚ ሰሪዕኹም እንድሕር ደኣ ኣቢልኩም ክንዛረበሉ ንኽእል ኢና፣ ሰፊሕ ስለ ዝኾነ ማለት እዩ። ኦኬ። ሕጋዋይ እዩ፣ ንዓና ዝጠቅም ነገር ገብሩ ኣለዉ ኣይገብሩን፣ እዚ ክንካታዓሉ ዝግብኣና እዩ። ምኽንያቱ ስርዓት ሓደ ይጥንጠለሉ እዩ። ካልኣይ ነገር፣ እቲ ተቃውሞ ዝበሃል ንባዕሉ እውን ኣብኡ 20 ዓመት ገይሩ እንታይ ገይሩ ዝብል ሕቶ ክረአ ስለ ዘለዎ፣ እዚ ብመንጽር እዚ ንርኣዮ። እዚ ናይ ሰባት ምውጻእ ካብ ኤርትራ ግን እቲ ጠንቂ ንሕና ስለ ዝኾንና ገዛና ክነጽሪ ኣለና ዝብል እምነት ኣለኒ። ኦኬ፣ ቴንክ ዩ። ካልኣይ፣ እወ፣ መንእሰይ ይስደድ ኣሎ ኢና ንብል ዘለና። ካብ ኤርትራ ግን መንእሰይ ጥራይ ኣይኮነን ዝስደድ። ኢንፋክት ፋሚሊስ እየን ኣፕሩትድ ዝኾና ዘለዋ፣ እንዳተነቕላ ስደዳ ዘለዋ። መንእሰይን ዓብይን ናይ እንድሕር ርኢናዮ፣ እቲ ናምበር እኳ እንተዘይብልና፣ ብብዝሒ መንእሰይ፣ ዓብዪ እውን ይስደድ ምህላው ኣብ ግምት ክንእቱ ኣለና ማለት እዩ። ሓደ እዚ ሕጂ እቲ ናይ ኤርትራ ናይ ቀጻልነት ኣብ ማሕበራዊ ኮንቲኒቲ ማለት እዩ፣ ከመይ እዩ ስምብራቱ ክረአ ዝግበኦ እዩ። ካልኣይ መንእሰይ ከዓኒ ከም ታራ ይስደድ ስለ ዘሎ ከም ተርእዮ ክረአ ዝግበኦ ነገር ኣይኮነን። መንእሰይ ማለት ኩሉ ነገር እዩ። ኦልራይት። ብዛዕባ ሃገር እንድሕር ንሓስብ እንድሕር ኣለና ኮይና፣ ሕጂ ኣብ ኤርትራ ናይ ወለዶታት ጋፕ፣ ሃጓፍ እንዳተፈጥረ ይኸይድ ኣሎ። መንእሰይ ዘይብሉ ዓዲ መጻኢ የብሉን። ብዓይኒ ቁጠባ ከምቲ ክገልጽዎ ዝጸንሑ ክምዕብል ኣይኽእልን እዩ። ብዓይኒ ሰኪሪቲ፣ ብዓይኒ ናይ ማሕበራዊ ህይወት ቀጻልነት፣ ፋሚሊ ገይሩ፣ ቆልዑ ወሊዱ፣ ባህሊ ኮስኪሱ፣ ቋንቋ ኮስኪሱ እንድሕር ኤርትራ ከም ሃገር ክቕጽል ኣይኽእልን እዩ። ካልእ እዚ ዘለናዮ ዘበን እዚ ናይ ግሎባላይዜሽን ስለ ዝኾነ፣ ነዚ መንእሰይ እዚ ኣዝጊንካ ሒዝካ ክትዕፍኖ ኣይትኽእልን ኢኻ፣ ካብ ሓበሬታን ካብ ገለን ኣቢልካ። ስለዚ ኦፕን ክኸውን፣ ኩሉ ነገር ክፈልጥ፣ እዚ ክረአ ዝግብኦ ነገር እዩ። ስለዚ እቲ መንእሰይ ኣብ ኤርትራ ምህላው፣ ካብ ኤርትራ ምውፅኡ ጥራይ ዘይኮነሲ፣ ካብ ኤርትራ ምስ ወፀኸን እንታይ ይገብር ኣሎ? ኣብ ምንታይ ኩነታት ኣሎ? እዚ ካልእ ርእሱ ዝሓዘ ኣርእስቲ እዩ። ምርኣይ ኣገዳሲ እዩ። ምኽንያቱ በዚ ኩሉ ዝበልናዮ ብዓይኒ ትምህርቲ ይኹን ብዓይኒ ህይወት ማለት እዩ፣ ቆልዓ ምዝማድ ምውላድ ኮንቲኒቲ ናይ ኤርትራ ከም ህዝቢ ከም ሃገር ኮንቲኒቲ ኣብ ውሽጢ ጥራይ ዘሎ ኣብ ደገ ዘሎ እውን ጽልዋ ስለ ዘለዎ፣ እዚ ካብ ኤርትራ ወፂኡ ዝኸይድ ዘሎ መንእሰይ ኣብ ምንታይ ኩነታት እዩ ዘሎ ዝብል ምርኣይ፣ ነዚ ጸገማት እዚ ምድህሳስን ንዕኡ ከብሉ ዝኽእሉ ነገራት ምግባር ኣገዳሲ ኮይኑ ይስምዓኒ ማለት እዩ። ኦኬ፣ ኣብኣ ጠጠው ነብላ ዶክተር ገብረ፣ ቴንክ ዩ። ክቡራን ሰማዕትና፣ ድሕሪ 2 ደቂቕ ብሬክ ኣብ ሕቶን ርእይቶን ክሳብ እዚ ሕጂ ተዛሪቦም ዘለዉ ክንኣቱ ኢና። ንግዚኡ ነዛ 2 ደቂቕ እዚኣ ሙዚቃ እዚኣ ጌርኩም ተዘናግዑ። ኩሉ ሓላፋይ ለውጢ ንዒ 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 ዘክሪ ስድራ ኣድሕኒ። ደቂሰ ነይረ ተባራቢረ፣ ኢደይ ሰዲደ ኣለኹ ኢለ፣ ንሳ ኣብ ሞገስ ቆላሕላሕ ኢለ፣ ንዒ ንዒ ንዕባ ንዒ ዛርብኒ። ምድሪ ንርሳ ኢላ ዊን ወጊዓ፣ ኩረ ቀቲሉ ጸሓይ በሪቓ፣ ፍቕረይ ግና ነኽርሒቓ። ንዒ ንዒ ንዕባ ንዒ ዛርብኒ። ዘሕዝነኒ ኣነ ናይቶም ውላዳ፣ ኣደይ ክብሉ ዲኻቶም ከይዳ፣ ክንደይ ጭክንቲ ባሕሪ ከብዳ። 88.1 Voice of Eritrea, I'm back. ሕቶን ርእይቶን ዘለዎ ሰብ, we'll give him 5 minutes and call us at 494-2487, 494-2487. ሃሎ፣ ኣብ ላይን ዘለኻ መን ክብል? ሃሎ። ሃሎ፣ መን ክብል ኣብ ላይን ዘለኻ? መርሓባ። ኣው፣ ሴኮንዶ ካፖ። ሕራይ፣ ሓንሳእ ጽንሓኒ ሴኮንዶ ካፖ። ደሓን ዶ? ደሓን። ያ፣ ግርም። ንስኻ ክትጽበ ዓቕሊ ክህልወካ ክእል እዩ። ሓደ ሰብ ኣብዚኣ ከእትዎ መጀመርያ። ኣብ ላይን ሕጂ ዘእተኹኻ መን ክብል? ሃሎ፣ ናዝ፣ ብርሃነ፣ ብርሃነ ገረዝግሄር። መርሓባ ብርሃነ። ከመይ ትቕኒ? ከመይ ትቕኒ? ጽቡቕ። ጽቡቕ፣ ቀጥታ እቲ ግዜ ከይበልዓልካ ኣብ ሕቶይ ክኣቱ። እወ። ብዝኾነ እቲ ቀዳማይ ጸጋ እዚ በኺሩ ዘሎ ኣብቲ ሃገርና ሰብ በብሞይኡ ክገልጽን ኣስተምህሮ ክህብ ዘይምኽኣሉ ኣብዚ ኣጋጣሚ እዚ በዚ ንስኻ ዝኸፈትካዮ ግን እዚ ጸጋ እዚ ምርኣይና ሕጉስ ምዃነይ ክገልጽ እፈቱ። ካልኣይ፣ ኣብቲ ቀንዲ ሕቶታተይ ሕጂ እቲ ኩሉ ዝሓለፈ ሰሙንን ሎምን ክሰምዖ ውዒለ ማለት እዩ። ቁሩብ ነዞም ኣሕዋት ሕጂ ካብቲ ቁጠባዊ ክስታይ ጥራሕ ወፂእቲ ቁጠባ ካብ ፖለቲካ እውን ፈላሊና ክንሪኦ ስለ ዘይንኽእል፣ ኣብቲ ፖለቲካዊ ምስቲ ቁጠባ እተኣሳሰረ ሕቶታት ከቕርብ ይፈቱ። ንሱ እንታይ ንምባል እዩ ሕጂ ቀዳማይ ነገር፣ እዚ ኩሉ መግለጽታት ዝወጸ ወይ ትቡና ዝቐነኹም ብጣዕሚ ተረዲኤዮ፣ ብግቡእ ከኣ ኣስተውዒለሉ ኣለኹ። ሕጂ እንታይ እየ ክብል ደልየ፣ ምናልባሽ ኣብቲ ቁጠባዊ፣ ኣብቲ ሸርፊ ናይቲ ናቕፋን ምልዓሉን ምትሓቱን ወይ ምውራዱን ምድያቡን ጥራሕ ተሓጺሩ ከይተረፈሲ፣ ካልእ ፖለቲካዊ ኣምር ዶ ህልዎ ኸውን? ንሱ እንታይ ንምባል እየ፣ ምናልባሽ ኣብቲ ኩነታት ናይዚ ሃገርና እውን ኩልና ከም ንከታተሎ ዘለና፣ ገለ ትዕዝብታት ወይ ገለ ለውጥታት ኣብቲ ሃገር ክረአ ዝድለ ነገራት ከም ዘሎ ኮይኑ ይርዳእኒ እሞ፣ ሕጂ እዚ ናይ ናቕፋ ህይወት ኣምጺኻ፣ ዓንቶ ተወልደ፣ I mean፣ ዘወልዲ ጠቒስዋ ነይሩ። እቲ ናቕፋሲ ከም ተቐይሩ ድዩ ተቐየረን ከማን ኣብ ዘጠራጥረካ እዋናት እዩ በጺሑ ዘሎ። ምኽንያቱ the same ክስታይ እዩ ዘሎ፣ ሓደ ዓይነት ህይወት እዩ ሒዙ ዝኸይድ ዘሎ። ኖ፣ ከም ተቐየረስ ኣነ እውን ካብ ኤርትራ ሒዞሞ ዝመጹ ገንዘብ ርእየ ተፈልየ ኖ፣ እዩ ትሕቡ። ማለተይ እወ፣ ኣብዚ ዘለናዮ ዓዲ እውን ሕጂ ሓድሽ ገንዘብ ይሕተም እንድዩ። ዝተሓትመ ሕጂ እንታይ ንምባል እየ፣ እቲ ምቕያሩን ዘይምቕያሩን ልክዕ እቲ ናይ ቀደም ስእሊ፣ ናይ ቀደም ዝነበሮ ህይወት እዩ ዘሎ። ሓድሽ ግን ክወጽእ ይኽእል እዩ። ዋላ ኣብዚ ዘሎ ኩሉ ጀርመን ንምሳሌ ከምኡ ዓይነት ሕጂ ዝቐረባ ግዜ እውን ዝተሓትመ ብዙሕ ገንዘባት ኣሎ፣ ግን እቲ ቫልዩ ይኹን እቲ ህይወት ናይቲ ገንዘብ ይኸይድ ስለ ዘሎ እየ። ብዝኾነ እንታይ ንምባል እየ ሕጂ ምጽኤ ዘለኹ፣ ዋላ እቲ ስርዓት ዝገዝእ ዘሎ ይኹን ወይ ብኻልእ መንገድታት እውን ገለ ህይወት ምንቅስቃሳት ኣልዩ ኣብቲ ሃገርሲ ብቁጠባዊ መንገዲ ገይሩ ነቲ ጉዳያት ክስዕር ዝኽእል ኣካል ከይመጽእ ተባሂሉ ዝተፈጥረ ጉዳያት ዶ ይኹን? ንሱ እንታይ ንምባል እዩ? ነቲ ገንዘብ ኣብ ትሕቲ ምቁጽጻርካ ኣእቲኻ ብቁጠባዊ መንገዲ ጌርካ ገለ ፖለቲካዊ ለውጥታት ንኸይተምጽእ ኢሎም ዝሓጸርዎ ዶ ይኾኑ? ቀዳማይ ሕቶይ ማለት እዩ። ኦኬ። ካልኣይ፣ እታ ሕቶይ ካልኣይቲ ከኣ ፖለቲካሊ ዝበልኳ፣ ኣብ ፖለቲካ ቁሩብ ኣብዚ ቁሩብ ንእሽቶ ዓቕሚ ዝነበረትኒ ኣብ ትምህርቲ ዓለም ወይ ኣብ ፖለቲካዊ ዓለም ዝነበርናላ እውን ሓደ ገዛኢ ሓይሊ ወይ ከዓ ሓደ ድሓርሓሪ ኣብቲ እዋን እቲ ንብሎ ነበርና ወይ ከዓ ሓደ ምልካዊ ስርዓት ኣብ ሓደ ህይወት፣ ኣብ ፖለቲካዊ ህይወት ዝኸደሉ፣ ተቃውሞ ናይ ህዝብታት እናሰዓረረ፣ እናበዝሐ፣ እናዓበየ ዝኸደሉ እዋን፣ እቲ ዝገዝእ ዘሎ ስርዓት ቅልውላዋት ይፈጥር፣ ክራይሲስ ይፈጥር እሞ፣ ቅልውላዋት ኣብ ዝፈጠረሉ ሰዓት ከኣኒ እቲ ዝወስዶ ስጉምትታት ኣብ ዘይርዳኣሉ ደረጃ ስለ ዝበጽሕ፣ ከይተረድኦ ምስቲ ህዝቢ ዘጋጭዎ ስጉምትታት ይወስድ ይበሃል። እዚ ሕጂ ባና ተራእዩ ዘሎ ኣብዚ ናይ ናቕፋ ህይወት ምቅያራት ማለት እዩ። ኣብቲ ህዝቢ ፈጢርዎ ዘሎ ጸሊም ስምብራታት ቀሊል ክስታይ ኣይኮነን። ስለዚ ካብ ዓቕሊ ጽበት፣ ካብ ዝበልክዎ፣ ካብ ቅልውላዋት ዶ ይኸውን ነዚ ጉዳይ እዚ ወሲድዎ? እዚ ኩሉ ክግለጽ ዝወዓለን ዝቐነየን፣ ኦኬ። ዝኹሉ ናይ መንእሰይ ነቲ ሃገር ገዲፍዎ ምኻድን ወዘተረፈ ወሲኽካ፣ እቲ ህዝቢ ምስኡ ከም ዘየለ ኣብ ዘይርእየሉ ደረጃታት፣ እዚ ከምዚ ዓይነት ክወስድ ዶ ተገዲዱ ይመስለኩም? ስለዚ ከምዚ እንተኾይኑ፣ ጽባሕ ንጎ እውን ዘሰይም ከምኡ፣ ካብኡ ንላዕሊ እውን ካልእ ስጉምታት ክወስድ ስለ ዝኽእል፣ እሞ ንሕና ኸዓ ከም ህዝቢ መጠን ኣብ ዘይተኣከብናሉ፣ ዘይተጠርነፍናሉ፣ ብጥርኑፍ መንገዲ ኸዓ ኣብ ዘይንቃወመሉ ደረጃ ኣብ ዘለናሉ ሰዓታት እንታይ ክንገብር ይሓይሽ ኢልኩም ትሓስቡ? ኣነ ከም ኣባል ናይ ንጋባእ ዝበሃል ኣካል ከም ምዃነይ መጠን፣ ንዕኡ ሕጂ ካልእ ሕማቕ ተግባር ከምዚ ዓይነት እዚ እውን ከይመጽእሲ ቀልጢፍና ንተኣከብ፣ ንጠርነፍ ንብል ስለ ዘለናሲ፣ ከም ምሁራት መጠን ከስኻትኩም ነዚ ኣካል እዚ እንታይ ዓይነት ምኽርታት ትልግስሉ? ኦኬ። ቴንክ ዩ ብርሃነ። ዳርጋ ርእይቶን ሕቶን እያ። ሓንሳ ተጸበዩኒ፣ ጽበዩ ተኾይኖም እዚኣቶም። ኣብ ላይን እቴካ ዘለኹ ክትጽበ ኣለካ ሓንሳ። ክትጽበ ትኽእል ዲኻ? ኦኬ። ኦኬ። ምርጫ የብለይን እምበር። ጽቡቕ። ኖ፣ ኖ። ሕጂ፣ ሕጽር ዝበለት ናብ ካፖ ሕድራይ፣ go ahead. I mean፣ ደሓን ተመልስዎ ናቱ። ተመሊሱ እዩ ናትካ? ኖ፣ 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 ኖ። ኣነ ዲያ ሓተትኩ? እሞ ሕተት ሕጂ ናባኻ ክበካ ሓደ ሰብ ሕጂ ዝኣተት። እወ። ኦኬ። ኦኬ። ብመጀመርያ፣ ነዞም ሊቃውንቲ ኣሕዋትና ንዓና ክምሁሩና ወይ ከፍልጡና ብምምጻእካ ወይ ሓንሳ እስከ ሓደ ካብዞም ዕዱማት፣ ማይክ ከፊትካ ኣለኻ እሞ ፕሊስ ዕጸውዎ። ካብዞም ኣጋይሽና ማይክ ከፊልኩም ኣለኹም ፕሊስ። ኦኬ፣ ቀጽል ሓይለ። ኦኬ። ያ፣ ምስጋና ንምምስጋን ማለት እየ። እቲ ኦኬ። ተቕሪብካ ንዓና ንኽፍልጡ ገምታት ነዞም ምህሮን ኣእምሮን ዘይብልና ከፍልጡና ምውፅኦም ብጣዕሚ ነመስግነካ። ሕጂ እዞም ሊቃውንቲ ኣሕዋትና ኩሉ ዝብልዎ ዘለዉ እሰምዖ ኣለኹ እንድየ። ሕጂ፣ ሓንቲ ክብላ ዝደሊ፣ እዚ ኣሉታዊ ብሂላት ክሳብ ዓንቀርና በፂሑ ኩሉ ሰሚዕናዮ። ንገሊኡ በቃ ሰርንቐ ኣሎ፣ ንገሊኡ ሓንቆ ኣሎ። ሶ፣ ሕጂ እቲ ኣሉታ እንተ ደኣ በዚሑ፣ ከምዚ ጸማም ሓደ ደርፉ እንዳኾነ ኸይድ ስለ ዘሎ፣ እስከ ንለውጢ ንኩሎም ማለት እዩ፣ ነዞም ኣባላት ናይዚ፣ ኣሚን፣ ነዞም ተሳተፍቲ ናይዚ፣ ኦኬ። መደብ ሕጂ መጺኦም ዘለዉ ጋይሽ ዕዱማትካ። ኦልራይት። ኣብ ኤርትራ፣ ብመንግስቲ ኤርትራ፣ ገለ ብእዋንታ ክግለጽ ዝኽእል ነገራት ኣሎ ዶ? ትፈልጥዎ ወይ ዝተዓዘብኩሞ ነገር እንተልዩሲ ክትገልጽዎ ዶ ትኽእሉ? ኦኬ። ቴንክ ዩ ሓይለ። ተረዲኣትካ ኣላ ትሓተይ? ከድርሰ ሰብ ይጽበዩ ስለ ዘለዉ፣ እዚኣ ከብጽሓልካ ናብኦም። ኦኬ። ነናይ ክልተ ሓንሳ ኣብዚኣ ላይን ኣሎ ሓደ ሰብ፣ ሽዑ ኣብተን መልሲ ክንኣቱ ኢና። ኣብ ላይን ዘለኻ መን ክብል? መብራህቱ ካብ ሃሚልተን ኦንታርዮ። መብራህቱ ከመይ ትኸውን? ከመይ ጽቡቕ? ከመይ ቀኒኻ? ሕቶ ድዩ ርእይቶ ጽቡቕ? እወ፣ ምስቲ ክካየድ ዝጸንሐ ከም ርእይቶን ሕቶን ከማን ኣለዎ ምስኡ። ኦኬ፣ ሕጽር ኣቢልካ በል ሃበኒ፣ ግዜ ክንቁጥብ። እቲ ሓደ ካብቲ ዝጥቀስ ዝጸንሐ ናይ ምውጻእ መንእሰያት ንዝብል፣ ሕቶይ ንምንታይ ጠቕሚ ወጻእተኛስ ይደልይዎ ንኤርትራ ንክወጹ? እስከ ድገመለይ መሊስካ፣ ኣይተረዳእትንን። ኦኬ፣ እቲ መንእሰያት ዝወጹ ዘለውሲ ብናይ ደገ ዝግበር ዘሎ፣ ጉስጓስ። ኣሻጥር እዩ ዝበሃል። ከምኡ ንክንብል ተኾይናሲ፣ እቲ መንግስቲሲ እንታይ ንክዓብስሉ እዩ እሞ፣ እቶም ወጻእተኛስ ንኤርትራ፣ ንሕና ኤርትራውያን ባዕላና ዘይተጣቐምናሎምሲ፣ እንታይ ክጥቀሙሎም እዮም ንዕኦም ነዚኦም ከምኡ ዘድሊ? ሕጂ እቲ ሓደ ዘይከውን ኣምስሉ ምዃኑ ንምህራም ንዕኡ ማለት እየ። ካልኣይ ናይቲ ስደት ብዝያዳ ዝረአ ብኢኮኖሚ ክኸውን ይረኣየኒ ብዓለይ። ስለምንታይ? ዝተፈላለየ ኩነታት ክጠቅስ ይኽእል እየ። ኣብ ዝሓለፈ ታሪኻት ኣብ 1960 ብግዜ ፌደሬሽን ኣብ ገለ ግዜታት ነበረ። ኣብ 1994 ናይ ወሎ ግዜ ዝነበረ፣ እዚ ሕጂ ዘዛምድ እዩ። ሓደ ኣብቲ ዝዓበኹሉ ዞና ኣብ 1960፣ እቲ ናይ ኣመሪካ ናይ ሓገዛት ናይ ተረንሽዋን ጸባን ዝወሃቦ ዝነበረ ሓደ ምስሌን ናይቲ ከባቢ ሲ ኣብ ክንዲ ዝሓትት ህዝበይሲ ጽጉብ እዩ፣ ሓንቲ የለን ጸገም ኢሉ ነቲ ወረዳ ኮንንዎ ነይሩ። ዳሕራይ እቲ ወረዳ ምኽንያቱ እንተኮይና ኢልና ኣይተዋሃበና ኢልና እዚ ከባቢ እናሰምዓና እናተዋህቦ ከሎ ኢሎም ሓቲቶም፣ ዳሕራይ እቲ ኩነታት ተፈሊጡ እንደገና ተቐቢሎሞ። እዚ እምበኣር እቲ ባህሪ ናይ መሳፍንትን ናይ ነጋውስኒ ሃብታማት ኢና ክመስሉ እዮም ዝደልዩ እምበሪ ናይ ህዝቦም ሽግር ክነግሩ ስለ ዘይደልዩ፣ እዚ ናህና ሕጂ እዚ ኣብ ኢትዮጵያ ኢኻ ትዛረበን ዘላ ሓቂ? ንኣብነት እዮም ማለት እዩ። እቲ ባህሪ ሲ ሕጂ ጥራይ ኣይኮነን ዝመጽእ ኣሎ። እዚ ንሪኦ ዘለና ከማን ሲ ሚልዮን ህዝቢ ሞይቶም እንድዮም ኢትዮጵያ ኣለና ሃብታማት ኢና እንዳበሉ ከለዉ ምሽ ኣብ ወሎ ጥራይ። ሕጂ ናይ ወሎ እውን ተሓቢኡ ነይሩ፣ ብወጻእተኛ እዩ ተዘርጊሑ እምበሪ ኢትዮጵያ ሓቢኦሞ እዮም ነይሮም። ንገዛእ ርእሱ ሓወቡኡ ንእሰያስ ሓደ ካብቶም ቀንዲ ናይ ወሎ ዝነበረ እዩ። እንደገና ኣብዚ ግዜ እዚ ኣብ ኤርትራ ከማን ተራእዩ ነይሩ እዩ። ብሕልፊ ኣብቲ ምብራቓውን ምዕራባውን ቆላ ኣብተ 74 መወዳእታ ኣነ ተመኩረይ ኣብ ናይ ከረን ኩነታት ዝረኣኾ ነይሩ። ካብ 71 ክሳዕ 74 ነበረ። ሓሊመንተል ክሪኣ ከለኹ ኣብቲ መጀመርያ ናይ መወዳእታ 69 ንኸረን ብመደብ ክኸይድ ከለኹ እውን ኣብ 74 ግዜ ሰለስተ ኣርባዕተ ዕጽፊ ወሲኻ። እዚ ድማ ድሕሪ ናይ ተሾመ እርገቱ ምህራሙ ናይ ጸጥታ ኢመርጀንሲ ስቴት ተባሂሉ እቲ ዞና ሓረስቶት ድማ ካብ ዓዶም ብግዲ ናብ ደረት ጽርግያ ክሰፍሩ ተባሂሎም ብዘይ ገለ ርዳእታ ኣብኡ ሰፊሮም ንጥሜትን ንኣጻምእን ኮይኖም ነይሮም። ግዳ ኣብ ናይ ግዜ ወሎ ክንገር ከሎ ንሱ ይተነግረን ነይሩ። ኣብዚ ግዜ እዚ ኣነ ዘከረኒ ካብ ናይ ኣዲስ ኣበባ ናይ ነርስ ኣሶሴሽን ክልተ ልኡኻት ኣብ ኢተግመነ ሆስፒታል መጺአን ነቶም ናይ ነርስ ኣሶሴሽን ሓገዝ ከም ህዝቢ ኢትዮጵያ ኩሉ ይህብ ስለ ዘሎስ ብግዴናማ ንክንህብ ኢለን ሓቲተናና። ሃንደበታዊ ሕቶ ኣኼባ እዩ ነይሩ። ግዳ ኣብዚ ግዜ ኣነ ኩሉ ቆለጭ ኢሉ ተራእዩኒ። እቲ ናይ ኤርትራ ዝተገልጸ ነይሩ። ባጋ ሕቶ ኣምጽኤ ስምዒ ሕራይ እዚ ናይ ወሎ እኮ ባህርያዊ እዩ መጺእዎ ዘሎ። ዋላ እኳ ዝፍቶ ኣይኹን ዋላ ንምርዳእ ኾን ምሕጋዝ እውን ነውሪ ኣይኮነን ንወገንካ ክትገብር። ግዳ እዚ ኣብ ኤርትራ ዘሎ ሰብ ዘምጽኦ ደርቅን ጥሜትንኸ ኮነ ኢሉ ዝተገብረ ይኹን ምስ በልክወን ባጋ ኣብኡ ሃዲመን እቲ ሓገዝ ከማን ጠጠው ኣቢልና ንሕና ኣብቲ ናይ ጉዳይ ናይ ግበር ንዝብል ድሕሪ ክልተ ሰለስተ ሰሙን ናይ ካቶሊክ ቸርች ናይ ሓገዝ ረድኤት ንኽቡ ስለ ዝኾኑ ነቲ ናህና ናይ ነርስ ኣሶሴሽን ኣቦ ወንበር ነበረ ናይ ምትሕብባር ምስኦም ክኸይድ ብናይ በዓል ጊንዳዕን ገለን ተዋፊሮም እቲ ሓገዛት ክጅመር ተጀሚሩ። ሕጂ ከማን ኣብ ኤርትራ ኣብዚ ግዜ እዚ ምስዚ ናይ ኢኒኖ እዚ ሰፊሕ ቦታ ዘጥቅዕ ናይ ድርቀት ከሎ ኤርትራ ኣብቲ ናቱ ዞና ዝትንክፍ ከለዋ ከም ዘየብልና እኹል ኣለና ተዳሊና ኢና ብዝብል እዚ ከማን ልክዕ ካብቲ ናይ ወሎ ዘይሓይሽ ሕጂ እውን ህዝብና ኣብ ሽግሩ ከሎ ተሓቢእዎ ኣሎ። ነዚ ኸ ገለ ዝዛረብሉ ዘለዉ ኣብ ኤርትራ፣ እቲ ደይ ምዝራብ ንዓና ዝቐትለና ኣሎ። ሳክሽን ዝበሃል ሳክሽን ናይ ስነ ኣእምሮን ናይ ምዝራብኒ ናይ ምግላጽን ጸገምካ ናይ ምንጋርኒ እዩ ዘለና ንሕና ሳክሽን። ኦኬ፣ መብራህቶም። ህዝቢ ኤርትራ ክዛረብ ከም ዘይክእል፣ ከምኡ ስለ ዝኾነ ከማን ፈሪሁ ሕጂ ነዚ ዘለዎ ከማን ክነግረሉ ኣይከኣለን። ግዳ ኣቦታትና ጀጋኑ ከም ኣብ በዓል ኣባ ፍራንስዋ ኣብ ናይ ድሕሪ ናይ ከረን ናይ ዑና ኣብ ከረን ላዕላይ ኣብ 71 መጀመርያ ኣብቲ ናይቲ ዑና ኣዛዚ ኮነረል ወላና ዝነበለሉ ዝደምሰሰሉ ኣብቲ ኣኼባ ኣብቲ ናይ ዑደት ቤተክርስትያን ዝኩሉ ህዝቢ መሊኡ ማዕረ ታንክን ኣጽዋር ንከሎ ዓው ኢሎም ንመንግስቲ ንሃይለ ስላሴ ኮኒኖሞ። እዚ ብሽም ሃይማኖት ክርስትና ተዋህዶ ዝጽዋዕ ክንድዚ ግፍዒ ዝገብር ካብ ሕጂ እኒኦ ኮኒነ እየ ኢሎም ነዚ ኩሉ ዘሎ ኣጽዋርኒ ናይ ባዕዲ ሓይልን ከይዓጀቦም ንህዝቦም ኣስሚዖም ነቲ መንግስቲ ከማን ኮኒኖሞ። ኦኬ፣ ኣሕጽረለይ ሕጂ መብራህቱ። ሕጂ እዚ ንሕና ህዝቢ ኤርትራ ግዳ ነመኽንየሉ ኣለና ነቲ መንግስቲ ኣብ ክንዲ ምንጋርኒ ምውቃስኒ ኣብ ክንዲ ምሕባርማ ክሰርሖ ዘለዎን። ኦኬ። በቃ እዚ ኣብ ማእከል ኣስመራ እዚ ሕጂ ፈሪሁ ዘሎ ሰብ ታሪክ ኣሎ። ናይ ጅግና ስዉእ ዶክተር ጴጥሮስ ኣብ ናይ ሳንታ ፋሚልያ መምህር ነበረ። ኣብ ናይ ኤዱኬሽን ንኩሉ ህዝቢ ኣስመራ ግዱስ ዓዲሙ ኣብኡ ኣዳራሽ ስጋዕ ዓንቆር መሊኡ ዘስምዖ ኤርትራ ብኢኮኖሚ ሃብታም እያ፣ ጸገም ከም ዘይብላ ግዳ ገሊኦም ንኤርትራ ብኢኮኖሚ ድኽምቲ ኣምሲልካ ንምግዛኣቶም ንኽጥዕም ዝገብርዎ እዚ ሓሶት ከም ምዃኑ ኢሉ ብኩሉ ትንተና ገሊጽዎ። ብሕርሽኡ ብገለ በቲ ኤግዛምፕል ዋላ ዒላ በርዒ ክባ እንተኸይና ድሕና ትርኢና። እዚ ኩሉ ዲጋ ክግበር ከሎ ሕጂ ኣብ ናይ ዓድና እንታይ ፍርያት ኣፍርዩ? ዒላ በርዒ ግዳ ሪኤ ኣነ ብዓይነይ፣ ጊንዳዕ ርኢናዮ ኢና ብዓይንና፣ ሓልሓለ ርኢናዮ ኢና ብዓይንና። እዚ ኩሉ ፍርያ ነበረ። ሕጂ እንተኮይኑ እዚ ኩሉ ዲጋ እናተሰርሐ ደኣ እዚ ኩሉ ሓንቲ ክፍሪ ደይረኣናዮ። ሕጂ ባጋ ንሕና ናህና እዩ ሕመም ዘሎ፣ ናህና ጸገም ዘሎ መንግስትና ክንነግር ኣለና፣ ክንነግሮ ኣለና፣ ክእረም ኣለዎ፣ ክቕየር ከማን ኣለዎ። እዚ ሓንቲ ከማን ንወንጨ ተገልበጥካዮ ወንጫ እዩ። ኣብ ኣረጊት ዓለባ፣ ኣብ ክዳን ሓድሽ ዓለባ ወሲካሉ ምስኡ ሓንቲ ክሕዝ ኣይክእልን እዩ። ኦኬ፣ መብራህቶም ኣብ ኣደ ንዕጸዋ? እወ፣ ይኣኽለኒ። Thank you, thank you፣ የቐንየለይ። Yeah, I know. Thank you. ኦኬ፣ ስቴትመንት እዩ ናይ መብራህቶም። ኣብ መጨረሻ ከም ሰዓቱ ኣቕሪብዋ ዘሎ ግን እዚ ኩሉ ዲጋታት ቀደም ዝስራሕ ዝነበረ፣ which is true፣ ዒላ በርዕድ፣ ግንዳዕ ዝነበረ፣ ዋላ በቲ ጥቓ ኮንሲስዮን ኣብ መታሕት ገለ ዝነበረ ብዙሕ ፍረታት ናይ ፍሩታታትን ናይ ካልእ ይመጽእ ነይሩ። እዛ ናይ ሕጂ ዓዲ ሃሎ ትብል ዲጋ ግን እንታይ ኣፍርያ እዩ ዝብል ዘሎ እቲ ሕቶ ክንመጻ ኢና። እምበኣር ኣብቲ ሴኮንዶ ካፖ ክንኣቱ፣ ኖ፣ ኣብ መብራህቱ ክንኣቱ፣ መብራህቱ ካብ ሃሚልቶን ካናዳ፣ እንተ ደኣ እውን ምዕራባውያን ህዝቢ ጎቲተን ንዑ ውጹ እንዳበላ ካብ ኤርትራ ዘውፅኣ ኮይነንሲ፣ ነተን ተመሊሶም ሕጂ ሓገዝ ዝሰዳሉ ዘለዋ ሃገርሲ እንታይ እቲ ጥቕሞም ነቲ ስደተኛ ካብቲ ሃገራት ኣውፅኤን እዩ ዝብል። ነዚኣ ዶክተር ገብረ። ያ፣ ነቶም ሓተትን ሓሳቦም ዝሃቡ ከመስግን እደሊ። ጽቡቕ ርእይቶ እዩ ከዓ ማለት እዩ። እታ እቲ ዝኾነ ኣካል ከምቲ ዝበሎ ሲ ንዓ ውፃእ ኢሉ ዘውፅእ ሲ ረብሓ ክህልዎ ኣለዎ። ድሓር ወፃእ ኢልካ ጥራይ ዘይኮነስ ንክወፅእ ከዓ ዘድልዮ ነገር ክትገብር ኣለካ እንዲ። ሕጂ የሕዋት እቲ ኣብ ባይታ ዘሎ ክውንነት ጥራይ እዩ። እዞም ኣሕዋትና ካብ ኤርትራ ዝወፁ ዘለዉ ከመይ ገይሮም እዮም ዝወፁ? እዚ ኩሉ መከራ፣ እዚ ኩሉ ሽግር፣ ብባሕሪ፣ ብምድረ በዳ፣ ኣደዳ ናይ ነጋዶ ደቂ ሰብ ኮይኖም ብህይወቶም ከለዉ ናብ ውሽጢ ኣካላቶም ተመንዝዑ። እዚ እኮ ኣብ ዓለም ተገይሩ ዘይፍለጥ ብጣዕሚ ኣስካሕካሒ ኤርትራዊ መንነት ኣብ ዕዳጋ ወዲቑ ኩሉ ኤርትራዊ ክሓዝን ክበኪ ዝግብኦ እኳ እዩ። ሕጂ እዚ ኩሉ መከራ እንዳሓለፉ ሲ ሓደ ናይ ወፃኢ ሓይሊ ውፃእ ስለ ዝበለ ወፂኡ ኢልካ ምዝራብ ናይ ብሓቂ ካብቲ ወሪድና ዘሎ ጸገምን በደልን ካብኡ ዝኸፍአ እዩ። ንዕቕነት ነቲ ኮሌክቲቭ ኢንተሊጀንስ ናይቲ ህዝቢ ንዕቐት እዩ ዘርኢ ማለት እዩ። ነዚ ኢሎምናስ ነዚ ከዓ ንሰምዖ። ከምኡ ኢሎም ስለ ዘመኽንዩ ሲ፣ ሕጂ ሲ ብመሰረቱ ዘይንሪኦ። ሕጂ እንታይ ኮይኑ መስለኩም ኣሕዋት? ንርኣዮ እስኪ። እቲ ኩነታት ነፂልና ስለ ንሪኦ ዘለና፣ ግን ብሙሉእ እስኪ ንርኣዮ። ኤርትራ እቲ ታሪክ መፅደፍ ካብ 91 ዝበሃል ዘሎ እንታይ ተገይሩ፣ ከመይ ኣሎ፣ እንታይ እዩ ኢልና ክንሪኦ እንድሕር ኮይና፣ ሓደ ፍሬምወርክ ማለት መግለፂ ንስርዓሉ ኩሉ እኮ እዩ ዝኣቱ እኮ። ኣብ ኤርትራ ንፍተዎ ንፅላኣዮ፣ ኤርትራዊ መንነት ኣለኒ፣ ኤርትራዊ እየ ዝብል ንፍተዎ ንፅላኣዮ፣ ኤርትራ ናፃ ካብ ትኸውን ንሕና ካብ ነመሓድራ 25 ዓመት ኮይኑ ኣሎ። ሕግን ስርዓትን የብላን፣ ኮንስቲቱሽን የለን ኣብ ኤርትራ። ንፍተዎ ንፅላኣዮ። እዚ ከዓ ከሕዝነና ዝግብኦ ምንም መማሳመሲ ዘይትህበሉ። ከምዚ ተኾነ ቀሚሽ ኣደይ ሕንኩልኒ ዶ ከምዚ ተኾነ ነው። ሓንቲ እያ እታ ምኽንያታ። ኣብ ኤርትራ ስልጣን ዝሓዘ ኣካል ዲክታተራዊ ስርዓት ስለ ዝኾነ፣ መንዛሒ፣ ኣግላሊ። ኣብታ እንታይ ሽሙ ዝኾነ ዝተብህል ኣብታ መልሲ ሕቶ ናይ ዝሓውና። ናብኡ ከይደ፣ ንሱ እንዲ እወ፣ እሞ ግዜ የብለይን፣ እንድሕር ኮለል ክትብል ኮንካ ዶክተር ገብረ። ኖ፣ ኖ፣ ኮለል ኣይኮነን። ግዜ የብልናን። ሕቶታት መሊኡ ኣሎ፣ እታ ግዜ ከዓ የላን፣ ትሓፅር ኣላ። ሕጂ 40 ደቂቃ ተሪፋና። ሕጂ ኣይትሕለፈኒ። እቲ ንሱ ዝሓተቶ እኮ ፖለቲካዊ ኣመር ኣለዎ ዶ፣ ቁጠባዊ ኣመር ኣለዎ ዶ ኢሉ እኮ ሓቲቱ፣ ብርሃነ ገረዝጊሄር። ናይ ብርሃን፣ ኦኬ፣ ናይ ብርሃን ኣይኮንካን ትምለስ ዘለኻ። ናይ መብራህቱ ካብ ሃሚልቶን ዝሓተተ እያ። ኖ፣ ኖ፣ ብርሃን። እታ ኣነ ሓቲተካ ዘለኹ፣ መብራህቶም ዝበሃል ካብ ሃሚልቶን፣ እንተ ደኣ ስደተኛታት፣ ማለት ወጻእተኛታት ንስደተኛታት ካብ ኤርትራ ነቲ ህዝቢ ክወጽእ ዝገብርዎ ኮይኖም፣ እንታይ እዮም ዝጥቀሙ ካብኡ? ኖ፣ ኖ፣ እሱ ደኣ እሞ ኣንታ ናጭ፣ እዚ ደኣኒ፣ ተኣሽሙ ዘይኮነ፣ ምንም መግለጺ ዘየድልዮ እንታይ ይረብሑ? እዋ፣ እሱ ሕቶ ሓቲቱ ኣሎ፣ ንሕና ከዓ ክንገልጸሉ። ኣሎ። ስለምንታይ ምስኡ ዝተተሓዘ እኮ እዩ። ንሶም እቲ ረብሓ የብሎም፣ እንታይ ክገብሩ እሞ ውጹ ክብልዎም። ሓደ፣ እዋ፣ እንታይ ክጥቀምሎም እዮም ውጹ ከብልዎም? ካልእ ክተብል ትኽእል ኢኻ፣ ግን ስለምንታይ እቲ መንእሰይ ዝወጽእ ዘሎ? ስለምንታይ ቀጻሊ ዝኾነ እዚ ኩሉ ጸገም እናሃለወ ስለምንታይ ዝወጽእ ዘሎ? እቲ ዝደፍእ ዘሎ፣ ኣብ ውሽጢ ኮይኑ ዝደፍእ ዘሎ ሓይሊ እንታይ እዩ ግን ክግለጽ ኣለዎ። ህዝቢ ኤርትራ ከዓ ንጹር ክኾነሉ ኣለዎ። እዚ ከዓ ዝገብር ዘለኹ ማለት እዩ። ሕጂ እዚኣ ምስ ናይ ብርሃነ ኣተሓሕዛ። እወ፣ ሕጂ እታ ናይ መብራህቱ ትብላ ዘለኻ ምስ ተጋጌ ማለት እዩ። ናይ መብራህቱ ኣይሓዝኩን ኣብዚ፣ ኣይሓዝኩን ኣብ መብራህቱ ኦኬ። ዝሓዝኩ። ሕጂ ክንሪኦ ዘለና ንሱ እዩ። ስለዚ ኣብ ኤርትራ ዘሎ ኩነታት ብምንታይ ኢና ንገልጾ? ከምቲ ብርሃነ ዝበሎ ሓቁ፣ እቲ ቁጠባውን እቲ ፖለቲካውን ተነጻጺሉ ዝረአ ኣይኮነን። ኣብ ኤርትራ ዘሎ ፖለቲካዊ ኩነታት ወይ ስርዓት ብዓይኒ ቁጠባዊ ምዕባለ ክንሪኦ ከለና ሕጂ ኣግላሊ፣ ዓብላሊ፣ ዓማጺ ስርዓት። ከምዚ ዝበልክዎ ን25 ዓመት ኤርትራ ብዘይ ሕግን ብዘይ ስርዓትን ኮንስቲቱሽን ዘይብላ ዓዲ እያ። ሕጂ እዚ ስርዓት እዚ ንኩሉ ኣውታራት ናይ ህዝቢ፣ ዓቕምታት ናይ ህዝቢ፣ ሰብኣዊ ጉልበት ናይ ህዝቢ፣ ካልእ ሃብትን፣ ጸጋ፣ እዚ፣ ናይ ተፈጥሮ ጸጋ ይኹን ዋላ ኩሉ ነዚ ገቢት ሒዙ ካብ ኤርትራዊ፣ ቀጻሊ ዝኾነ ሃብትን ዓቕምን እንዳመጸ ዝነብር መጻኢ ዝኾነ ናይ ስርዓተ ቁጠባ ተኺሉ ዝኸይድ ዘሎ ስርዓት እዩ። ንሱ ከዓ እንታይ ማለት እዩ? እቲ መንእሰይ ክቑጸር ኣይኽእልን እዩ። የለን፣ ስራሕ የለን። ኣገልግሎት ተባሂሉ ብዘይ ጠቅም እዩ ዝነብር። ክመሃር ኣይኽእልን እዩ። እቲ ጉልበት ዝበሃል ኣብ ኤርትራ፣ ዋላ እቲ ደሞዝ ውሳኸ ዝበለ ዘምጻእካዮ ምስ ዝተተሓዘ ጉልበት፣ እቲ ናይ ጉልበት ዕዳጋ ኣብ ኤርትራ እኮ ኣይኮነን። ናይ ሰብ እኮ ሂማን ሪሶርስ እኮ መን እዩ ዘመሓድሮ እንድሕር ኢልካ እኮ እቲ ሚኒስትሪ ኦፍ ዲፈንስ እኮ እዩ። ኦኬ። እቲ ቁጠባ መን እዩ ዝቆጻጸሮ እንድሕር ኢልካ እቲ ሕድሪ ትራስት ፈንድ ዝበሃል ናይ ህግደፍ እኮ እዩ። ስለዚ እቲ ነዚ ከገልግል ዝኽእል፣ ነዚ ስርዓተ ምሕደራ እዚ፣ ነዚ መጻይን ገባትን ኣግላሊ ዝኾነ ስርዓተ ምሕደራ ከገልግል ዝኽእል ናይ መጻኢ ዝኾነ ናይ ቁጠባ ስርዓት ሰሪዑ እዩ ዝኸይድ ዘሎ ስርዓት። ስለዚ እዚ ኩሉ ንሪኦ ዘለና ተርእዮታት እዩ። ናይ መንእሰይ ምውጻእ፣ እዚ ኩሉ ዝበሃል ዘሎ ናይ ገለ ዶ ናይ ገለ ንብሎ ተርእዮ እዩ። ኢፌክት እዩ፣ ኮዝ ኣይኮነን። እቲ ኮዝ እዚ ዓይነት ጋቨርናንስ። ስለዚ እታ እንኮ ምርጫ፣ እታ መፍትሒ ነዚ ስርዓት ምሕደራ እዚ፣ ነዚ ፖለቲካ ስርዓት እዚ ምሒግካ ምድርባይ እዩ መፍትሒ። ካልእ መፍትሒ ኦኬ። ኩሉ ቀምሻ ደይሕንኩልኒ። All right. Thank you, ዶክተር ገብረ። ዶክተር ኢዮብ፣ ሓውና ሓይለ ኣብ ከም ዝበሎ፣ I think እታ መልሲ ብገብረ እንተገደፍናያ ሓይሽ፣ ምኽንያቱ ግዜ የብልናን። ድሕሪ ኩልኩም ክትምልሱላ ኮይንኩም፣ ሕጂ ተመሊስኩም ስለ ዘይትመጹ፣ ዝመጽእ ዘሎ ሰንበት፣ እወ፣ ኣብ ካልእ ክነኣቱ ኢና። ሓውና ሓይለ ኣብ እንታይ ኢሉ? ሕራይ እቲ መንግስቲ መዓት ነቐፈታ ንሰምዓሉ ኣለና። እዚ ገበረን፣ እዚ ገበረን። ብዓይንኹም ከ ኣውንታዊ ዝኾነ ስራሕ ዝሰርሖ ኣሎ ዶ ትብሉ? ትብል ሕቶ ሓቲቱ ነይሩ። ነዚኣ ክትምልሳ ትኽእል ተኾይንካ። ሕጂ I think እታ ገሬ ክላ ጸንሐ ኣታዊት ናይ ኩሉ እያ። ምኽንያቱ እቲ ኣወንታ ድዩ ኣሉታ ብዘይገድስ፣ እቲ መጀመርያ ክመጽእ ዝግብኦ ማለት ብዓይኒ እቲ በቲ ናትና ኤክስፐርቲስ እና ክንገልጽ ንፍትን ዘለና፣ ዋላ እውን ዝኾነ ሕልና ዘለዎ ሰብ ወይ ከዓ ኣእምሮ ዘለዎ ሰብ፣ እታ ሃገር ዝበሃል ናይ ሓባር ጸጋ ብሓደ ዝቋደሱላ ህዝብታት ብሓደ ሓደ ሕፁር ዝኾነ ቦታ ዝነብሩላ ቦታ እንዲ ሕጂ ነቲ ሃገር እዚኣ ብኸመይ ናበይ ትኸይድ እንታይ ትገብር ኢሉ ከም ኮንትራት ከመሓድራ ዝግብኦ ከዓ ሓደ መንግስቲ ትገብር። እቲ መንግስቲ ሕጂ ሕገ መንግስቲ ገይሩ ወይ ከዓ ስርዓት ግዝኣተ ሕጊ ኣተኣታትዩ ስራሕ ክሰርሕ ምስ ጀመረ ሽዑ ከም ኢኮኖሚስት ከዓ ዋ ክትከራኸር ትኽእል ኢኻ። በዚ ባሕሸና ናብዚ ሕሸና ተባሂሉ፣ ዋላ ምናልባት ዘይሰማማዕሉ ኣገባብ እውን ክኸዱ ይኽእሉ እዮም። ግን ሽዑ ኣሉታዊ ባዚ ገይሩ ኣወንታዊ ባዚ እንዳበልና ክንዛረብ ንኽእል። ሕጂ ኣብ ዘለናዮ ኩነታት ግን ግደ ሓቂ ክንዛረብ እንተኾይንና ሕጂ ገለገለ ፅቡቅ ዝተገብረ ነገር ክህሉ ይኽእል ይኸውን እዩ። ሓደ እዚ ኣብዚ መጀመርያ ዓንተ ወይ ጠቂሰ ዝነበርኩ ሓበሬታ ዝበሃል ፀገም ኣሎ። ሕጂ ንኣብነት ክሊኒክስ ናይ ጥዕና ብጣዕሚ ፅቡቅ ነገር እዩ። ቤት ትምህርቲ ዘይነበሮ ቦታ ኣእቲናሉ ይበሃል፣ ፅቡቅ። እቲ ሕቶ ግን እንታይ ክኸውን ከም ዘለዎ ነቲ ፀጋ፣ እቲ ኣገባብ፣ በዚ ብዝሰለጠ ኣገባብ፣ በዚ ዝሓሸ ኣገባብ ነቲ ህዝቢ ከዓ ብዝሕሾ ነገር ንግበር ኣሎ። ዘለካ ፀጋስ ኣብቲ ዝለዓለ ጥቕሚ ተውዕሎ ኣለኻ ዶ እዩ እቲ ሕቶ ማለት እዩ። እቲ ምንቃፍ ጥራሕ ኣይኮነን፣ እቲ ኣገባብ እዩ እቲ ቀንዲ ፀገም ዘሎ። ሕጂ ከምዚ ገሬ ክትንክፎ ፀኒሐ እዚ፣ ብሓፈሽኡ ተሪእናዮስ ኣርባዕተ ዓይነት መሳርሒ ናይ ምህርቲ መፍረይ ዝበሃሉ ኣቑሑት ወይ ከዓ ፀጋታት ኣለዉ። መሬት ኣሎ፣ ሓይሊ ሰብ ኣሎ፣ ካፒታል ኣለካ። እቲ ንዑ ዘመሓደር ከዓ እቲ ናይ ኣውፋሪ ክእለት ወይ ኢንተርፕረነርስ ክንብሎ ማለት እዩ። እቲ መሬት መን ውንኖ? መንግስቲ ውንኖ። እቲ ካፒታል ዝበሃል መብዛሕትኡ ባዕሉ እቲ ወውፅኦ። እቲ ሰብ ተራእዩ ዘይፍለጥ ኣብ ታሪክ ማለት እዩ፣ ባዕሉ ገቢቱ ወኒንዎ ማለት እዩ። እንታይ ይሰርሕ፣ ናበይ ይሰርሕ፣ እንታይ ይምሃር፣ እንታይ ይገብር፣ ኩሉ ሒዝዎ። ስለዚ እቲ ዝገብሮ ዘሎ ንጥቕሚ እታ ሃገር ድዩ ዋላ ንናቱ ረብሓ ኣብ ስልጣን ምፅናሕ ድዩ ብዘየገድስ፣ ገለገለ ፅቡቅ ነገር ተገይሩ ክኸውን እዩ። እሱ ግን ከም ዝበልክዎ ዳታ ወይ ሓበሬታ ዝበሃል ስለ ዘየልቦ፣ ዝፅብቆ ነገር ከም ፅቡቅ ዋ፣ ወላይ እቲ ናይ ህዝቢ ገንዘብ እኮ እዩ። ፅቡቅ ግበር ኮነ ግዲ እዩ። ግን ዘሎ ሕቶ እቲ ዓብዩ እቲ መንገዲ ኣካይዳ ሲ ነታ ሃገር ከዕቢ፣ ከም ሃገር ክትቅፅለሉ ትኽእል ኣካይዳ ይኸይድ ኣሎ ማለት እዩ እምበር፣ እቲ ኩሉ ብዛዕባ እቲ መንግስቲ ስእልካ ሕማቅ ጥራሕ እዩ ዝገብር፣ ከምዚኦም ዝገብሩ ወይ ከምዚ ምባል ኣይኮነን። ዘራርባ ዘሎ ሕጂ እቲ ኣገባብ። ደፊኒትሊ ፅቡቅ ነገራት ስርዓት መንግስቲ፣ መንግስቲ ኩሉ ግዜ ጌጋ ጥራይ ኣይኮነን ዝገብር። ኤግዛክትሊ። ኣብኡ ሰማማዕ። ያ፣ ንሕና ግን ዘለና ዘለና ሕጂ ኣብቲ ኣገባብ እዩ። ሕጂ እቲ ኣብ ዓለም እንታይ ኣለካ እዮብ፣ 99.9 ፅቡቅ እንድሕር ጌርካ፣ እታ 1% ሕማቅ እያ፣ እዚኣ ብዛዕባ ዓባይ ትዝርጋሕ። ሕጂ ኣብ CNN እንድሕር ኬድካ፣ ኣብ ኣሜሪካ 99.9% ፅቡቅ ስራሕ እዩ ብሓደ መዓልቲ። እታ ሓንቲ ክፍእቲ ተወፂኣ ግን ነቲ ኣይገልፅዎን እዮም። ነታ ክፍእቲ ብዙሕ ገይሮም ክዝርግሕዋ ይረኣዩ። ናይ ኤርትራ ከምኡ እዩ ማለት ኣይኮንኩን፣ ግን ኣብ መንግስቲ ኤርትራ ዝኾነ ስራሕ ክስራሕ ከም ዝኽእል I'm sure ክህልዎ ከም ዘለዎ፣ ከም ዘለዎ እዋ፣ ገለገለ ኣሎ። እዚ ኣብኡ ያ። ያ። ኣብኡ ማለት ሰማማዕ እዩ። ምክንያቱ ያ። እቲ ዓሶ ጠፊኡ ይበሃል፣ ምሽ ብጣዕሚ ፅቡቅ ዜና እዩ። ፅቡቅ ገይሮም። ግን እቲ ሕቶ ከም መንግስቲ ዋላ ብዲሞክራሲያዊ ተመርፀ፣ ብዲሞክራሲያዊ ኣገባብ ተመርፀ መንግስቲ፣ እቲ ስርሑ እንታይ እዩ? ፅቡቅ ምግባር እዩ። ነቲ ናይ ህዝቢ ገንዘብ ያ፣ ናይ መንግስቲ ናይ ህዝቢ ገልጋሊ እዩ። ዝኾነት ጌጋ ተፈጢራ ንዓዓ ንነቕፋ፣ ምክንያቱ ንዓ ሳም ክትህሉ ስለ ዘይነበራ ማለት እዩ። ኦኬ። ሕጂ እቲ ናበይ ክመጽእ ግን መሓሸ መተን ነዛ ናይ ገሬ ክምልኣላ ከለኹ ብጣዕሚ ኣገዳሲ ዝኾነ ማለት እዩ። እንታይ ዓይነት ስርዓተ ቁጠባ ንዛረብ ኣለና ኣብ ኤርትራ? ንዑ ንመልሶ መጀመርያ። ድሓር እቲ ምንቃፉ ምንኣዱ ምእታን ክሓሸና ማለት እዩ። ሕጂ ሰለስተ ዓበይቲ ሕቶታት ኣለዋ። ዝኾነ ዓይነት ስርዓተ ቁጠባ ክምልሰን ዘለዎን። ኣብቲ ቁጠባ እንታይ ይፈሪ? What do we produce ማለት ከም ሃገር? መን ይውስኖ? ዋላ ኣብ ኤርትራ ንፈልጦ ኢና። ብኸመይ ነፍርዮ? እሱ ባዕሉ መን ይምልሶ? ንፈልጦ ኢና። እቲ መንግስቲ ኢልካ ብድፍኑ ስጎ። ንመን ከ ነፍርዮ? ብኸመይ ከ ዝፈረየ ፍርያት ይመቐራሕ? ኦኬ። ኩሉ ሕጂ እቲ ሓደ ኣማራፂ እንታይ እዩ? እቲ ዕዳጋ ኣብ ዘለናዮ ሃገራት፣ ብዙሓት ሃገራት እቲ ዕዳጋ ከም ዝምልሶ ትገብሮ ማለት እዩ። ከምዚ ብኻልእ ኣዘራርባ ሓረስታይ፣ ሕረስ ሓረስታይ ንተጋዳይ ይብል እቲ መንግስቲ። ፕሮዳክሽን። ተጋዳይ ንመኽሰቡ ክብል፣ ሓረስታይ ንኸምኡ ንመኽሰቡ ክብል፣ ተምሃራይ ምእንቲ ፍልጠቱን ጽባሕ ንግሆ ዝረኽቦ ደሞዝ ተጠባቢዑ ድዩ ዝሓሸ ትምህርቲ ተማሂሩ ኣብኡ እቲ ክዋስኡ ከለዉ ሽዑ ናብ ዝዓበየ ናብ ዝሓሸ ቦታ ትኸይድ ማለት እዩ። ሕጂ ግን ንሕና ከምዚ ገሬ ዝበሎ ንኹሉ ዓብሊሎሞ ሒዞሞ ኣለዉ። ኣግላሊ ወይ ዓብላሊ ገባቲ ኢልካ ክትገልጾ ጥራሕ ትኽእል። ኣብ ከምዚ ዓይነት ኣገባብ ከዓ ብዙሕ ኣወንታዊ ነገር ተገይሩ ኢልካ ክዛረብ ከቢድ እዩ። ማለት ካብዚ ዝወርድ ዘሎ ሃስያ ንላዕሊ ክወርድ ይኽእል ኢልካ ክዛረብ ከማን እንድዒ ምናልባት ከቢድ ይኸውን ማለት እዩ። ስለዚ ኦኬ። ገለገለ ኣወንታዊ ነገራት ኣሎ ምህላው፣ ግን እቲ ዝበዝሐ ኣሉታዊ ስለ ዝኾነ እዩ። ዘዛርበና ኣገባብ ዘሎ። ከዓ ኣገባብ ዘዋፅእ ኣገባብ ስለ ዘይኮነ ኢና ኣብኡ ንዛረብ ዘለና እምበር፣ እቲ ኩሉ ነገር 100 ካብ 100 ኖ፣ ጽቡቕ ዝገበሩ ነገር የለን ማለት ኣይኮነን። ኦኬ። ናይ መብቶም ኢና ሕጂ ክንምልስ። 1960 ገሊ ጀሚሩ ኣብ ኢትዮጵያ ዝነበረ ጸገማት፣ 1974 ጸጊሙ ብግዜ ደርጊ፣ ከምኡ እውን ኣብ ወሎ ክልተ ግዜ ኣብ 67 ብሃይለ ስላሴ፣ ብግዜ ደርጊ ካብ ሓደ 2 ሚልዮን ላዕሊ ህዝቢ ዝተወድእሉ፣ ብተመሳሳሊ ከዓ ኣባና ኮነ ኢሎም ኢትዮጵያ ዝገበሩ ክፍኣት ኣብ መትሓዝ ሽግር ፈጢሩ ከም ዝነበረ ካብ ኩላህና ዓይኒ ሕቡእ ኣይኮነን። ይኹን እምበር እብል ኣሎ፣ ኣብቲ ግዜ እቲ እተን ዲጋታት ኣናእሽቱ ኣብ ግንዳዕ ነይራ፣ ዲጋ ሕጂ ናይ እንዳ ደናዳ እያ ማለት እዩ፣ እታ ሰማያ ነበረ። ብዙሕ ናብቲ ግንዳዕ ዘሎ ኮንሽስነሳት ትራብሕ ነይራ። ኣብ እንዳ ናይ ከረን ናይ እንዳ በዓል ፓስኩሲ ገለመለ ነይሩ፣ በልዒ ላበድ፣ መዓት ኮንሽስን፣ ዲጋ ሰሪሖም ማይ እንዳስበዩ ነቲ ህዝቢ ይቕርቡ ነይሮም። እዋ፣ እሞ ሕጂ ደኣ እንታይ ተረኸበ? ዲጋታት ንሰርሕ ኣለና ተባህለ፣ ፍርያ ዝኽእላ ምኽንያት እንታይ እዩ ዝብል ሕቶ ኣቕሪቡ። ኢብራሂም ክገድፋ? ኦኬ፣ ጽቡቕቲ እያ። ኣብ እዋን ግዜ ሃይለ ስላሴ ይኹን ግዜ ደርጊ ኣብ ኢትዮጵያ ህልቂት እናሃለወ ይሕባእ ነይሩ። ኢኳሊ ሕጂ እውን ኣብ ጥሜት እናሃለወ፣ ብርክ እናሃለወ ተቆጻጺርናዮ ኣሎና ኢሉ ኣፉ መሊኡ ዝተበሉ ሰዓት በጺሕና ኣለና። እዚ ኸኣ ጽቡቕ ዝስራሕ ኣለኹ፣ ጸገም የብለይን ንምባል እንተዘይኮይኑ፣ ከምቲ ጃሪ ዝሓስቦ ዝነበሩ፣ እዚ እውን ከምኡ ጥሜት ሓቢእካ ህዝቢ እናሃለቐ ንዕድመ ስልጣን ምንዋሕ እንተዘይኮይኑ፣ እተን ዲጋታት ኣይሰርሓ፣ ወላ እቲ ዝናብ ካብ እኽሊ እውን ኣይተረኽበን። ስለዚ ህዝቢ ኣብ ጥሜት ከም ዘሎ፣ ስለዚ ኣነ ኦኬ። ኮነ ገብረ ወይ ሰኣን ክእለት እዩ ካልእ ጉዳይ እዩ። ግን ኣብታ ናይ ሓንቲ ወይ ዝተጠቕሰት ናይ ኣወንታዊ ማለት ኣለዎ ዶ የብሉን ዝብል፣ ዋ፣ ንርኮ ኣለና። እቲ መንግስቲ ቁጠባዊ ጸገማቱ ንሪኦ ኣለና፣ ፖለቲካዊ ጸገማቱ ንሪኦ ኣለና። ሕጂ ካልኦት ሊብያ፣ በዓል ቱኒዝያ ክለዓለዋ ከለዋ ቁጠባዊ ጸገም ከም ዝነበረ ግን ፖለቲካዊ ጸገም ስለ ዝነበሩ ግን እቲ ማለት እዩ ኩሉ ወፂኡ ዓሚፁ ነቲ ዝነበረ ዲክታቶር ስርዓት ከልግሱ ክኢሎም። ንሕና ግን ብኩሉ ኢና ተወፂኦና ዘለና። ያ፣ ግን ይመስለካ ዶ ሓው ኢብራሂም፣ ንሕና ከም ናይ ሊብያ ከም ናይ ቱኒዝያ ዓይነት ለውጢ ንኤርትራ ጠቃሚ ክኸውን? እንታይ እየን ገይረን ንሳተን ሕጂ ለውጢ ምፅአን እኮ ሽም ለውጢ ብሽም ነቲ መንግስቲ ዘሎ ግዕዘይ ኣልጊስካ ምቕያር ጥራይ ኣይኮነን። ለውጢ ኣብ ልዕሊ ህዝቢ፣ ለውጢ ኣብ ልዕሊ ሃገር ዝተገብረ ነገር ተሃልዩ። ሊብያን ቱኒዝያን ሕጂ ኢንክሉዲንግ ግብፂ ካብቲ ዝነበርኦ ንታሕቲ እየን ዘለዋ። ኤግዛክትሊ። ኣብኡ ደረጃ ንኸይንበፅሕ እዩ ሕጂ እውን በዚ ከምዚ ዓይነት እንጋባእ ንብሎ ዘለና። እዚ ስርዓት እዚ ምስ ወደቐ እውን ኪኖቲ ስርዓት ዝመፀና ፀገማት ንምድላዋት እዩ ሕጂ እውን ዘለና፣ ንዛረብ ዘለና። Good point, yeah. ለውጢ ምምፃእ ዘይኮነስ ድሕሪ ለውጢ ክመፅእ ዝኽእል ፀገማት እውን ንምድላው እዚ ዝግበር ዘሎ ሓደ ካብኡ እዩ። ኦኬ። ሓንቲ ካብ ዘረባኻ ዘይተረዳእትኒ ዘላ ግን ኣነ መንግስቲ ኤርትራ ነፃ ወፂኣ ሃገር ካብ ትኸውን ክሳዕ ሕጂ፣ ድርቂ ኣትዩ ዝብል ኣይሰማዕኩን። ጥሜት ኣለዎን ኣይሰማዕኩን። ድኽነት ኣሎ for sure። ድርቂ ኣትዩ ግን ብድርቂ ዝተቀስዐ ሰብ ስጋዕ ሕጂ ኣይሰማዕኩን። ከመይ እያ እዚኣ? እቲ ዕድል በይ ኣብኡ ዲና ነርና። ሓድሽ ኣነ ነዛ ዓዲ ሓድሽ እየ። ኣብኡ ግን ነይረ እየ። እዋ። በረ እውን ፈሊጡ። ስለዚ እቲ ድርቂ ነይሩ እዩ ማለት እዩ። ዋላ ዝናብ እናሃለወ ህዝቢ ኣብ ጥሜት ከም ዝነበረ ንሪኦ ነርና ኢና። ሕጂ እውን ጥሜት ኣሎ፣ ድኽነት ኣሎ። ህዝብና ርእይዎ ዘይፈልጥ ኣብ ሻርዕ ወፂኡ ህዝቢ ይልምን ኣሎ። እቲ መንግስቲ ይሕባእ እዩ እምበር እቲ ህዝቢ ግን ብቁኑዕ ዝዛረበሉ ነገር እዩ። ስለዚ 25 ዓመት ኣብ ድኽነት ኣብ ሽግር ኢና ዘለና። እቲ ዝኸኣለ እግሪ ዘለዎ ይወፅእ ኣሎ፣ እቲ ዘይከኣለ ከዓ ይልምን ኣሎ፣ ይመውት ኣሎ። ኦኬ። ኢንፋክት ኣብዚኣ ከም ክትኽእል ምናልባት ገብረ ዝሕግዘኒ ትኸውን ኣብ ሶሻል ሳይንስ ብፍላይ ኣብ ሶሲዮሎጂ ዝነበሩ ተምሃሮ መፅናዕቲ ንክገብሩ ተላኢኾም ኣብ ማእከል ኣስመራ ጥሜት ከም ዝነበረ ኣነ ብከለኹ ሪፖርትድ ኮይኑ ኣብ መፅናዕቲ ዝተደገፈ ነይሩና። ስለዚ ጥሜት ነይሩ፣ ሕጂ እውን ኣሎ። We don't know the reason. ሕጂ ኦኬ። Thank you. ኦኬ፣ ሕፅር ቢልካ ዶክተር ገብረ ፕሊዝ። እወ፣ መጀመርያ እዚ መሰረታዊ ባህሪ ናይ ዲክቴተርስ ምዃኑ ሰብ ከስተባህለሉ ኣለዎ። ኣብ ኤርትራ ጥራይ ዝተጀመረ ዘይኮነስ ኩሎም ዲክቴተርስ ዝገብርዎ እዩ። ኣብ ቻይና ምሳሌ ማኦ 58 ሚልዮን ህዝቢ ጠፊኡ። እንታይ እዩ እሱ ከዓኒ፣ እቶት ኣሎ፣ እቶት ኮፈሪ እዩ ገለ ኢሎም እቶም ሪፖርት ዘቕርቡ ከቕርቡ ዲክቴተርስ ከምኡ እዮም ዝገብሩ። ናይ ኢትዮጵያ ጠቒስኩም ካልእ ካልእ ኩሉ ማለት እዩ። ሓንሳእ ተዓገሰኒ። ኣብ ውሽጢ ኣብ መንገዲ ኣብ ላይን እትየካ ዘለኹ ስጋዕ ዶክተር ገብረ ዝውድኦ ክትፅበ ትኽእል ዲኻ? ኦኬ፣ ጎ ኣሄድ ዶክተር ገብረ፣ ሕፅር ቢልካ። ስለዚ እቲ መሰረታዊ ባህሪ ናይ ዲክቴተርስ ምዃኑ ክርስዕ የብሉን። ኣብ ኤርትራ ከዓኒ እዚ ሕጂ ኢብራሂም ክብሎ ዝፀንሐ እዩ ማለት እዩ ነው። ምክንያቱ ባህልና ንፈልጦ ኢና። ሰብ ደገ ወፂኡ ኣይልምንን እዩ፣ ግን ደገ ወፂኡ ሰብ ክልምን ተራእዩ እዩ። ኣብ ገዝኡ ተዓፂፉ ዝመተ፣ ድሓር እቲ ምትሕግጋዝ ዝበሃል ካልእ፣ ነቲ ሶሻል ሴፍቲ ነት ናይ ኤርትራ ቨሪ ስትሮንግ ስለ ዝነበረ ተፃዊርዎ ዝሓለፈ ክኸውን ይኽእል እዩ። ኦኬ። ብመሰረቱ እሞ ከም እንታይ እዩ እቲ ፀገምና መስለኩም? ንሕና ማለት ኩሉ ግዜ ክንርድኦ ዘለና ማለት እዩ ነው። ሕጂ እንታይ እንተኾነ ድሕሪት ኣይተረፍናን። እዚ ሕጂ ነጥበ መቐይሮ ክንገብር ኢና ብዙሕ እንዲ ዝብል፣ ግን ብመሰረቱ እታ ኣገዳሲት ሕጂ ልዒልኩማ ዝነበርኩም ናይ ሊብያ ናይ ካልእ ናይ ካልእ ብመሰረቱ ሓደ ከምቲ ብርሃን ዝበሎ ኣብኡ ከይብፃሕ እንድሕር ደኣ ቀፂሉ ብከምዚ እዚኦም እውን ንባዕሎም ዲክቴተርስ ዝነበሩ እዮም። ስለዚ መጨረሽኡ ከዓ ከምዚ ኮይኑ፣ ስለዚ ሕጂ በቲ ኣንፃሩ ከዓኒ ኖ ለውጢ ከምዚ ድዩ ከምዚ ሌላ ክኸውን ከዓ ኢሉ ከዓ እቲ ስርዓት ይጥቀመሉ እዩ። ንዖም እዩ ዘምፅእ። እዚ ሕጂ ኣብ ሶሻሎጂ እንታይ እዩ ዝበሃል? ዳውንወርድ ኮምፓሪዝን። ትሕቴኻ ዘሎ ትርኢ ወይ ነቲ ርእስኻ ዘሎ ትሕቴኻ ከም ምዃኑ ጌርካ ትገልፆ እሞኒ ንዕኡ ዳዕሽም ጌርካ ዋ ንሕና ፅቡቕ ኢና ዘለና፣ ኣነ ፅቡቕ እንደ ዘለኹ ኢልካ ነብስኻ ተታልል፣ ነብስኻ ተተዓሻሹ። ስርዓት እዚ ሕጂ ብሰፊሑ ዝጥቀመሉ ዶክተር ኣምር እዩ እዚ። ዶክተር ገብረ፣ እዚ እኮ ናይ ምትላል፣ ዶክተር ገብረ፣ ሓንሳእ፣ ሓንሳእ። ዶክተር ገብረ፣ ሓንሳእ እሞ ዶክተር ገብረ፣ እዚ እኮ ብዓይንና ርእዮ ዘለና እዩ። መንግስቲ ከታልል ኢሉ ናይ ግብፂ ወይ ናይ ሊብያ ወይ ናይ ቱኒዝያ ዝዛረቦ ኣይኮነን ዘሎ። ኣብ ሕማቕ ኩነታት ከም ዘለዋ ሙሉእ ዓለም ዝምስክሮ ዘሎ እዩ። የስ፣ እማ ታዲያ ዝብል ዘለኹ፣ ሕጂ እኮ እሱ ንምንታይ ይጥቀመሉ ከዓ፣ እዚ ዳውንወርድ ኮምፓሪዝን ዝበልኩ ከዓ፣ እዚኦም ርኢኹሞ፣ ለውጢ ለውጢ ኢሎም ሲ ኣብ ከምዚ ወዲቖም፣ ንሕና ከዓ ለውጢ የድልየናን እዩ ዝብለካ ማለት እዩ። በፂኻኒ? ኦኬ፣ ባይ ፋክት እቲ ባይታ ዘሎ ግን ንሱ እቲ ለውጢ ዘምፅኦ ፅቡቕ ነገር የለን፣ ሕማቕ እንተዘይኮይኑ። እሱ እኮ እዩ ሕጂ ርኢኻ፣ እዚ ስናፕሾት ኣናሊሲስ ይበሃል። እዚ ርኢ ኣቢልካ ከምኡ ትብል ማለት እዩ። ግን ሂስቶሪካሊ ስለምንታይ እዩ ሊብያ በፂሑ ዝብል ሕቶ። ሕጂ ንሕና ኸ ናብ ገፅና ድና ንኸይድ ዘለና ካብኡ ንድሕን ኣለና። ካብኡ ክንመሃር ኣለና። እወ፣ ካብኡ ክንመሃር እንድሕር ኮይንና፣ ኣብኡ ከበፅሓና ከለና ነዚ ስርዓት እዚ ምሒቕና ክንድርብዮ ኣለና። ከምኦም ዓይነት ስርዓታት ን40 ዓመት ስለ ዝገዝኦም ከምኡ ኮይኑ ዘሎ። ኦኬ። ሕጂ ንሱ ግን ይጥቀመሉ እዩ መፈራርሒ። ረእይዎ ለውጢ ዝበሃል። Thank you። ኣብኣ ጠጠው ንበላ ዶክተር ገብረ ደሓን። ስለዚ እዚ ዳውንወርድ ኮምፓሪዝን ስለ ዝጥቀመሉ ህዝቢ ኤርትራ ኣብዚ ክወፅእ ይኽእል ኣሎ። ንሕና ካብኡ ዝሓሽና ኢና፣ ዝበለፅና ኢና፣ ክንሰርሕ ንኽእል ኢና። ህዝቢ ኤርትራ ከዓ ጉዳዩ ከመሓድር ይኽእል እዩ፣ ክመርሕ ይኽእል እዩ። ሕጂ ዓሚቕ ሒዝዎ ዘሎ ስርዓት እዩ። ነዚ ስርዓት እዚ ከዓ ምሒቕ ክድርብዮ ክኽእል ኣሎ። እሱ ጥራይ መፍትሒ እምበር ሕጂ ፈሪሕኻ ከም ሊብያ ከይንኸውን ኢና ኢልካ ካብ ሊብያ ምዃን ዓዲ የውዕሉን። መንእሰይ ገዲፍዎ ከይዱ ኣሎ። መንእሰይ ዘይብሉ ዓዲ ከዓኒ ተስፋ የብሉን፣ መጻኢ የብሉን። ንሕና ኤርትራውያን ኣሕዋት ጋና ኣብኡ ከይበጻሕና ከለና ግዜ የብልናን። ተሓባቢርና ዓቕምና ኣወሃሂድና ነዚ እዚ ሳምባ መቀርሳ ኮይኑ ዘሎ ኦኬ፣ ኣብኣ ጠጠው ነብላ ዶክተር ገብረ፣ ሰብ ጽበይና ኣለዉ። እሱ ጥራይ መፍትሒ፣ ካልእ የብሉን። ካልእ ኮለል ምባል ጥራይ። ኦኬ፣ thank you, thank you። ኣብ ላይን ዘለኻ፣ ሶሪ፣ መን ክብል? ኦኬ፣ ኣነ ሃይለ ኣደም። ኦኬ። ኦኬ። እንታይ፣ ናይ ሓንቲ እኮ ክደግሞ እውን ኣይደልን እየ። ግን እንታይ እዩ፣ ኣነ ሓደ ጸገም ዘለኒ ምስዞም ሊቃውንቲ ኣቦታትናን ኣሕዋትናን፣ ቅድም ቅድም ብመጀመርያ ንሕና ከምቲ ኣነ ብነብሰይ ናይ ካልኦት እኳ ክዛረብ ኣይክእልን እየ፣ ዓቕሚ የብለይን፣ ኣይከኣልን እዩ እውን። ግን ከምቲ ናቶም ምህሮን ኣእምሮን ስለ ዘይብለይ እየ ዝሓትት ዘለኹ። ክሓትት ከለኹ ከዓ በቲ ኣነ ዝመስለኒ እሓትት፣ ንሳቶም ከዓ በቲ ኣነ ዝሓተትክዎ ብልክዕ እንተዝምልሶ ምሓሸ እምበር፣ ነቲ ናተይ ሕቶ ከምዚ ክኸውን ኣለዎ፣ ከምቲ ክኸውን ኣለዎ ኢልካ ምቕራብ እታ ሕቶኻ ኣይተመለሰትን ድያ ኮይና ሕጂ? እወ፣ ምኽንያቱ ኣነ ዝሓተትኩ እዚ ናይ ኣሉታ ተኣሽሙሲ ኣብ ዓንቀርና በዚሑ እሞ ኣውንታዊ እንታይ እዩ ዝብል እኮ ተመሊሰ እያ ንሳ። ኣወንታ እስኪ ትፈልጥዎ እንተለኩም ኢለ ሓቲተ። እቲ ኣወንታ እንተሎ እዝን እዝን ኣሎ፣ እንተዘየለ ከዓ የለን። ኖ፣ እዚኣ እታ መልሲ ኢሎምኻ። እዚ ፍሉጥ እንድዩ ሓይለኣብ። ሓደ መንግስቲ ኩሉ ኣሉታዊ ጥራሕ ስራሕ ኣይኮነን ዝኸውን፣ ወንታዊ ስራሕ እውን ዝሰርሖ ኣሎ። ኣብ ኤርትራ ግን እዚ ተሰሪዑ እዚ ኣይተሰርሐን ክትብል ዝወፅእ ወረ የለን። ንስኻ ትፈልጦ ኢኻ፣ ኣነ ፈልጦ እየ። ነዚኦም ስረኹም ንዓቐብ ኣውፅዋ ክንብሎም ኣይንኽእልን ኢና። እታ መልሲ ህቡኻ ኣለዉ። ኩሉ ኣውንታዊ ስራሓት ክህሉ ይኽእል እዩ። ደሓን፣ ነታ ናተይ ሕቶ ከምታ ኣነ ዝሓተትክዋ ገይሩ ኣይመለሳን። ግን ደሓን፣ ካልኣይቲ ድማ ኣብ መንጎ ደርቅን ሓንሳእ፣ ሓንሳእ፣ ደሓን። ሓንሳብ ደሓን እሞ ሕጂ እዚኣ እሞ ስምዓኒ ኢኻ ሓይለኣብ፣ ትምህርቲ፣ ሕክምና፣ ሓደ ነገራት ሰሚዩ፣ እዚ ጽቡቕ ተገይሩ በሃል ጽቡቕ እዩ ኢሉካ። ክህሉ ክእል ኢሉ እምበር ኣሎ ኣይበለን። ከመይ ገይረ ክፈልጥ ኣሎ ክብለካ ደኣ፣ እስኩዛመ። ኦኬ፣ እሞ that's what I'm saying። ያ። እንተ ደኣ ዘይፈልጥዎ እስኻ እምበኣር ትፈልጦ ተሊካ፣ ሕጂ ተሓተካ ክትምልሰለይ ትኽእል ዶ? ኤርትራ ዝንዝን ተገይሩ ኢልካ? ዝፈልጦ ነግረካ፣ ዘይፈልጦ ከዓ I don't think ክትፈልጦ ትኽእል። እሞ እኮ ዝብለካ እዚ፣ እንተ ደኣ ዘይፈልጦ ኮይነ እዚ፣ ኣነ ኦኬ። ነገር የብለን ይብለካ። እሞ ሕጂ እምበኣር ኣባኻ ክምለስ እየ። ሴኮንዶ ካፖ። እሳቶም ካብ ዘይመለሱ፣ እስኻ ትፈልጦ ኣሉታዊ፣ ኣውንታዊ ዝኾነ ጉዳይ ኣብ ኤርትራ እንታይ ኣሎ? ኣነ ሓትት ኣለኹ። ሓትት ኣለኹ። ፍግር። እዛ ናይ ደርቅን ሓንሳእ፣ ሓንሳእ ዶክተር ገብረ፣ ሓንሳእ። ደሓን፣ ክመጸካ እንደ ዶክተር ገብረ ሓንሳእ። ዋ፣ እዚ እኮ ዝዛረብ ዘሎ ሰብ እኮ ካልእ ሰብ ከይመስለካ፣ ጸኒሑ ነዛ ናተይ ቦይታ ክወስዳ ሑኽ ዝብል ዘሎ ሓደ ፍቱው ዓርከይ። ስለዚ እወ፣ ደርቅን ድኽነትን ከኣሲ ከብርሃሉ ተዛረባ። ኦኬ። እወ፣ ሓንሳብ ደርቅን ድኽነትን ክልተ ዝተፈላለየ ነገር እዩ። ኣነ ከም ዝበልክዎ፣ ከምዚ ናቶም ምህሮን ኣእምሮን የብለይን፣ ግን ደርቂ ፍልይ ዝበለ እዩ፣ ድኽነት ከኣ ፍልይ ዝበለ እዩ። ሶ፣ ኦኬ። ድኽነት እንተሎ ኣሎ፣ ድኽነት የለን ዝበሃል፣ ኣብ ሙሉእ ዓለም ድኽነት ኣሎ። ድኽነት ዘይብሉ ሃገር የለን። ግን ደርቂ እቲ ድኽነት ከይሓወሱ እንተዝነግሩና ምሓሸ። ደርቂ ንኣብነት እዚ ጽቡቕ ሕቶ ሓድካ ኣብ ኤርትራ እዚ ኣይሰማዕኩን ኢልካ ሓቲትካ ማለት እዩ። ኣነ ሶ፣ ሰሚዐ እታ ስለ ደርቂ ዘይፈልጥ እየ። እንተ ደኣ ኣሎ፣ ሕጂ ኣብኡ ነይረ እንድዩ ዝብል ዘሎ ሓውና እብራሂም። እወ። ኣብ ኣስመራ ስለ ዝነበረ ማለት እየ። እንተ ደኣ ነይሩ ደርቂ ሲ፣ እወ ነይሩ፣ እዝን እዝን ይበል እምበሪ፣ ሰብ ኣብ ጽርግያ ልምን ነይሩ፣ እዚ ድኽነት እዩ። ድኽነት ኦፍ ኮርስ ኣለዎ። ኦኬ። ኣብዚ ዘለናዮ ሃገራት እውን እኮ ዝልምኑ እኮ ኣሽሓት እኮ እዮም ዘለዉ። ኦኬ፣ ሕጂ ሓደ ሰብ ከብርሃልካ ዝፍትን ኣሎ፣ ናብኣ ጠጠው በል። ሓንሳእ፣ ሓንሳእ ዶክተር ገብረ፣ ብዙሕ ዕድል ሂበካ እንዲ፣ ኣብዚኣ ኣሎ ሓደ ሰብ ከብርሃሉ ዝበለ። መን ኢኻ ነርካ? ኢዮብ ዲኻ? ኢዮብ፣ ኢዮብ፣ ኢዮብ። ኢዮብ፣ go ahead። ሶሪ ሓይላት፣ ምናልባት እታ ሕቶ ብዘይመለስኳ ሰሚዕካ ማለት እዩ። እንታይ ማለት እየ ይመስለካ፣ ከም ባህሪ ኣብ እቲ ሓበሬታ ከየረጋገጽካ ተገይሩ ኣይተገብረን ክትብል ከቢድ ስለ ዝኾነ እዩ እምበሪ፣ ኣይ ዊሽ ዝህልወኒ እቲ ዴታ እሞ፣ እዝን እዝን ተገይሩ ክብለካ ደስ ምበለኒ ማለት እዩ። ሕጂ that's why ከምዚ ተገይሩ ዝብል ዘረባታት ዋላ ብፍላይ ኣብ ናይ መንግስቲ ሜድያ ጋዋሕ እንድዩ፣ እንተገይሩ ኮይኑ ጽቡቕ፣ ብጣዕሚ ጽቡቕ እዩ፣ ኣወንታዊ እዩ ከዓ ማለት ኢለ መሊሰ ማለት እዩ። ከምዛ ናት ዝበለካ ግን ኣጋጣሚ ሶሪ፣ ኣነ ብንጹር ሓበሬታ ኣሎ፣ ከምዚ ቤት ትምህርቲ ተሰሪሑ፣ ከምዚ ሕክምና ማእኸል ተሰሪሑ፣ ከምዚ ከምዚ ጽርግያ ተሰሪሑ፣ ብከምዚ ገባብ ከምዚ ኮይኑ እሞ እቲ ጽቡቕ ወይ ኣወንታዊ ምዕባለታት እዩ ኢለ ክዛረብ ኣይከኣልኩን፣ ምክንያቱ የብለይን ማለት እዩ። ሕጂ እቲ ቀንዲ ንምንታይ ኣስሚረሉ፣ ንምንታይ እንታይ ክሕተት ዝግብኦ መበለይ ከዓ ሕቶኻ ኣተናዒቐ ዘይኮነሲ፣ ከም ህዝቢ፣ ኣነ ንስኻን ከም ዜጋታት ክንሓትት ዝግብኣና፣ እቲ ጽርግያ ዝስራሕ እኮ ብገንዘብና እዩ፣ ብጉልበት ኣሕዋትና እኮ እዩ። ካብ ጅባ ናይ ሰበስልጣን ናይ መንግስቲ ኤርትራ ኣይኮነን እኮ። ሕክምና ክስራሕ ተኮይኑ እኮ እቲ ገንዘብ ናይ ኤርትራውያን ናተይን ናትካን እዩ፣ ናይቲ ህዝቢ እዩ። ሕጂ እቲ ሕቶ ክኸውን ዝግብኦ ነቲ ገንዘብና፣ ነቲ ናትና ጸጋታት ብግቡእ በቲ ዝሰለጠ ኣገባብ ንጥቀመሉ ኣለና የለናን እዩ ማለተይ። ነቲ ሕቶኻ ኣስተናዕቕ ዘይኮነሲ ክንሓቶ ዝግብኣና ንስኻ ማለተይ። ሽዑ ካብኡ ንዕኡ ክንገብር ከኣ እንታይ እዩ? ኣይ ክስቶን ክስቶን ነዚ ጸጋታትና ኣመሓድሩልና ኢልና፣ ስልጣን ምስ ሃብናዮም፣ ካብኡ ዋእ እዚኣ ገይሮም ጽቡቕ፣ እዚኣ ኣይገበርዋን ሕማቕ ኢልና ክንዛረብ። ሕጂ ግን ኩሉ ነገር ገቢቶም ንስለ ነቲ ህዝቢ ክጠቕሞ ድዮም ዝገብርዎ ዘለዉ፣ ንስለ ስልጣኖም መጻንሒ ድዩ ዝገብርዎ፣ ክሳብ ክንደይ ሓቂ እዩ ዝብልዎ ገለስታት፣ ዝፈልጦ ነገር ስለ ዘየሎ እዩ ማለት እዩ። ሕጂ ኣነ ከም ኢኮኖሚስት ግን ወይ ከም ተራ ዜጋ እውን እንታይ ዝሓትት፣ እዋ ጽቡቕ፣ ኣነ ክመመየካ ተኮይነ ናትካ ኣሉታውን ኣወንታውን ስራሕካ ንቕድም ኣነ ከም ዜጋ እቲ ሒዝካዮ ዘለኻ ንብረት፣ እቲ ሒዝካዮ ዘለኻ ጸጋ፣ እቲ ሒዝካዮ ዘለኻ ሃብቲ ናተይ እዩ። ንስኻ ኮይንና ኣብ ሓደ ነታ ሃገር እዚኣ ንቋደሳ ማለት እዩ። ግን ንክተመሓድሮ ኣነ ከም ዜጋ ስልጣን ክህበካ ኣለኒ። ስልጣን ምስ ሃብኩኻ ሽዑ፣ ዋእ፣ ንስኻ ንስኻ ምጽዓት ኣቲኻ እንዲኻ ተወስዶ እቲ ዝህበካ ስልጣን ከም ዝበሃልና ዝበልሲ ቁጽሪ ከም ዘንበርኩልካ ማለት እዩ። እንታይ እዮም ብዛዕባኡ ሽዑ ኢቫሉዌት ክንገብር ክንጅምር። ባ፣ እዚ እንተገይሩ፣ ዝነበረ መንግስቲ፣ ኦኬ። መንግስቲ፣ ባ፣ ድገመና እሞ ካልኣይ ግዜ ኣይኮነን ኣብ ምባል ንኸይድ ማለት እዩ። በቲ ሕቶኻ ቅኑዕ ሕቶ እዩ። ሶሪ ግን ኣብ ቅድሚ ኦኬ። እዚ ዝበል ሓበሬታ ስለ ዘይብልና። ኣብኣ ጠጠው ክነብለና፣ ምኽንያቱ፣ ኣብዛ ናይ ድኽነት፣ ቁጽሪ ኣለኹ። ደሓን ኣብኣ ጠጠው ክነብለና፣ ድኽነትን ጥሜትን እቲኣ መልሲ ናይ እብራሂም እንድያ። ሕጂ ነዚኣ ከብርሃ ዝኽእል እታ ናይ ጥሜት እብራሂም እዩ። ሓይሊ ኣብ ከም ዝበሎ ድኽነትን ድርቅን ተፈላለዩ እዩ። ኢንፋክት ጥሜት ኣይመስለናን ዘሎ። ድርቂ ካልእ እዩ። ሓንሳእ ሓንሳእ ናቹራል ዝመጽእ ድርቂ ኣሎ። ማይ ስለ ዘይሃርም ካብ ዋሕዚ ማይ ሓረስቶት ክሓርሱ ስለ ዘይክእሉ እትዋት ክኣቱ ስለ ዘይከኣሉ ኣብ ሃገር ድርቂ መጽእ እዩ። ሓንሳእ ሓንሳእ ከዓ ከምዞም ክቡራን ኣሕዋትና ዝገለጽኩሞ ከዓ እቶም ዲክታቶሪያል መራሕቲ ኢንቴንሽናሊ ነቲ ዝኣቱ ፕሮዳክት ዓጽዮም ሒዞም ነቲ ህዝቢ ከም ዘይቃሰስ ኣብ ከም ድርቂ ኣብ ከም ጥሜት የእትውዎ እዮም። ስለዚ፣ ሓውና መሓመድ ኣየነተን እያ እዚኣ እዛ ድርቂ ብኸመይ ኣብ ኤርትራ ዘላ? ኣነ ከም ዝበልኩ ሰሚዐ ኣይፈልጥን እየ። ያ፣ ድርቂ ብክልተ መገዲ ክንሪኦ ንኽእል። ሓደ ተፈጥሮኣዊ ዝኾነ ኣሎ፣ ካልኣይ ከዓ፣ ሰብ ዝገበሮ ባዕሉ ማለት እዩ። ኣብ ኤርትራ፣ ብተፈጥሮ ዘይኮነስ ኮነ ኢሉ በቲ ስርዓት ዝተገብረ ድርቂ ኣሎ፣ ወይም ከዓ ምህርቲ ናይ ሕርሻ ይብልናን ማለት እዩ። ምክንያቱ ዳርጋ 10% of the total population፣ እቲ መንእሰይ ኣብ ሕርሻዊ ስራሕ ይኹን ኣብ ንግዳዊ ኣብ ፋብሪካ ዘይኮነስ ኣብ መዓስከራት እዩ ዘሎ። ስለዚ ፕሮዳክሽን የለን። ፕሮዳክሽን እንድሕር ዘሎ ከዓ ዳርጋ ድርቂ ኣሎ ክትብሎ ትኽእል ኢኻ። ግን ንምግላጽ ዝኣክል ኣብዚ እዋን እዚ ካብቲ መንግስቲ ዝወፀ ስታቲስቲካል ኢንፎርሜሽን እውን እንተዘይሃለወ ኣብዞም ናይ ኢንተርናሽናል ኦርጋናይዜሽን ተመርኪስና እንተንርኢ እዚ ንርኢ ከም ኣበሃህላ ዓለም ለኻዊ ትካል ገንዘብ ኣይኤምኤፍ ብቁጠባ ኤርትራ ካብቶም ድሑራት ሃገራት ዓለም ሓንቲ እያ ክብል ይገልጽ። ጠቕላላ ዓመታዊ እቶት ኤርትራ ወይም ጂዲፒ ብደረጃ ዓለም ኤርትራ መበል 156 እያ። ብጥሜት ይብል 50% ህዝቢ ኤርትራ ድኻ ወይ እውን ትሕቲ ድኽነት ቢሎው ፖቨርቲ ላይን ይርከብ እዩ። ብብልሽውና መበል 126 ገይሩ የቐምጣ። ኣቑሑት ንግዳም ካብ ዝሰዳ ሃገራት ኤርትራ ኣብ መበል 176፣ 79 ትርከብ። እዚ ማለት እቲ ንግዳም ዝለኣኽ ኣቑሑት ወይ ኤክስፖርት ምስቲ ዝኣቱ ክነጻጸር እንከሎ ኩሉ ግዜ ኣብ ኔጌቲቭ ወይ ማይነስ እያ። ዓመታዊ እቶት ወይ ሬቨኒው ናይ ኤርትራ ክንሪኦ ከለና ዳርጋ ጠቕላላ ሬቨኒው ኢምፖርት ኤክስፖርት ሓዊስካ ማለት እዩ 839 ሚልዮን ክኸውን ከሎ ዓመታዊ ወጻኢታት ወይ ኤክስፔንዲቸር 1.9 ቢልዮን እዩ። ስለዚ ኔጌቲቭ ምዃኑ የርእየካ። ስለዚ ብኩሉ መለክዒታቱ ቁጠባ ኤርትራ ኣብ ዓለም እቲ ዝተሓተ ምዃኑ የርእየና። እዚ ግን ኤርትራ እኹል ሃብቲ ወይ ሪሶርስ ዘይብላ ኮይኑ ዘይኮነስ ብብልሹው ምሕደራ ምኽንያት ምዃኑ የረጋግጹ። ኦኬ። እዚ እዩ እቲ ሓቂ ዘሎ ኤርትራ። Alright, thank you. ሰኮንዶ ካፖ ዓጊብካ ክትከውን ዝኩሉ ኮፍ ኣቢለካ። ያ፣ ያ፣ ኣኖ፣ thank you, thank you. ኦኬ። ኖ፣ ኣነስ እንታይ ክብል ደለ መሲሉካ ናዝ? ኩሉ ዝብልዎ ዘለዉ፣ ንሰምዖ ኣለና እንዲና። ሓደ ክርድእዎ ዘለዎም ሓደ ነገር፣ ለውጢ ከተምጽእ እንተኾንካ ብምጽራፍ ዝመጽእ ለውጢ የለን። ዋላ ከምኡ ዝብል፣ you know፣ ሕልሚ ወይ ድማ ድልየት ክህሉ ይኽእል እዩ፣ ግን ብኸምኡ ዝመጽእ ለውጢ የለን። ለውጢ ከተምጽእ እንተኾንካ፣ you know፣ ሕጂ ንኣብነት ከም ዶክተር ገብረ ዝበሎ ሲ፣ ምሒና ከነውፅእ ኣለና። ብደገ ኮንካ ኣይኮንካ ምሒኻ ከተውፅእ እንተኾንካ ከድካ ምሒኻ ከተውፅእ ኣለካ። ትርዳእ ኣለኻ? እዚ ስኢልካ ክሳይ ይኸውን ኣሎ። ስኢልካ እዚ ኔጌቲቭ ጥራይ ኣብዚሕካ ምዝራብ ሲ ሰብ ፍጊዕ ይብሎ ኣሎ። ኦኬ። ትርዳእ ኣለኻ? ሰብ ፍጊዕ ይብሎ ኣሎ። ሶ ምሒኻ ከተውፅእ እንተኾንካ ሲ you have to go there ምሒኻ ኣውፅኣዮ። ክምለሰሉ እንታይ ማለት እዩ? ሓንሳእ ክምትምልሰሉ ኢኻ፣ ሓንሳእ ወድእ። እወ፣ ኣብ ዘለናዮ ኮይንና ኣይኮንናን ምሒና ከነውፅእ። ኣብኡ ዝበፅሕ ሓለንጊ ከማን የብልናን። ኦኬ፣ ሶ ንሕና ክነውፅእ እንተኾንና እዚ ኣብኣ ክንከይድ ኣለና፣ ኣብኣ ከይድና ኢና። እዚኣ ዓመፅ እያ። ከምኡ ዝበሃል እዚ ዓመፅ መቀባጠሪ እዩ። ኣብዚ ኮይንካ እንድሕር ደሊኻ፣ ኣብዚ ኮይንካ ብሓንሳእ ተላዚካ ተሳሪዕካ ነቲ ናብኡ ዘሎ ዝሰዓ ዘሎ ህዝቢ ዓንዲ ሕቁ ክትኮነ ትኽእል ኢኻ። ኣነ ክሰማዕ ምሳኻ ብምፅራፍ ብገለ ዘይኮነ፣ በቲ ዘሎ ህሉው ኩነታት እንዳተረዳዳእካ ነቲ ኣብ ኤርትራ ዘሎ ህዝቢ ከፊእኒ ዝብል ዘሎ ዓንዲ ሕቆ ትኾኖ። እወ። እዚኣ ኢኻ እወ፣ ግን ከተበርክት ቅድሚ ትኽእል። ሕጂ ሲ ኣብዚ ዝሓለፈ ሸሞንተ ትሽዓተ ናይ ንጋባእ ተኣሽሙ ሲ the same ሕቶ ኢና over and over ንዛረብ። ኖ፣ ኦኬ። ክሳብ ሕጂ እዚ ክልተ ቀሪቡ ዘሎ ታሽዓይን 10ይን ተፈልዩ ካብቲ ናይ ቅድሚ ሕጂ። ፖሊሲ ናይ ንጋባእ ዝበሃል ኣይኮንና ንዛረብ ዘለና። ፖሊሲ እወ። ናይቲ መንግስቲ ኢና ንዛረብ ዘለና። እቲ ገንዘብ ናይ በጠራ ምትእታው ኢኮኖሚ ናይቲ ዓዲ ኢና ንዝብል። Has nothing to do ምስ ናይ ንጋባእ ፖሊሲ። ኖ፣ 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 ኖ። እሞ ኣነ ብጌጋ ተረዲኦ ኣለኹ፣ እቲ ኣብ መስከረም ተለጢፉ ዘሎ። ኖ፣ እሱ 10ይ ክፋል ናይ ምጋባእ ኣሎ፣ ብዘየገድስ። ግን ኣብዚ ዝሕተት ዘሎ ዘረባ ግን ብዛዕባ ኢኮኖምን ቁጠባን ናይ ሃገር እዩ። የስ፣ ኣብ መንጎ ክልተ ተጋባእቲ ናይ ንጋባእ ዘለዉ ምሁራን ኣሕዋት ኣለዉ ናብዚ ውሽጢ እዚ። ግን ንጋባእ እዚ ክትገብር ማለት ኣይኮንና ንዛረብ ዘለና። ብሓፈሽኡ እዞም ምሁራን እዚኣቶም እቲ ጠንቂ ናይ ኢኮኖሚ፣ ናይ ባጥራ ምዕባይ ኮይኑ፣ ምንሃር ኮይኑ፣ ምውሓድ፣ ናይ ገንዘብ ምትዕርራይ ኮይኑ፣ እቲ ጥቕሙን ጉድኣቱን ብኸመይ ክንብል ክንገልጽ ኢና። ግን ኣብ ካልእ ስለ ዝኣተና ሕጂ ዳርጋ እዚኣ ናይ መጨረሻ መዓልቶም እቲ ኩሉ ዝሓተትናዮ ሕቶ ከማን ከይመለሱ ክትውዳእ እያ። ኣነ ተረዲእካ ኣለኹ እኮ፣ ርዳእካ ኣለኹ እንጂ እንታይ ማለት ኣይመስለካ። ኦኬ። Yeah, I think that's the way it's going. ኦኬ። ብዛዕባ ናይ ቁጠባ እንተ ደኣ ክምህሩና ኮይኖም ሲ፣ ጸርፍን ከምትን እንታይ፣ I don't think it's necessary. ሰብ ከማን ስማዕ እንዶ፣ ሓይለኣብ፣ ምጽራፍ ዘይኮነ እኮ ብደሉ ድርዑና ኣለዉ። ምጽራፍ ዘይኮነ እኮ ህዝብና እስር ኣሎ፣ ቅተል ኣሎ፣ ይጓሓፍ ኣሎ። እዚ ዘየሕምመኒ እንተኾይኑ ኣነ እንድሕር ንሓደ መራሒ ተጸሪፉ ኢለ ክሓምም ኮይነ፣ እዚ ሓቅነት ዝሓዘለ ኣይኮነን። ህዝቢ ኤርትራ ብሓፈሻ ክንሓዝነሉ ኣለና። ህዝቢ ኤርትራ ውጻዕ ኣሎ፣ ቅጥቀጥ ኣሎ፣ ጓሓፍ ኣሎ፣ ካብ ዓለም፣ ከም እንስሳ ኣብለካ። ነዚ ዘይሓዘና ንሓደ መሪሕ ዲክቴቶርያል ካዮ እንድሕር ክሕመና ኮይኑ፣ እ? ምሕላቕ እኮ ኣይኮነን። እንታይ ማለት ይመስለካ? ኣነ ዝብለካ ዘለኹ፣ ግዜ ነጥፍእ ዋላ ንዓኣቶም ያ። ዘለኹ። እዚ ጸርፊ ሲ ደሓን፣ ዶክተር ገብረ ይመልሰልካ፣ ሓይለኣብ ሓወይ። ኣራይ፣ ደሓን። ኦኬ፣ ኣብዚኣ ከውፅኣካ እየ ገብረ። ጽን ኢልካ ስማዕ። ሓይለኣብ ማለት እዩ። ዶክተር ገብረ፣ ገ ምሳኻ ክዛረብ ጸንሐ፣ ሓይለኣብ፣ የቐነልና ነቲ ሕቶኻ። ኣብዚ ዝተጻረፈ ሰብ የለን። መጀመርያ ነገር ከብርሃልካ ዝደሊ። ኢሳያስ፣ ድሕሪ ብዛዕባ ኢሳያስ ክንዛረብ ኖ፣ ከለና ኣብዚኣ ሕጂ ሓንሳእ፣ ዶክተር ገብረ፣ ኢሳያስ መሳይቲ ሻሂኻ ኣይኮነን፣ መሳይቲ ቢራኻ ኣይኮነን፣ ፕረዚደንት ኢሳያስ እዩ ዝበሃል። ዋላ ብዕድመ ማዕረ ኹኑ፣ ፕረዚደንት ኢሳያስ ኢልካ ተጸዋዕካዮ ዝበለጸ። ደሓን፣ ፕረዚደንት ኢሳያስ፣ ፕረዚደንት ኢሳያስ። ኦኬ፣ ሕጂ ቀጽል። ኦኬ፣ ፕረዚደንት ኢሳያስ ኣጋጣሚ ኮይኑ፣ ሕማቕ ኣጋጣሚ ኮይኑ፣ he is a narcissistic dictator, predatory dictator። እዚ ኸዓ ሳይንስ እዩ። እዚ ሕጂ ኣነ ስለ ዝፈተኽዎ፣ ስለ ዝጸላእኽዎ ኣይኮነን። ሳይንስ እዩ። ኣብ ኤርትራ ዘሎ ፖለቲካዊ ስርዓት ገባቲ፣ ኣግላሊ፣ ዓማጺ። ኤርትራ 25 ዝኣክል ዓመት ብዘይ ሕጊ፣ ብዘይ ስርዓት፣ ብዘይ ኮንስቲቱሽን ትመሓደር ዘላ ዓዲ እያ። ብሰንኪ እዚ ከዓኒ ነዚ ከገልግል ዝኽእል ናይ ዓማጽን መጻይን ናይ ቁጠባ ኣውታራት ተዘርጊሑ፣ ህዝቢ ኤርትራ እንዳተመጽየ፣ እንዳተመጽየ፣ እንዳተመጽየ ዓዱ ገዲፉ ከም ዝኸይድ ተገይሩ፣ ኤርትራ ናይ ምህላውን ናይ ምቕጻልን ሓደጋ የንጸላልዋ ኣሎ። እዚ እዩ ከዓ እቲ ሓቂ። እዚ ሕጂ ክበሃል ዝጸንሐ ጥሜት ይኹን ድርቂ ዝበሃል ነገር እንታይ እዩ ድርቂ? እንታይ እዩ ጥሜት? ስለምንታይ? ንሕና ከም ዜጋታት ክንገብሮ ዝግብኣና፣ ሕጂ ዘዝበልዎ ክንብል ዘይኮነ፣ እቲ ዘሎ ከም ዘለዎ ምቕባል። ኣብ ኤርትራ እንድሕር ጽቡቕ ዘየለ ጽቡቕ የለን ኢኻ ትብል። ንሕና ከዓኒ ብኢንስቲቱሽንና ንገልጾ እምበሪ፣ ሓደ ነገር እዚ ተገይሩ እዚ ኣይተገብረን ኣይኮነን። ንሕና ኣብዚ ኤርያ እዚ ተገይሩ ኣብዚ ኣይተገብረን ኣይኮንና። የለን፣ ስርዓት ስለ ዘየለ፣ ሕጊ ስለ ዘየለ፣ ተሓታትነት ስለ ዘየለ፣ ብኸመይ ጌርካ ኢኻ ክትገልጾ? ኣነ ብዛዕባ እዩ ሕጂ ዘገድሰኒ። ኣብ ኤርትራ ሕጊ የለን፣ ስርዓት የለን። ስለዚ ስርዓት ዘይብሉ ህዝቢ ኤርትራ ስርዓት ክገብር፣ ብሕግን ስርዓትን ክመሓደር እዩ ናተይ ቃልሲ። እምበር እንድሕር ደኣ ናብኡ ክንከይድ ኮይንና፣ ንስኻ ንባዕልኻ ተሓቲትካ፣ እስኪ ሕራይ በል ደሓን ንገረና ጽቡቕ ነገር ዝተገብረ እንተተባሃልካ፣ ኣይፈልጥን እየ ኢልካ። እኳ ንሕና ከዓኒ እቲ ጽቡቕ ትብሎ ዘለኻ ዋላ ኩሉ ተምጽኦ፣ ንሕና ከዓኒ ብሳይንስ ክንገልጾ ንኽእል ኢና። እንታይ እዩ እቲ ኦፖርቹኒቲ ኮስት? እንታይ ክግበር ይከኣል ነይሩ? ከምቲ እዮብ ክብሎ ጸንሐ፣ ነቲ ሪሶርስ፣ ነቲ ዓቕሚ ናይቲ ህዝቢ ብግቡእ ተጠቒሙሉ ዶ ኣይተጠቕመሉ? እንታይ ኣማራጺ ነይሩ ካልእ? ካልእ ክግበር ይኽእል ነይሩ ዶ? ንሕና እኮ ኢኮኖሚስት ኢና። ስቕ ኢልና ንሕና እዚ ክንብል ኣይንኽእል ኢና። እዚ ኩሉ ኦኬ። መሊስና ክንዛረብ ማለት እዩ። Time is up now. እወ። Time is up. ንክውድእ ማለት እዩ። ያ፣ ግዜ የለን። ወይ ውዳእ። ኣነ እኮ ይውዳእ፣ እዛ ሬድዮ ስቴሽን እዚኣ ብድሕሪ ዝኣትዉ ሰባት ኣለዉ። ክውድኣ ማለት እዩ። ሕጂ ንሕና እዚ እዩ ስራሕና። ከም ዜጋታት እዚ ኢና ንገብር፣ ንዛረቦ ዘለና ከዓ ናዝ እዛ ሬድዮኻ ኤርትራ ኣይትበጽሕ እንድያ። ኣነ እኮ ንህዝቢ ኤርትራ እየ ዝዛረብ ዘለኹ። ህዝቢ ኤርትራ ኣብ ዘለሉ ኣብ ኤርትራ እንድሕር ኣባሻውል ኮይናስ፣ ኣባሻውል ትበጽሕ እያ። ይሰምዕ ኣሎ። እዚ ኣብ ኤርትራ ዘሎ ስርዓት ዘጥፍኣካ ዘሎ፣ ደቅኻ ካብ ዓዲ ዝሰጉጉ ዘሎ፣ እዚ ኣብ ኤርትራ ዘሎ ስርዓት እዩ። ኣብ ጥሜትን ኣብ መከራን ኣብ ሽግርን ዘእትወካ ዘሎ እዚ ስርዓት እዩ። ንስኻ ኸዓ ሕግን ስርዓትን ትበልጽ፣ ብሕግን ስርዓትን ክትመሓደር ንዘለኣለም ዝጸናሕካ። ሕጂ ኣጋጣሚ ኮይኑ እዚ ካብ ኤርትራ ዝተወልደ ሕማቕ ስርዓት ናብ ጸገምን መከራን ናብ ምጥፋእ ይወስደካ ኣሎ። ሕጂ ግዜ ከይተወድአ ሓቢርካ ነዚ ስርዓት እዚ ኣልጊስካ ኣብ ክንድኡ ብሕግን ብስርዓትን ኦኬ። ክትመሓደር እንታይ ኣቢና እንድዩ ዶክተር ገብረ? እዚ መልእኽተይ። ኦኬ፣ ዶክተር ገብረ ኣብኣ ጠጠው በል። እታ ዶክተር ገብረ ፕሊስ ኣብኣ ጠጠው በል፣ ግዜ የለን። እቲ ናይ መደምደምታ ምዘረባኻ እውን ኣብኣ ወዲእካያ ኣለኻ። ኣብ ላይን ሰብ ኣእትየ ኣለኹ። ሓንሳእ መን ኢኻ ናስ ትብለን ዘለኻ? እዮብ ዲኻ? ኖ፣ ኖ፣ ዘውልዲ? ዘውልዲ። ራይ፣ ሓንሳእ ዕድል ሃቦ ነዚ ሰብ ኣብ ላይን ኣትዩ ዘሎ መን ምዃኑ። ኣብ ላይን ዘለኻ መን ክብል? ዮሴፍ ካብ ኣሜሪካ ድውል ዘለኹ። ዮሴፍ ከመይ ትኸውን? ከመይ ጽቡቕ። ያ፣ ኣነ ደንጉየ እየ ኣትየ ቁሩብ። እወ፣ ግዜ የብልናን ሕጂ እንተ ደኣ። እወ፣ እንታይ ኣነ ምበልኩሲ፣ ሓይለ ኣብ ሕጂ ብዛዕባ ኣብ ኤርትራ ጽቡቕ ዘሎ ገለ ክዛረብ ጸኒሐ እሞ፣ ኣነ ንባዕለይሲ ጽቡቕ ናይ ኤርትራ ደሊ እየ። ኩላህና ኤርትራውያን ጽቡቕ ንደሊ ኢና፣ ግን እቲ መንግስቲ ኣብዚ ዓዲ እዚ፣ ኣብዚ ዓዲ እዚ፣ ኣብዚ ዓዲ እዚ ክሊኒክ ተሰሪሓ ሰሚዐ ኣይፈልጥን እየ። ኣነ ዝፈልጦ ዓድታት ኣሎ፣ ካብ ደቀምሓረ ክሳብ ዓዲ ቀይሕ ኪድ፣ ኣብዚኣ ዓዲ እዚ፣ ኣብዛ ዓዲ እዚኣ ክሊኒክ ኣላ ክብለካ ኣይክእልን። ሕጂ ሓይለ ኣብ ግዜ እንተለዎ፣ ሊስታ ገይሩ፣ ሪሰርች ገይሩ፣ ኣብዚ፣ ኣብዚ፣ ኣብዚ ተሰሪሑ ዝብለና፣ ንዓና እውን ጽቡቕ እዩ። ምክንያቱ ጽቡቕ ክንርኢ ንፈልጥ ኢና። ኦኬ። ታንክ ዩ። ይነግረናን እዩ። ሕጂ እንተሎ ኮይኑ፣ እንታይ ኣሎ ጸገም መስለካ? ብዙሕ ሰብ ዲጋ ተሰሪሑ፣ ዲጋ ተሰሪሑ ንብል። ግን እቲ መንግስቲ ዲጋ ተሰሪሑ ክብለካ ከሎ ክንደይ ማይ ዕቁር ኣይነግረካን እዩ። ኦልራይት። ታንክ ዩ ዮሴፍ። ኦኬ፣ ታንክ ዩ። ኦልራይት። ናው፣ ዘወዲ ክትምልስ ትሓስብ ነርካ መስለኒ። እወ፣ እወ፣ ክምልእ። ንሓው ሓይለ ኣብ ክምልኣሉ። በቲ ኔጋቲቪቲ ኣይትረኣዮ፣ ናይ ሓቅነት ኣለዎ ትሕቱ። ስለዚ ኣይወሰድክዎን፣ ኣይወሰድክዎን፣ ናዝ። ምክንያቱ እንታይ ዝብል ዘሎ፣ በቃ እዛና ጸሚሙ ብኔጋቲቪቲ፣ እሞ ከዓ መፍትሒ ሃበና እንድዩ ትሕትኡ። ሕጂ እንታይ፣ እወ፣ ብዙሕ ጽቡቕ ነገር ኣሎ። ንኣብነት ኣብቲ ናይ ሚሊኒየም ዴቨሎፕመንት ጎልስ ብኣብነት ተጠቒሳ ኣላ። ግን እንታይ ኢና ክንኡ ንደሊ ኣለና? ሓንቲ ጃልባ ወይ ሺፕ ኣብ ማእከል ኦሻን እንተልያሲ ሙሉእ ፋንክሽናል ክኾን ኣለዎ። እዚ መንግስቲ ከዓ እንታይ እዩ? ነቲ ብምሉእ እቲ ሕጂ ክደግሞ ይደሊ እንደ ኩሉ፣ ሕጂ እንታይ ኣሎ? ብዓንዳ ሓደ ብዓቢኡ ግን ቀዳማይ ፎልስ መብጽዓታት በብዓመቱ በዚሕና። ካልኣይ ኢንፎርሜሽን ዝበሃል ከምዚ ዮሴፍ ዝበሎ ኢንፎርሜሽን ዝበሃል የለን። ስለዚ ነዚ ኢና ድማ እንታይ ንብል ኣለና? ብፍላይ እቶም ጉጅለ ንጋባእቲ ንጋባእ ተኣኪብካሲ ወነንቲ ናይ ጉዳይና ባዕልና ንኺድ። ኣቦታትና ካህናት ናይ ካቶሊክስ እንታይ ኢሎም? ሓውኻ ቤሎ፣ ሓፍትኻ ቤላ ኢሎም ጻውዒት ሂቦምና እዮም። ካብዚ ዝዓቢ ክስታይ የለን፣ ካብዚ ዝዓቢ ኮል የለን። ስለዚ በብደለና በብከባቢና እዚ ንጠፍእ ኣለና። እዚ ናይ ቲፎዞን ዘይቲፎዞን ዘይኮነ እዚ ተጋቢእና እቲ መፍትሒ ነምፅእ። ተጋቢእና እቲ ዋንነት ናይ ጉዳይና ባዕልና ንኹን ኢና ንብል ዘለና። ተጋቢእና እቲ ፀገማትና በብሓደ ኢልና ከከም ዓቕምና ንፍትሓዮ ኢና ንብል ዘለና። እዚ ድማ እንታይ ኢና ንብል ዘለና ከዓኒ ኩሉ ደጋፊኡ ይኹን እቲ ተቃዋሚኡ ይኹን ሲ እንታይ ሓንቲ ዓዲ ኣላትና። ስለዚ ኣነ ካልእ ዜጋ ክኸውን ሲ ኣይክእልን እየ። ምርጫ ኣይኮነን፣ ቾይዝ ኣይኮነን ወዲ ካልእ ዜጋ ክትከውን። ጃስ ተወሊደና፣ ተወለድና ከዓ ኩላትና ኢኳል ኮይና፣ ሓላፍነትና ክንስከም ኣለና። እንታይ ማለት እዩ? ብካልእ መንገዲ ነፍሲ ወከፍ ሲ ሓንቲ ፒስ ናይ ፓዝል ሒዙ ኣሎ ኣብ ኢዳው። ነታ ፒስ ከዓ ኮምፕሊት ክትከውን እንተኮይና ኩላትና እጃምና ነበርክት ንብል ኣለና። ነዚ ኦኬ። እጃም ድማኒ፣ ሎሚ፣ ፅባሕ ዝበሃል ኣይኮነን። ሎሚ ተጋቢእና ኦራይት። ፍታሕ ከነምፅእ ኣለና። ስለዚ ከጠቓልል እንታይ እዩ? If not today, when? If not me, who? ይቐኒለይ። ስለዚ ኦኬ። ነዚ ከዓ ክንጋባእ ክቡራን ኣለና። ሰማዕትና ናይ ሎሚ ምሸት መደብና ኣብዚ ንውዳእ ኣለና። እቲ ክንገብሮ ዝግብኣና ንሓስቦ ዝነበርና ብዙሕ እዩ ነይሩ። ይኹን እምበር፣ ግዜ ስለ ዘይኣኸለ፣ ስለ ዝኣኸለ ስለ ዝሓፀረና ምናልባት ኣብ ካሊእ ግዜ፣ በብውልቆም በብሓደ ክነምፅኦም እንተዘይኮይንና፣ ሕጂ እቲ ኩሉ ሓሲብናዮ ዘለና፣ ናይ ባጤራ ኮይኑ፣ እንታይ እሞ ክብለኩም፣ ትሕቶታት ብዙሕ እዩ ነይሩ። መንግስቲ ኣብ ኢድ፣ ከም ሸቃጣይ ምእታው፣ ነዚ ንምምሕያሽ እንታይ ክግበር ኣለዎ ዝብል ሕቶታት ነይሩ። ናይ ቼክ ኣሰራርሓ ገና ህዝቢ ኤርትራ ዘይፈለጦ ኣስተምህሮ ተዋሂብዎ ድዩ ብዛዕባ ቼክ ናይ ምውፃእ? ቼክ መፈወሲ ድዩ ነቲ ኣብ ኤርትራ ወሪዱ ዘሎ ኮራፕሽን ናይ ገንዘብ፣ ዝብል ሕቶታት ነይሩ። ብዙሕ ኮታ እዩ ነይሩ። ሕጂ ግን ሎሚ ክንፍጽሞ ኣይከኣልናን። ክቡራን ኣጋይሽና፣ I'm sorry፣ ኣብዚኣ ክንውድእ ኢና ሎሚ ምሸት። በጋጣሚ ካልእ ግዜ እንድሕር ወይ ኣምፂናኩም ግን ፕሊስ፣ time is main line ኣብዚ። ግዜ ቆጢብና ኣናላይዝ ጌርና ትሕቶ እንተቕረብናዮ ንኩሉ ክንውድኦ ንኽእል። ሕጂ ሓንቲ ደቂቕ ኣርባዕተ ዲኹም ዘለኹም ተኽኢለ እየ ከማን ንሱ። ሓንቲ ደቂቕ ለበዋ ክትሕልፍዎ ደልየ ክበኩም እየ። ዶክተር ገብረ፣ ሓንቲ ደቂቕ ሚንስ ሓንቲ ደቂቕ ሕጂ የብለይን ግዜ። ጠጠው ኢሉ ጥምተኒ ኣሎ። የቐንየለይ፣ ናት፣ የቐንየለይ እቶም ሰማዕትኻ፣ የቐንየለይ ህዝቢ ኤርትራ ብምሉእ ማለት እዩ። ሕጂ፣ እቲ ጉዳይ ኣይተወድአን ተጀሚሩ እምበር። ስለዚ ግዜ ረኺብኩም ነዚ ጉዳይ እዚ፣ እንደገና ክረአ፣ ብሰፊሑ ክሰፍሕ ኣገዳሲ ስለ ዝኾነ ማለት እዩ። ብሕልፊ ሕጂ ደሞዝ ተወሲኹ እንታይ ማለት እዩ ዝብል ሕቶ ኣገዳሲ እዩ፣ ክምለስ ዝግብኦ ዝነበረ እዩ። ስለዚ ግዜ ክደልዩሉ ንሱ እቲ ናይ ጂኦፖለቲክስ ዝምልከት ዝተላዕለ ማለት እዩ። ግን እንታይ ክብል እደሊ፣ ህዝቢ ኤርትራ ዓቕሚ ኣለካ እዩ፣ ክእለት ኣለካ እዩ፣ ኩነታትካ ፈሊጥካ ነዚ ኩሉ ጸገማት ኣብ ኤርትራ ዝርአ ዘሎ ስርዓተ ምሕደራ ኣብ ኤርትራ ዘየለ ምዃኑ ስለ ዝኾነ ኤርትራ ብሕግን ስርዓትን ክትመሓደረሉ ትኽእል ንምፍጣር ሓቢርካ ክትሽቅል ኣለካ፣ ሓቢርካ ክትሰርሕ ኣለካ። ኦኬ። ብሓባር ኣጻብዕቲ ኣርቃ የጸንብዓ ከም ዝበሃል ሓቢርና ቃልስና ኣወሃሂድና ጸገምና ክንፈትሕ ክንክእል ኣለና። ጸገማትና ካልእ ይምጹ ኣብ ካልእ ብኻልእ ዝበሃል ዘሎ ኩሉ ጉጉይ ምዃኑ ተረዲእና መፍትሒ ባዕላህና ኦኬ። ምሳና ስለ ዘሎ እቲ ተሪፉ ዘሎ ስኒትን ናይ ቃልሲ ሓድነትን ስለ ዝኾነ ስኒትን ናይ ቃልሲ ሓድነትን ኣደልዲልና ጉዳይና ባዕላህና ክንገብር ንኽእል ምዃንና ፈሊጥና ክንሰርሕ ከም ዘለና እዚ መልእኽተይ ንኩሉ ህዝቢ ኤርትራ Thank you። ዘሎ ደገ ዘሎ የቐንየልና። Thank you። ኣብርስና ነቶም ብጾተይ ከዓ የቐንየልና። ጽቡቕ፣ ሌላ ይግበረልና። ጽቡቕ። ይብል የቐንየልና። ኢብራሂም ብሓንቲ ደቂቕ ፕሊስ። ሓንቲ፣ ኦኬ፣ ራይት። ኩሉ ተገሊጹ እዩ። ብፍላይ እቲ ቁጠባዊ ጸገማትና፣ ፖለቲካዊ ጸገማትና ብሙሉኡ ተዘርዚሩ ተገሊጹ እዩ ኩሎም ኣሕዋት። ስለዚ ኣብ መወዳእታ ክብላ ዝደሊ እንታይ እዩ? ብምስላ ክውዳእ እታ ቆርበት ተበላሽያ ኣብ ምንታይ፣ ኣብ ምንፋኻ ኣይፋል ኣብ ምጥባኻ ከም ዝበሃል ጉዳይ ሃገርና ዝተበላሸወ ካብ ስሩ ካብ መሰረቱ እዩ። ስለዚ ንኩሉ እቲ ጸገማትና ጠንቁ እዚ ሕጂ ዘሎ ስርዓት ስለ ዝኾነ ኩላህና ብሓባር ነዚ ስርዓት እዚ ንምእላይ ክንተሓባበር ኣለና፣ ክንሰምር ኣለና፣ ክንውድብ ኣለና በሃላይ እየ። ምዝገባ ሓደ ካብቶም ነዚ ስርዓት ንምእላይ ዝጥቀመሎም ዘለና ግብራዊ ስልቲ ስለ ዝኾነ ክቕፅል ኣለዎ ይብል። ኣይ ሆፕ ዝኾነ መልክዑ እዚ ዝግበር ዘሎ ምምያጥ ክቕፅለልና ንዓኻና ግን ነቶም ተሓባበርትኹም ኩሎም ከመስግን ይፈቱ። የቐንየለይ። ታንክ ዩ ዶክተር ዘወልዲ። ሓፃር ፕሊስ። እዋ የቐንየለይና። እንታይ ይብል፣ ኣብ ከም ህዝብታት ኣብ ሰለስተ ተጎጂልና ኣለና። ሓደ ጉጅለ ስቕታ፣ ሓደ ጉጅለ ደጋፊ፣ ሓደ ጉጅለ ተቃዋሚ ኮይና ተገማሚዕና ስለ ዘለና ሲ፣ ስለዚ ድማ ኣብዚ እዋን እዚ ተኣፋፊ ግዜ እንዳሃለና ከለና ግዜ የብልናን። ናይ ቲፎዝያ ሕቶ ኣይኮነን እሞ፣ ከም እቲ ተበጊሱ ዘሎ ጉዳይ ንግባእ ኣብ ከከባቢና ተጋቢእና፣ ኣግላሊ ዘይብሉ ካብ ዲናያል ስቴት ወፂና ብቁኑዕ ልቦና ተጋቢእና ዝሓሸ ንዓድና ተነበርክሲ፣ በብወገንና ዘደለና ትሕዝቶ ክነምፅእ ይላቦ። የቐንየለይ። ታንክ ዩ ዶክተር ኢዮብ። ብመጀመርያ፣ ናብዚ ምዝታይ ባይታ ስለ ዘብፃሕና የቐንየልና። ሕፅር ዝበለ መልእኽተይ እንታይ እዩ? ንኩሉ ኤርትራዊ ዜጋ ማለት እዩ፣ ደጋፊ ድዩ ተቃዋሚ ድዩ ገለ ብዘየገድስ፣ እታ ሃገር ናይ ኩላትና እያ። እቲ ኣብታ ሃገር ዘሎ ፀጋታት ከዓ ዝኾነ ይኹን ሰብ ገቢቱ ባዕሉ ድላይ ክገብር መሰል ከም ዘይብሉ፣ እንታይ ደኣ መሰል ናይ ኩልና ምዃኑ ክንሓስብ፣ እቲ ዘሎ ፀጋታት ብኸመይ ኣገባብ፣ በቲ ዝሕሸና ኣገባብ፣ በቲ ንሕና እንመርፆ ኣካይዳ ይኸይድ ኣሎ ዶ ኢሉ ክሓትት ኩሉ ግዜ ካብ መንግስቲ ዋላ ዘሎ መንግስቲ ብሕጂ እውን ዝመፅእ ብዘየገድስ ናቱ ኣገልጋሊ እምበር፣ እቲ ህዝቢ ነቲ መንግስቲ ከገልግል ከም ዘይኮነ ተረዲኡ፣ ኩሉ ግዜ እቲ ሃገር ናበይ ትኸይድ ኣላ፣ እቲ ፀጋታት ናበይ ገፁ ይኸይድ ኣሎ፣ እንታይ ይግበር ኣሎ ኢሉ ባዕሉ ኩሉ ግዜ ክሓትት መሰሉ ምዃኑ ከዘኻኽሮ እሞ፣ እቲ ዝድለ ለውጢ ከዓ ከምኡ ክመፅእ ከም ዝኽእል ኮይኑ ይስምዓኒ። ስለዚ ነቂሕና ኩላትና መንግስቲ ድዩ ተቃዋሚ ድዩ ብዘየገድስ፣ እቲ ናይ ሓባር ፀጋታት በቲ ዝግብኦ ብስሉጥ ኣገባብ በቲ ዘሕሸና ተረዳዲእና ክንጥቀመሉ ከም ዘለና ክፈልጥ ከም ዘለዎ ክሕብር እፈቱ። ብዝተረፈ ነዞም ኣብዚ ምሳይ ዝቐነዩ የቐንየለይ፣ ጽቡቕ ዒላ ግበረለይ። ዘይፈልጠኩም፣ እዞም ዝፈልጠኩም ከዓ ካልኣይ ግዜ ዝራኸብ ዝግበረና። ኦኬ፣ ታንክ ዩ። ኦኬ፣ ታንክ ዩ ዶክተር ኢዮብ፣ ዶክተር ገብረ፣ ዶክተር ዘወልዲ፣ ኣቶ ኢብራሂም። ሆፕፉሊ ኣብ ሓደ ግዜ ንራኸብ ንኸውን። ጽቡቕ ምሸት፣ የቐንየልና። Have a good weekend. You too, thank you. Thank you. Thank you. ዛንታታት ናይ ቀደም። ንስነ ፍልጠት ኩሉ ምዕባለ ናይ ዓለም ይምዝገብ ኣሎ ጌና ይጽሕፍ ኣሎ ቀለም። ክወቅስ ዝዓቀቡ ሃገራት። ታሪኻዊ ጽሑፋት ዘንታታት ናይ ቀደም፣ ምስ ስነ ፍልጠት ኩሉ ምዕባለ ናይ ዓለም። ታሪኻዊ ጽሑፋት ዘንታታት ናይ ቀደም፣ ምስ ስነ ፍልጠት ኩሉ ምዕባለ ናይ ዓለም። ይምዝገብ ኣሎ ጌና። Every week, CKDU is proud to host Youth Now, an open panel for youth at risk that seeks to help foster growth and understanding. Silvas Benjamin hosts guests that range from those who work with youth in our society.